ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት በ፣ ቡ፣ ቁጽርታት ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። እዚ ደንጎሎ ስጋ ማይ ሓባር ዘለዋ ኣንስቲ ኮማንዲስ ይኹና ኣንስቲ በሉስ ነስመራ ክወፃ እየን ይበሃል። ኣነ ከይደ ኣለኹ ትርእየኒ ኣለኻ። ነዝመራ ግን ኣውፅዋ ቀልጢፍኩም ካይትእሰር። ድሌክ እንዳገበረ ኣቦ ደቁ እንዳኾነ እዩ ሓዳር መሪሕልክሞ። እዚ ኩሉ ግን ብሃንደበት ብሓንቲ ለይቲ እዩ ኩሉ ኩልፍ ኢሉ። ሕምሽሽ ኣቢልዋ። ሕጂ ሰዓት 7 ምስ ኮነ ኪዲ ነስመራ እተው ኢልዋ። እንታይ ክገብር ንሱ? እንታይ ክገብር ክኣቱ? ትስበር ሴርካዮ ኢኻ። እንቋዕ እዚ ኩሉ ሓሊፍኪ ኣብ ዝብጽሓኪ ደቅኽን ደቂ ደቅኽን ኣርኣየኪ ንብል። ድኹዒ ከም ዝሽከም ዘለኹ፣ ጽሄ ከም ዝመጽእ ዘለኹ፣ ዓጺደ ከም ዝመጽእ ዘለኹ እፈልጥ እየ። ከመይ ጸኒሐኪ እስከ? ከምታ ኣብ ከተማ ከሎ ብኳዕናኑ ትፈልጥዮ፣ ኣብ ሜዳኸ ካልእ ምስሊ እዩ ሒዙ ጸኒሑኪ እሞ ከመይ ረኺብክዮ ሽዑ? ክዳን ዘይብሉ ምስ መጻኒ መሓሪ ግን ናይ ብሓቂ እየ በኽየ። ሒዘያ መጽየ እንተዝኸውን ነይረስ ምሃብክዎ ነይረ። ምሃብክዎ ነይረ። ንዕኡስ ምኾነቶ ነይረ። እዚ ዕላል እዚ ዕላል ኩለን ኤርትራውያን ኣዴታት እዩ። ሃንደበት ኣብ ናይ ሓንቲ ለይቲ ትኣክል ሰብኣያ ወፊሩ ብምዃኑ ትንፋሳን ትንፋስ ደቃን ከተውሕስ እዚ ኩሉ መገዲ ብእግራ። ኣብታ ግዜ እቲኣ ግብሪ ስለ ዘይሃቡኒ፣ ኣብቲ ግዜ እቲ ጀማሂር ዝነበረ ኤፍሬም ገብረክርስቶስ ንድግሳ ከይደ ናብኡ። ሕጂ ከምኡ ምስ ኮነ ክወስዶም ኣለኒ፣ በቃ ሰለ ድኽሮም። ቁሩብ ሓሪጭ ሒዘሎም ኣለኹ። ንዕአን ከኣ በለስ በሊዖም ከኣ ይኽሮም ኢለ እየ ወሲደ። እቲ እንኮ ክረኽብዎ ዝኽእሉ ዝነበሩ መግቢ በለስ እዩ ነይሩ። በለስ በለሱ እውን ኣብ ግዜ ክራማት ጥራይ እዩ ዝበቁል። ንሱ እውን ኣብቲ ዝነበርዎ ዓዲ ክርከብ ኣይከኣለን። ንዕኡ ንምርካብ ኣዝዩ ነዊሕ ዝኾነ ጉዕዞ። ድሕሪ እዚ ኩሉ ከልበትበት ምልእቲ ስድራ ኣብ ሳሕል ተጠርኒፋ ኣላ። ብጀካ በዓል ቤትኪ ንደቅኻ ወላዲኦም ኣቦይ መሓሪ ማለት እዩ። ከም ንፈልጦ ኣብ ታሪኽ እውን እቶም ትሕቲ ዕድመ ዝኾኑ ናብ ቤት ትምህርቲ ሰውራ እዮም ዝኸዱ ነይሮም ንክመሃሩ። እቶም ዝኣኸሉ ከዓ ንሜዳ ክጋደሉ ወይ ከዓ ንታዕሊም እዮም ዝኸዱ ነይሮም እሞ ኩነታት ደቅኽን ናትክን ከ ደኣ ናበይ ናበይ ኣበለ? መገረምቲ ኸመይ ኢኽን ትኾራሉ? ኩሉ ሻዕ ላዕሊ፣ ኩሉ ዘሎ ውፅኢት ክለኣሉ። ሰላም ኣብ ኩሉ ኩርናዓት ዓለም ትርከቡ ክቡራትን ክቡራንን ተኸታተልቲ ህድሞና ነባሪ ቲቪ ከመይ ትኾኑ? ኣብ ዘለኹሞ ሰላምን ጥዕናን እንዳተመነና ናብ ናይ ሎሚ መደብ ከብለኩም እየ። ከም ትፈልጥዎ ኣብ ህድሞና ነባሪት ዝተፈላለየ ሕብርታት ዘለዎ መደባት ወትሩ ይዝርግሓልኩም። ንሎሚ ድማ ከም መቐጸልትኡ ሓደ መደብ ኢና ሒዝና መጺና ዘለና። ኣብ ዝሓለፈ ከም ትፈልጥዎ ምስ ኩለን ስነ ጥበበኛታት፣ ሓርበኛታት፣ ክቡራት ኣዴታትና ኣባላት ጉጅለ ባህሊ ባና ሓርነት መደብ ጌርና ኔርና። ብድሕሪኡ እውን ከም መብጽዓና መሰረት ምስ ኩለን ኣዴታት ሓደ ብሓደ ናባኹም ከነብለን ምዃንና ቃል ኣቲና ኔርና። ኣብ ዝሓለፈ እውን ከም ዝተዓዘብኩሞ ምስ ክቡራት ኣዴታትና ኣዴና ሃና ንርኣዮ ካብ ዓዲ ሓውሻ፣ ከምኡ እውን ኣዴና ሂማን ኢዮኣብ ካብ ከረን ከመይ ነይሩ ዛንተአን፣ ቅድሚ ናብ መደበር ሰለሙና ምምፀአን ዝነበረ ታሪኽ ህይወተን፣ ኩሉ ቃልሰንን ተወፋይነተንን ኣዕሊለናና ነይረን። ንሕጂ እውን ከም መቐጸልትኡ ምስ ክብርቲ ኣዴና ወይዘሮ ኣዝመራ ተስፋይ ስፍሕ ዝበለ መደብ ኢና ሒዝናልኩም መጺና ዘለና። እዘን ክቡራት ኣዴታትና እዚኤን ታሪኸን ሓደ ብሓደ ተመሳሳሊ እኳ እንተኾነ፣ ናይ ውልቂ ጻዕርን ናይ ውልቂ ተወፋይነትን ግን ነይርዎ እዩ። ከም ንፈልጦ ኣብ ጉጅለ ባህሊ ባና ሓርነት ኮይነን ንሃገር፣ ንህዝቢ፣ ንዓመታት ዘገልገላ እየን። ቅድሚኡ ግን ታሪኸን ከመይ ይመስል? ሓደ ብሓደ ናባኹም ከነብሎ ኢና። ንምሉእ ትሕዝትኡ እምበኣር ናብዚ መደብ የብለኩም። ሕራይ ኣዴና፣ ኣደ ኣዝመራ፣ እንቋዕ ደሓን መጻኽን። እንቋዕ ደሓን ጸናሕኩም። ከመይ ትኾና? ጽቡቕ፣ ከመይ ኣለኹም ንስኻትኩም ከ? እግዚኣብሔር ይመስገን። ጽቡቕ ኣለና እዛ ጓለይ። መደብና ኣኽቢርክን ኣብ ግዜኽን ኣብ ስቱድዮና ብምርካብክን ብልቢ ኢና ነመስግነክን። የቐንየልና። ብስመይን ብስም ኩሎም ተዓዘብትናን ኣባላት ህድሞና ነባሪትን። ኣውደ ዓመታት ከመይ ሓሊፉ? ጽቡቕ፣ ጽቡቕ ሓሊፉ። ንዓመታ ዝዋን ብሰላም ከምኡ ገይሩ ይሕምል። ኣሜን። ኣብ በዓለ 50 ኢና ንርከብ፣ ነብሰ ስጋና ኣብ ምምላስ እሞ ከመይ ኣሎ እስከ ጽምብላት? 50 መዓልቲ ሙሉእ ኣውደ ዓመትና እዩ ዘሎ። ብጣዕሚ ጽቡቕ ኣሎ፣ ጽቡቕ ኣሎ፣ ጽቡቕ ኣሎ እዛ ጓለይ። ሕጂ ኸዓ መዓት መርዓን ገለን እዩ ዘሎ፣ መዓት ሓጎስ እዩ ዘሎ። እዎ፣ መዓት ፌስታ እዩ። ግርም። ኣብ ዝሓለፈ እዋን ብምኽንያት በዓልቲ ደቂ ኣንስትዮ ምስ ኩለን ብጾትክን መደብ ጌርናልክን ኔርና እሞ፣ ከመይ ነይሩ እስከ ተዘክሮኽን ኣብኡ? ከመይ ነይሩ ተመስጦኽን? ናይ ሰባት ግብረ መልሲ ከመይ ረኺብክኖ? ንሱ እሞ ኸዓ መግለጺ ንረኽበሉን እየ። ንሱ ብጣዕሚ እዩ ሰብ ተሓጒሱ። ብሕልፊ ደቅና ግደፍዮ። የቐንየልና በልልና። ናይ ብሓቂ ተሓጒስና ኢና ኣዴታትና ዘርኣኹምና። በጃኺ ከድኪ ሰላም በልለ ኢኺ ኢሎም በቃ ኩሎም እዞም ደቅና ተሓጒሶም እዮም። ጽቡቕ፣ እንቋዕ ተሓጎሱ። ንሕና እምበር የቐንየልና ንብል። ግዜኽንን ዕድሜኽንን ኣኽቢርክን ኣብዚ ምምጻእክን። ክቡራት ተዓዘብትና እውን ሓደ ብሓደ ኣብ ሽዑ ዘይተጠቐሰ መሃሪ፣ መሳጢ፣ ከምኡውን ኣገራሚ ዝኾነ ዛንታ ክቡራት ሓርበኛታት ኣዴታትና ኢና ሓደ ብሓደ ናብኹም ከነብሎ። ክሳብ መወዳእታ መደብና ክትከታተሉ ሕጂ እውን ደጊመ ደጋጊመ ብኽብሪ ይዕድም። ሕራይ ማሚና፣ መሰረት ምእንቲ ክንሕዝ ጽቡቕ ኣፍልጦ፣ ጽቡቕ ሓፈሻዊ ስእሊ ከኣ መታን ክህልወና፣ ናብ ግዜ ንእስነትኪ ክንመልሰኪ ኢና። መን ትበሃሊ፣ ድሕረ ባይታኺ፣ ኣተዓባብያኺ፣ ኩሉ ሙሉ ኣስፍሕ ኣቢልኪ ኣዕልልና። ኣነ ኣዝመራ ተስፋይ በራኺ ኣፍለ ይበሃል። ዝተወለድኩሉ ዓዲ ኲታ ንኡስ ዞባ ሰገነይቲ። ተወሊደ ኣቦይን ኣደይን ኣጋጣሚ መባልይቲ ይኮኑን ተፈላለዮም። ሓፍተይ እዛ ምዕባየይ ንግስቲ ተስፋይ ትበሃል፣ ምስ ኣቦይ ዓብያ። ኣነ ኸዓ ምስ ኣደይ ዓብየ። ምስ ኣደይ ኣሰጣሕ ዝብልዋ ዓዲ መረታ ሰበነ ተመርዕየ ናብ ካልእ ሰብኣይ ማለት እዩ። ኣነ ኸዓ ምስኣ ከይደ። ሕጂ ኣብኡ ደኣ ይኸይድ እምበር ዋላ ምስ ኣኮታተይ ከኣ እምባ ክብርቲ እንዳ ገረመድሂን እምነቱ ኣባሓጎይ ከኣ ምስ ኣኮታተይ ምስ ኣባሓጎታተይ ከኣ ዓብየ። ዳርጋ ዓባይ ምስ ኮንኩ ግን ደሓር ኣብ ኣሰጣሕ እየ ኮፍ ኢለ። ኣብ ግዜ ንእስነትክን ከቢድ እዩ። ወለድኻ ብፍላይ ብዙሕ ከይጸናሕካ፣ ብዙሕ ከይሰደርካ ከለኻ ብእዋኑ ክፈላለዩ እሞ፣ ናብ ዓዲ ሰጣሕ ምስ ተመለስኪ ኣተዓባብያኺ ከመይ ትዝክርዮ? እስኽን ሓፍትኽን ተፈላሊኽን ኢኽን ዓቢኽን እሞ ካልኦት ሓደሽቲ ኣሕዋት ጌርኪ? እወ፣ ኣሰጣሕ ምዕባይ ኣነ ናይ ብሓቂ ጽቡቕ እየ ዓብየ። ከም ሰብ ሰብኣይ ኣዲኣ ክብሎ ይኽእል እዩ ሰብ። ኣነ ግን ወላዲ እየ ክብሎ። ኣነ ዘይተኸደንኩ ክዳን ሳርቶ እዩ ነይሩ፣ ኣቦይ ኣብ ደቂ ኣምሓረ እዩ ዝሰፊ ክዳውንቲ። ኣነ ዘይተኸደንኩ ክዳን የለን። ካብቶም ደቁ ንላዕሊ፣ ካብቶም ኣሕዋተይ ንላዕሊ ኣነ ዓብየ። ከመይ ትዝክርዮ ምስ ኣኮታትኪ ምዕባይ፣ ምስ ዓለቡኺ? እቲ ዓዲኸ ከመይ ትዝክርዮ እስከ? ኣበይ ዝርከብ? እወ፣ እዚ ዓዲ ኲታ ብንእሽተይ ከም ዝብለኪ ስለ ዝወጻኹ፣ ብዙሕ ዚን ከምዚን ክብለኪ ይክእልኒ እየ። ምስ ዓበኹ ሰበይቲ ምስ ኮንኩ እየ ዳርጋ ንዓዲ ኲታ መይሰ ዝፈላለዮም ዘለኹ። ንእምባ ክብርቲ ግን ምስኦም እየ ዓብየ። ጽቡቕ ገይረ እየ ዝፈልጦም፣ ጽቡቕ ገይሮም ከዓ ዓብዮምኒ እዮም ከም ሓቂ። ደሓር ሓያል ጓል ምስ ኮንኩ ከዓ ከም ዝብለኪ ከዓ ንታሕቲ ከዓ ንመረታ ከዓ ከይደ ንሰጣሕ። እንዳ ኣዴኺ ሓዳር ምስ ገበረት? ኣደይ ሓዳር ምስ ገበረት ከዓ ናብኡ ከይደ። ከመይ ትዝክርዮ እቲ እዋን? ኣዴኺ ቃል ኪዳን ክትኣስር ከላ ይርዳእኪ ዶ ነይሩ ወይ ካብ ኣቦኺ ተፈላልያ ናብ ካልእ ሰብኣይ ትኣቱ? ንሱ ኩሉ ይርዳእኒ እዩ። ንሱስ ኩሉ ይርዳእኒ እዩ። ከምዛ ዝብለኪ ዘለኹ ግን ክዳን ሒዞምለይ መጺኦም። ነታ ክዳን ትኸደንያ ክብሉኒ ከይኽደና ኣውፅያ ንዕናይ ምሳና ምስ በሉኒ ኣውፅያ ንዕኦም ክህቦም ይዘከረኒ እምበር። ጉቦ ማለት እያ እታ ክዳን ትኸውን። እታ ክዳን ሕጂ መውሰዲ ኣምፅኦምለይ እኮ። ተገይረያ ክኸይድ እየ ማለት ኢልኪ ሕጂ ኣይከይድን እየ ምሳኹም እብሎም ኣለኹ እምበር። ደሓር ግን ገዲፎምኒ እዮም ሽዑ ከይዶም። ኣብ ዳሕረ ተመሊሶም ወሲዶምኒ። ልቢ ምስ ገበርኪ ልቢ ምስ ገበርኩ እየ ከይደ። ሕራይ ግርም፣ ምስ ኣዴኽን ምስ ወላዲኺ ክንብሎ ነቦይ ባህታ። እወ። ከምዚ ዝበልክዮ ከም ወላዲ ስለ እወ፣ ወላዲ። ምድንጋር ንኸይፍጠር እዩ ሰብኣይ ኣደ ጥራይ ክንብሎ ንኽእል ማለት እዩ። ምስ ኣቦይ ባህታን ምስ ወላዲትክን ክትዓብዪ ኣብ ዝጀመርክሉ እዋን፣ ምስ ኣዴኺ፣ ሓፍትኺ ማለት እየ፣ ይቕሬታ፣ ምስ ሓፍትኽን ምስ ኣቦኽን ከመይ ነይሩ ምርኻብኩም? ምኽንያቱ ከምዚ ናይ ሕጂ እዋን ኣይኮነን፣ መጓዓዝያ ኣይነበረን፣ መራኸቢ ስልኪ ኣይነበረን እሞ ትበጻጽሑ ነይርኩም ዶ ትኾኑ? እወ፣ እንታይ ክብለኪ ደልየ መሲልኪ? ምስ ሓፍተይ ተራኺበ ዳርጋ ኣይፈልጥን እየ ክብለኪ ክእል እየ። ሓፍተይ ሰቶ ኣቦይ ምስ ተመርዓወ ክንዲ ሰብ ምስ ኮነት ኣይተሳነየትን ምስ ሓፍተይ፣ ምስታ ዘምጽኣ ኣቦይ ማለት እዩ። ዓዲ ቀይሕ ወጺኣት ሓፍተይ። ካብ ዓዲ ኲታ ንዓዲ ቀይሕ እያ ከይዳ። ኣብ ዓዲ ቀይሕ ኣይደንጎትን ከዓ ወዲ ሓድሽ ዓዲ ሓደግቲ ወታደር ጦር ተኸቲቡ ነይሩ። ኣብኡ ተመርዒዋ። ኣብኡ ሓዳር ገይራ ነስመራ መፂኣ ጎዳይፍ ከማን ኣብ ጎዳይፍ ሓዳር ገይራ። ሕጂ መራኸቢና ንዓና ኣብ ጎዳይፍ፣ ኣነ ክርያ ነይረ ኣስመራ፣ ንሳ ከዓ ጎዳይፍ ሓዳር ገይራ። ኣብኡ ኢና ንራኸብ ዘለና ሕጂ ምስ ጎበዝክን ማለት እዩ። ምስ ጎበዝና ሓዳርና ምስ ገበርና ሓደ ቆልዓ እዞም በኹርና ምስ ወለድና ኣብ ጎዳይፍን ኣኽርያን በቃ ኣስመራ ተራኺብና። እቲ ከራኽበኩም ዘይከኣለ ዝነበረ፣ እስኺ ኣብ ዓዲ ሰጣሕ ኔርኪ፣ ቅድሚኡ ኣብ እምባ ክብርቲ ኔርኪ፣ ሓፍትኺ እውን ኣብ ዓዲ ኲታ እያ ተሪፋ እሞ፣ ሓፈሻዊ ስእሊ ንክህልወና ተዓዘብትና እውን ምሳና ኮይኖም ንክስዕቡ፣ ኣበይ ኣበይ እዩ ተደኲኑ ዝርከብ? ካብ እምባ ክብርቲ ዓዲ በነ ዝበሃል ዓዲ ኣሎ። ካብኡ ሓድሽ ዓዲ፣ ማይ ወይኒ ሕጂ ዘሎ እንዳበልኪ ብሓዲድ ኣቢልኪ ነሰጥሐ ክትኣትዊ። ብውሕዱ ሰለስተ ኣርባዕተ ዓድስ? እወ ኣለዎም፣ ኣብ መንጎና ዓድታት ኣለዎ። ሕጂ ብኸምኡ እታ ትርሕቅን ዋላ ንዓኣ እውን ከምፅኣ ዝኽእል ሰብ ኣበይ ብዙሕ ጥዕና ኣይነበረን ዝወላድየ። ንበይኑ ክሰዶ ትኽእል ኣይኮንካን ኔርካ። ቆልዓ ሒዙ ክመፅእ ገለ ኣይክእልን እዩ። ብኸምኡ ዋላ ከምፅኣ ኣይኽእልን ነይሩ ክኸውን ይኽእል ምሳና ዘይምርኻባ። ብኸምኡ ኢና ዘይተራኸብና እየ ዝብል ኣነ። ሕራይ ማሚና፣ ኣብ ግዜ ንእስነትኪ ሰለስተ ስድራ ኢኺ ትፈልጢ ኔርኪ። ኣቦኺ ምስ ሓዳሽ በዓልቲ ቤቶን ሓፍትኽን ነይሮም፣ ኣዴኺ ምስ ኣቦይ ባህታ ነይራ፣ ከምኡ እውን እንዳ ዓሎ ኣቦኽን ኣኮታትክን ነይሮም ማለት እዩ። እቲ ዝበዝሕ እዋን ንእስነትኪ እውን ምስ እንዳ ዓሎ ኣቦኽን ኣኮታትክን ኢኺ ኣሕሊፍክዮ እሞ ከመይ ትዝክርዮ? ጓል ጓሎም ኮይንኪ ሓንቂቕኪ ኢኺ ዓቢኺ። ከመይ ነይሩ እቲ ኩነታት? ኣቦሓጎኺ ከመይ ዓይነት ሰብ እዮም ነይሮም? ጽቡቕ እዛ ጓለይ። ብዓድና ዓዲ ኲታ እንተ ደኣ ኮይኑ፣ ኣነ ጓል ተስፋይ በረኸ ኣፍለም ኢለኪ። ኣቦይ በረኸ ውሩይ ሰብኣይ እዮም ነይሮም። ንሕና ስለ ዘየርከብናሎም ብዙሕ እቲ ዛንታኦም ስለ ንፈልጦ እምበር፣ ወረኦም ላዕሊ እዮም። ሕጂ ኣየርከብናሎምን፣ ዕድል ኣይረኸብናን። ብዝኾነ ግን ስሙይ ሰብኣይ፣ ፈላጥ ሰብኣይ እዮም ነይሮም። ንእምባ ክብርቲ ክመጽእ እንተኾይነ ኸዓ፣ ኣቦሓጎይ ከኣ ገረመድሂን እምነቱ ወዲ ደረስ እዮም ዝበሃሉ። እሶም ከኣ ካብኦም ዘይፍለዩ ለባም፣ መስተውዓሊ፣ ንኹሉ ሰብ ዝረድኡ፣ ንኹሉ ሰብ ሓወይ ሓፍተይ ዝብሉ እዮም። ገርም። ንሕና እውን ንዓኺ ትመስል ክብርቲ ኣደ ምዕባዮም ውጽኢቶም ኢኹም እሞ። ናይ ብሓቂ ኣነ ካብኣቶም ዋ ጽቡቕ ገይሮም እዮም ኣዕብዮምኒ ንዓይ። ኣብ ጉጅለ ባህሊ ባና ሓርነት ከም ስነ ጥበባዊት ኢኺ ትነጥፊ ኔርኪ። ዝበዝሕ ግዜ ከኣ ስነ ጥበባውያን ድሕረ ባይትኦም ምልስ ኢልካ ተሪኢኻዮም ኣብ ንእስነቶም ዝኾነ ምስ ሙዚቃ፣ ምስ ፐርፎርሚንግ ዝተኣሳሰር ነገር ኣለዎም እሞ ኣብ ጉስነት ከለኺ ወይ ሩባ ኣብ ትወርድሉ ዝነበርክስ ስነ ጥበብ ከመይ ነይሩ ጦብላሕታኺ? ወይ ትደርፊ ኔርኪ ዶ? ትጻወቲ ኔርኪ ዶ ምስ መሓዙትኪ? እወ፣ ብጓይላ ሕምምቲ እየ ኣነ። ጓይላ ፈቱ፣ ከበሮ ፈቱ። ካብ እንጌራ ዝህቡኒ ኺዲ ናብ ጓይላ ዝብሉኒ እየ ዝፈቱ። ክትጻወቲ ትሓድሮ? በቃ፣ ሕጂ ኣብ ጓይላ ኣደይ ኣይትሰደንን እያ ነይራ። ኣደይ ትኽልክለኒ። ወዲ ሓወቦይ ነይሩ፣ ባዕሉ ሒዙኒ ባዕሉ መጽእ። ሒዙኒ ኸይድ፣ ሒዙኒ ኸዓ መጽእ። ተዘይሎ ግን ኣይትሰደንን እያ። እምበር ኣነ ጓይላ ፈቱ፣ ይደርፍ፣ ደርፊ ፈቱ። ብኸምኡ እየ ነይረ። ካብቲ ሽዑ ትዝክርዮ ናይ ንእስነትኪ ምስ መሓዙትኪ፣ ደቂ ዓድኺ፣ ሰናዱኺ ትደርፍዮ ዝነበርኪ ደርፍታት እስከ ገለ በልና። እወ፣ ሕጂ እቲ ጓይላ እኳ፣ እቲ ናይ ጓይላ ሕጂ መርዓ ኮይኑ እንተ ደኣ ምስለ ዝብሎ ኣሎ ኣብ ዓድና። እንታይ እዩ ምስለ? መርዓት ምስ ከደት፣ መርዓዊ ምስ ኣተወ፣ ልጓም ናይ በቕሊ ተሓቢኣ፣ ጓል ተሓብኣ እያ። እታ መርዓት ትስቀለላ በቕሊ፣ እታ ልጓም ትሕባእ እያ። እታ ተረፍ ናይ መርዓዊ ትዕበ ትንኣስ፣ ንሳ ከይሃቡኺ ልጓም ኣይህቡኽን፣ ኣይትብዮምን ኢኺ። እታ ድበልዕዋ ማለት ድዩ መኣዲኦም? እዋይ። ንሳ ይህቡኺ፣ ልጓሞም ከዓ ትብዮም። ሕጂ እታ መኣዲ ኣካል ቦታ ኣለዎ መእከቢ እንጌራ፣ ከምኡታት ዝእከብ ኣሎ ኣብ ዓድና። ሕጂ ተሪፉ ክኸውን እንድዒ፣ እቲ ሽዑ ግዜ። ሕጂ ንሳ እዚ መሰለ ዝበሃል ሕጂ 18 ጣይታ ድየን ጓለይ፣ ማንካ ስጋ፣ ድልኽ፣ ጠስሚ፣ ገለመለ ገይረን ከዓ ካልእ ይህባኻ እየን። ነቲ ዝተረፈ ዕዱም ማለት ድዩ? ነቶም፣ ኖ፣ ኖ፣ ነተን ኣዋልድ። ናይተን ኣዋልድ። ብዘይካ እታ ናይ ልጓም ካልእ ህባኻ እየ። ንሳ ተወሳኺት። ንሳ ተወሳኺት። ንሳ እንተ ደኣ ከሊአናኺ፣ ጎቦ ኣሎ፣ ዓቢ ጎቦ፣ ሽንፋላ ዝበሃል ኣብ ዓድና። ኣብኣ ከይድካ ከም ስርዓት ኣውያት ክትእዊ። እዋ። ዋይ። እንታይ እናበልካ ኢኻ ትእዊ? ሰለስተ ግዜ እዊኺ፣ ኣደይ መንዶ መንዶ መይታ፣ ኣደይ መንዶ መንዶ መይታ ኢልኪ፣ ከም ስርዓት ኢኺ ተእዊ የለን። እንጌራ ስለ ዘኽልኣኺ እያ እዚኣ። እታ ምስልታ ናትኪ ክስታያት፣ እወ፣ ሪም ናትኪ እያ እዚኣ። ሕጂ ካይፈተወት እታ ሰብ ትበኪ። ንሳ ከይሃበትኪ ፍጹም ኣይትቕስን እያ ንኺ። ዋ። መርዓ ብሰላም ክሓልፈላ ተኾይኑ ንሰናዱ ጓላ። ሕጂ እወ ዋላ ወዳ ዋላ ጓላ መርዓ ክሓልፈላ ንሳ ከለ ገና እያ ትባ። እዚኣ ነይራ ከዓ። ልጓም ሓቢእካ ከዓ ተወሳኺ ማለት እዩ። ተወሳኺ እታ ናይ መርዓዊ ከዓ ትወስዲ ኢኻ። ኣብዚ እዋን እዚ ብጀካ እዚ ኣዚና ደይ ንፈልጦ ዝፀናሕና መሰረት ካልእ ወግዒ ኸ እንታይ ነይሩ? ኣብዚ ሕጂ እዋን ኣዝዩ ብዙሕ እናተረፈ ድመፅእ ነገራት ኣሎ። ምስ ዘመናውነት። ጥሕኒ ገዓት ፈሪርካ ትበልዖ በሶ ገለ ዓይነት ኣሎ ለይቲ እዚ ዝወሃብ ዝግበር። ንሱ ሕጂ እምበይ ተወለሎ ዝኹሉ ሽሻይ ከንፈር ኣይዳዕሮ ምስለይ ዶ ይትብን ኢልካ ከዓ ትደርፊ። ኣጆኺ ኣዴና፣ ማሚና በዓል 50 ሕጂ ጾም ተሳዒሩ እዩ እሞ ዓው ኢልክን ምስ ዕልል ተስምዓና። ሕጂ መርዓት ካብ እንዳ ዓለቦኣ ምስ መጸት ኣዋልድ እየን ዝቕበላኣ ነይረን። ሕጂ ኣዋልድ መጺአን ኣብ ቤተክርስትያን፣ ኣብቲ ከባቢ ቤተክርስትያን እየን ዝጽበያ። ዓባይ እያ ዓባይ ክንዲ ኖራ፣ በረኻ ሒዛቶም ሓዲራ ትብሎም። እቲ ወዲ እንዳ ጓል ምስ ከደ ኸዓ ኣፍንጫ ድሙ ምስ ኣቦየ ክግዘም መጽ። ከዓ ጅረሰ ሰይቲ ወዲ ዓድኻ ደትዋ ደሎ እያ። ሕጂ እታ ጓል ኣብ እንዳ ሓሙኣ ምስ ከደት እያ ዝብላኣ ዘለዋ። እቲ ወዲ ኸዓ እንዳ ሓሙኡ ምስ መጸ እዩ እንተን ኣዋልድ ዝደርፍኦ ዘሎ። ነታ ጓል ዓባይ እያ ዓባይ ክንዲ ኖራ፣ በረኻ ሒዛቶም ሓዲራ። ዓባይ እያ ዓባይ ክንዲ ኖራ፣ በረኻ ሒዛቶም ሓዲራ ይብላኣ። ሕጂ ነዚኣ እንዳ ወዲ ኸዓ፣ እንዳ ወዲ ምስ ወፈሩ እንዳ ጓል ምስ መጹ ኣፍንጫ ድሙ ምስ ኣቦየ ክግዘም መጽየ ይበሃል። ኣፍንጫ ድሙ ምስ ኣቦየ ክግዘም መጽየ። እዋይ ኩሉ ግዜ ሲ ክትፃወት ከለኻ ኣብ ደርፍታት ትፀግዐ ናይቲ ድምርዖ ደሎ ወዲ ዓድኻ ወይ ከዓ ሓውኻ ጎረቤትካ ኢኻ ማለት እዩ። እወ። ጓል ክወስደልካ ተመፂኡ ንዑ እየ። ንዑ፣ እወ። ጓል ሒዙ እንተመፂኻ ንዓ እቲ ጓል ሕጂ በዚ ከሎ መርዓዊ እዚ እንህልክምሽ ተን ኣዋልድ በዚ መፅየን በርበረ ዓጥኖ እየን ሓዊ ገይረን። ነቲ መርዓዊ በዚ ካይ ተራእያ መፅየን ምዃኑ እዩ። ዋ እንድዒ ከመይ ከም ምዃኑ በዚ መፅየን በርበረ ብዚኣ ሓዊ ገይረን ኣብዚኣ ገዲፈናሉ ከዳ። ብሑቕ ተሰርኒቑ እዩ ዝመውት ሽዑ። ኣታ እዘን ትኩሳት ኣዋልድ ረኺበን ኣለዋ ይብሉኻ ሽዑ። እሳ ኸ እንዳ ሓሙኣ ምስ ከደት ከ ተን ንዓዕልታ ተን ኣብኡ ዝፀንሓ? ንሳ ከዓኒ ኣብ በቕሊ ከላ በቃ ይቑንጥዋ እየን። ከምዚኣ እንዳበላ፣ ከምዚኣ እንዳበላ፣ ከምዚኣ እንዳበላ እንዳፀረፋኣ ይኣትዋ። ናይ ሰተታ ብላይ ናይ ሰተታ፣ ኣዴኽስያ ብድሕሪ ኸመይታ። ሰተታ ብላይ ናይ ሰተታ፣ ኣዴኽስያ ብድሕሪ ኸመይታ። እዚ ሕጂ ጓል ክትከይድ ከላ ዝድረፍ እዩ ማለት እዩ። ጓል እንዳ ሓሙኣ ምስ ኣተወት። እወ። ኣብቲ እንዳ ሓሙኣ እንዳ ሓሙኣ እያ። እንዳ ሓሙኣ እያ። እቲ ዘገርመካ፣ ገሊኡ እውን ክሳብ ሕጂ ንሰምዖ ኣሎ፣ ጓል ክትከይድ ከላ፣ ሸገ እያ ሸገ፣ ሸገ እያ ሸገ፣ ሸገ እያ ሸገ፣ ተውፃኣያ ደገ፣ ብሪ እያ እናበለ ዝቕፅል ደርፍታት ኣሎ። እዚ ሕጂ ካብ ቤታ ኣዝያ ከቢራ፣ ተናፊቓ፣ መዓት ብኽያት፣ መዓት ጓሂ ዘለዎ ምፍናው እዩ እሞ፣ እዚ ኩሉ ካብ ገዛ፣ ካብ ቤታ ከምዚ ገይራ እናተፋነወት ግን፣ እቲ መርዓዊ እንተኾነ ይዕጠን፣ ንሳ ተኾነት ትቑንጦ፣ ከምዚ ከዓ ኣዝዩ ኣገራሚ ወይ ከዓ ዝተመዛበዐ ሕግታት ትርእየሉ እዩ። ዝበዝሕ ግዜ ግን ኣብ ባህልና ጎራዞ ዓዲ ዝኾነ መትሓዚ የብለንን ወይ ከዓ ዝእውደን የለን። እታ ዝረኣያ ኣይን ዝዛረባ ጉጥያ ደቂ ዓዲ ፈሪሑ ከማን ብዙሕ ሰብ መገዱ ዘስተኻኽል ብዙሕ እዩ። ክቡራትን ክቡራንን ተዓዘብትና እውን፣ በብወገንኩም ካብ ዝተዓዘብኩሞ ይኹን ኣብ ስድራኹም ዝሰማዕኩሞ ወይ እውን ንስኹም ዝሓለፍኩሞ ዓይነት ወግዒ ናይ መርዓ ትዝክርዎ ተሎ ተምሳጥኩም ከመይ ነይሩ? ኣብ ኮመንት ኣስፍሩልና። ገለገለ ዘይነጸረልና ወይ ከዓ ስለምንታይ ከምኡ ይግበር ነይሩ ዘይፈለጥናዮ እውን ምኽንያቱ ምስ ትፈልጥዎ ይሂን ምሂን ክንበሃል ምእንቲ ኣብ ኮመንት ኣስፍሩልና ኢኹም። ብዝተረፈ ነዚ ሕጂ ዝስዕብ ዕላልና ንኽተስተማቕሩ ሕጂ እውን ደጊምና ደጋጊምና ክሳብ መወዳእታ ምሳና ጽንሑ ንብል። መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ ዘሎ ውፅኢት ክለኣሉ። ክቡራትን ክቡራንን ተዓዘብትና ተመሊስናኩም ኣለና። ምስዚ ኣዝዩ መሳጢ ከምኡ እውን ሃፍታም ታሪክ ዘለወን ኣዴና ኣደ ኣዝመራ ተስፋ ኢና ነካይዶ ዘለና እዚ መደብ። ክሳብ ሕጂ እኳ ክሳብ ኣብ ኣተዓባቢኣን ኣብ ናይ ቀደም ታሪኻ ዝነበረ ወግዕታትን እዩ ዘሎ ዕላልና። ዕላልና ጌና ቀጻሊ እዩ ዘሎ። ሕራይ ማሚና ግርም። ናብ እዋን ንእስነትኪ ኢና መሊስናኪ ዘለና እሞ ኣዝዩ ሃብታም ዝኾነ ተዘክሮታት እዩ ዘለኪ። ኣብ ግዜ ንእስነትኪ ምስ ኣኮታትክን ምስ ሰናዱኽን ብዙሕ እዋን ናይ ጉስነት ከም ዘሕለፍኪ ኣዕሊልክና እሞ ከመይ ነይሩ ኣጸዋውዓኹም? ምናልባት ነኮታትኪ እንታይ ኢልኪ ትጽውዕዮም ነርኪ? ኣያይ ዶ ትብልዮም ነርኪ ትኾኒ? ንመሓዙትኪ ሰናዱኺ ኸ እንታይ ኢልኪ ትጽውዕየን ነርኪ? እወ፣ እዛ ጓለይ፣ ኣኮታተይ ኣያታተይ እየን። ዋላ ኣንስቶም ከማን ሳንዳ እየ ዝብለን። ንኣሕዋተይ ንዓቢ ሓውኻ ኣያ ኢኻ ትብሎ። ነቶም ንኣሽቱ ግን በብስሞም ኢኻ ትጽውዕ ማለት እዩ። ንመተዓብይትኺ ንገሩ። መሳትየይ ግን ኣዳነይ ንበሃል። መሓዝተይ እንተኾይኖም ኣዳነይ ኢና ንበሃል። ዓበይቲ እንተኾይነን ከዓ ሳንዳይ ንብለን። ካባኻ ዝዓብያ ካባና ዝዓብያ ሳንዳይ ንብለን። መሰታና ከዓ ኣዳነይ ንበሃል። ኣዝዩ ዝመሰጠኒ ማሚና፣ ብጀካቶም ካባኻ ብዕድመ ዝነኣሱ ንመሳትኻን ምዕባይካን ሽሞም ዝንጥል ኣቢልካ ኣይትጽውዖምን ኢኻ። ኩሉ ግዜ ይቅጽል ኣለዎ። ነቶም ንኣሽቱ ኣሕዋትካ እውን ይኹን ስም ጥራይ ዘይኮነ ሳሙኤል ሓወይ፣ ሩታ ሓፍተይ እንዳበልካ ኢኻ ተልዕሎም ነርካ እሞ ምስ ንኣሽቱ ኣሕዋትኪ ከምኡ ዶ ትጸዋውዒ ነርኪ? ብዕድመ ኣዝዮም እዮም ካባኺ ዝንእሱ ነይሮም። እወ፣ ካባይ ኣዝዮም ንኣሽቱ እዮም። ሕጂ ብስሞም ዝንጥል ኣቢለ ይጽውዖምን እየ። ትስኣ ሓፍተይ፣ ኣበባ ሓፍተይ፣ ክብሮም ሓወይ፣ ኣማኑኤል ሓወይ፣ ርእሶም ሓወይ እንዳበልኩ እየ ዝጽውዖም። ዓባይ ሓፍትኻ ጓል ከ እንታይ ኢልካ ትጽውዓ? ሳንዳ ኢልካ ትጽዋዕ። ሳንዳ እያ። ሳንዳ ይብሉኺ ነይሮም ንዓኺ? እወ፣ ንዓይ ሕጂ ስጋብ ሕጂ ሳንዳ እዮም ዝብሉኒ። ኣዝዩ ደስ ዘብል ባህሊ እዩ። ኣዝዩ ክብረት ዝተሓወሶ ኣጸዋውዓ እዩ። ክቡራትን ክቡራንን ተዓዘብትና፣ መደብና ክሳብ ሕጂ ትከታተልዎ ተለኹም፣ ከማይ እውን ተመሲጥኩም እንተኾይንኩም፣ ኣጸዋውዓና ኣብዚ ሕጂ እዋን ዘሎን ኣብቲ ቅድም ዝነበረን ኣዝዩ እዩ ፍልልያት ዘለዎ። ምኽንያቱ ብጀካ ነቲ ብዕድመ ካባኻ ዝንእስ ሓውኻ ይኹን፣ ጎረቤትካ ይኹን፣ ዓርክኻ ይኹን፣ መጸውዒ ነይርዎ እዩ። ኣያ እንዳበልካ ትጽውዖ። ንደቂ ኣንስትዮ ተኾይነን ከኣ መሳቱኻ ተኾይነን ኣዳነይ ትብለን፣ ምዕባይካ ተኾይነን ከኣ ሳንዳይ እንዳበልካ ኢኻ ትጽውዐን እሞ፣ ኣብዚ ሕጂ እዋን ክንመልሶ ዝግብኣና ኣዝዩ ደስ ደብል፣ ደኹርዕ፣ ድሕብን ባህልና እዩ። ኣዴና ኣዝመራ እውን ኣዚና ኢና ነመስግነክን በዚ ኣጋጣሚ እዚ፣ ምኽንያቱ ከምዚ ዓይነት ክቡር ባህሊ ናብዚ ናይ ሕጂ ወለዶ ኣብ ምስግጋር ወይ ኣብ ምምሕልላፍ ዓቢ ተራ ትጻወታ ስለ ዘለኽን። ሕራይ ኣዴና፣ ሕጂ እሞ ናባኺ ክንምለስ ኢና። እዚ ኩሉ ወግዒ ናይ መርዓ ምቅድጣው ዘለዎ፣ ምትዕንጣን ዘለዎ፣ ብዙሕ ናይ ጉጥያ ደርፍታት ዘለዎ ወግዒ እዩ ዘሎ እሞ፣ ከምዚ ኢልኪ ዓቢኺ፣ እዚ ኩሉ እናረኣኺ ዓቢኺ ደኣ ናትክስ ከመይ ኣበለ? መዓስ ኢኺ ናብ መርዓ በጺሕኪ? መዓስ እዮም ስድራ ሂቦምኺ? እወ፣ ኣነ ጓል 15 ዓመት እየ ተመርዕየ። ክምርዖ ከለኹ እንንገላ እየ ተመርዕየ። ሕጂ ከምዚ እንገላ ሕጂ እዛ ዓዲ ሕማና ብዙሕ ጓይላ ብዙሕ ኣይትፈቱን እያ። ብዙሕ ምቁንጣው ገለ ይፈልጦን እየን እተን ኣዋልድ። ዳርጋ ደሓን እየን። እዚ ሕጂ ሕጂ ቁሩብ እኳ ሕሹ እምበር ኣይጻወቱ ኣይብል እዮም ነይሮም። ኣነ ከምተን ዝቁንጠዋስ ኣይተቆንጠኹን ማለት እየ። እታ ጓይላሲ ብዙሕ ኣይነበረትን፣ ኣይፈልጥዋን እዮም እምበር ጽቡቕ ተመርዒና። ብዝርዝር እስከ ክንምለሶ፣ ኣብ እንዳ ስድራኺ ከም ኣቐዲምኪ ኣብ መእተዊ ዝገለጽክልና፣ ክቡር ኣቦኺ ወይ ሰብኣይ ኣዴኺ ኣቦይ ባህታ እዮም ኣመርዖምኺ። እዚ ማለት እዚ ኸኣ ካብ እንዳ ዓሎ ኣቦኺ ዓዲ ቀይርኪ ናብ እንዳ ስድራኺ ወይ ከዓ ናብ እንዳ ኣዴኺ መጺኺ ኣለኺ እሞ ሕጹይ ደኣ ክንግምት እንተኾይንና ከምቲ ናይ ቀደም ባህልና ዝብሎ ባዕልኺ ኮንክን መሪጽክዮ፣ ስድራ እዮም ኣማጺኦምልኪ ወይ ድማ ባዕሎም እዮም ጓልኩም ሃቡና ዝብሉ ነይሮም እሞ ናትኪ ኸ ከመይ ዝመስል ነይሩ? እወ፣ ናተይ ከዓ ከመይ መሲሉኪ? ዳርጋ ባዕላቶም እንድዮም ኣማጺኦሞ፣ ግን ባዕሉ እዩ መጺኡ፣ ባዕሉ ባዕሉ እዩ መጺኡ። በዓል ቤትኪ ድዩ? እወ። ኣሎ? በዓል እንዳኺ? በዓል እንዳና ባዕሎም እዮም መጺኦም። ሕጂ መምጽኢኡ እንዳ ሓወቦኡ፣ እንዳ ሓወቦኡ ነይሩ ኣብቲ ዓዲ። ናብኡ እዩ መጺኡ። ናብኡ ክመጽእ ከሎ ሕጂ ነደይ እንዳ ሓሙታ እዩ እቲ ገዛ ዝኾኑ ዘሎ። ሕጂ ተን ክፍትና ተን ኩለን ንብረትና ብሓንሳእ ስለ ንወፍር ንኣቱ ምስ ተወዲ ሓወቦይ ናብቲ ገዛ ጸዊዖምኒ። ኣነ ኣይፈለጥኩን። ናብኡ ምስ ተጸዋዕኹ ሕጂ ተኺለ ንውሻጠ እየ ኣትየ ናብ ሰይቲ ሓወቦይ ናብ ኣደ ዓቢ ሃመነ። ትኺልኪ ንውሽጢ ኣቲኺ እሞ ናብ መን ኢኺ ኣቲኺ? ኣደ ዓባየይ ትብለየን ኣለኺ፣ መን እየን ዘን ኣዴና? ሕጂ ትኺለ ምስ ኣተኹ ናብ ኣደ ዓቢ ሃመነ ሰይቲ ሓወቦይ እየን ኣትየ። ነደይ ሰይቲ ሓሙታ እየ። ኣቐዲምኪ ክትጠቕስልና ከም ዝጸናሕኪ ግን ንኣዘን ካባኻ ብዕድመ ዝዓብያ ሳንዳይ ኢኻ ትብለን ነርካ እሞ ብዕድመ ፍልልይ ስለ ዘለዎ ድየን ኣደ ዓባይና ዝበሃላ ዘለዋ? እወ፣ እዚአን ሕጂ እንታይ መሲሉኪ? ሰይቲ ሓወቦና እንድየን። ንሰይቲ ሓወቦኻ ዓባይ እንተኾይና ኣደ ዓባይ ትብላ። ሰይቲ ንእሽተይ እንተኾይና ኣደ ንእሽተይ ኢኻ። ኣደ ዓባይ ኣደ ንእሽተይ እናበልካ ትፅዋዕ። ሕጂ እዚኣ ዓባይ ስለ ዝኾነት ኣደ ዓባ ሃመነት ንብለን። ሕጂ ተኺለ ሕጂ ኣነ ናብ ኣደ ዓባ ሃመነት ንውሽጢ እየ ኣትየ። ንውሽጢ ኣትየ ኩሉ ነገር ካይፈለጥኩ ከዓ ተመሊሰ ንገዛይ ከይደ። ሕጂ ላም ዝዓወረት ዓይና ነይራህና። ንዓኣ ሒዘ ከዓ ንቕርዓት እንዳኸድኩ ከለኹ ኣብቲ ቅርዓት ፀኒሑኒ። እቲ ቆልዓ ኣድጊ ዶ ርኢኺ ኢሉኒ። ኣይረኣኹን ኢለ ከዓኒ። ሕጂ ረኣኽዎን ከዓ። ከይደ ነታ ላም ኣብ እቲ መባልዖ ወሲደያ ተመሊሰ። ኣበይ ፀኒሑኒ? ብታ ልዕሊ ገዛና መገዲ ጠጠው ኢሉ ፀኒሑኒ። ፅበየኪ? ፅበየኒ ፀኒሕወ። ሕጂ ጠጠው ኢሉ ዝወዲ ደኣ እንታይ ኢለ ቁሩብ ፈሪሐ ሽዑ ግን እንታይ ኮይኑ ደድሕረይ ዝመፅእ ዘሎ ኢለ ንገዛይ ኣትየ ብኡ ኣቢሉ ከይዱ ግን ርእዩኒ እዩ ከይዱ ማለት እዩ። በቃ ረኺቡ ከይዱ እዩ። ሕጂ ተሓፂና ምስ ተሓፀና ከዓ ሰይቲ ወዲ ሓወቦኡ ዓርኩ እያ ዝዓረኸላ እያ። ካብ ሓላይ ድያ ወደይ? ካብ ሓላይ ድያ እንድዒ ከባቢ ዓዲ ቀይሕ እያ። ሒዞም ምልሶት ክመልስዋ ንሕና ብበረኻ ኣቢልና ዕንጨይቲ ተሸኪምና ኣብ ክልተ ቀራና መንገዲ ተረኺብና። ንሶም ከዓ ምልሶት ኣለዉ፣ ምክንያቱ ጓል መርዓት ሒዞም እዮም ዝመፁ ዘለዉ ሶም። ንሕና ከዓ ዕንጨይቲ ሒዝና ንዓድና ንመፅእ ኣለና። በታ ዓድና እዮም ዝኸዱ። ኣጋጣሚ እዩ። ኣጋጣሚ እያ እዚኣ። ሕጂ ርእየዮ ስለ ዝፀናሕኩ እታ ሸዓ ቅድመኣ ኣለልየ እየ ከዓኒ። ሕጂ ሕፁይካ ኣይኮነን ደቂ ዓድኻ ይርእዩኻ ኢኻ ትሃድም። ሽዑ ኣነ ዝበለ ዕንጨይቲ ተሸኪመ ነዛ መቐነታይ ምፍታሕ ኣብያሃኒ። ከፍቶ በልኳ ሓፍቶ በልኳ ነዛ ዕንጨይቲ ኣብያሃኒ። እዋ፣ እም ሕጂ ደኣ እንታይ ትኾን ኢለ እተን ካልእ ኣይፈልጣን እየን። ኣነ ግን ነቲ ዓርኪ ሕጂ ነቲ መርዓዊ ነታ በቕሊ ሂብዎ ሕዛ ኢልዎ። ንሱ ተሪፉ ስለ ዘረኣየና እዩ ተሪፉ ከዓ። ሕጂ ኣነ ዝገብራ ነገር የብለይን። ኣብያሃኒ እያ ምፍታሕ ነፀላ ደርብየ በለ ዕንጨይተይ እውን ናበይ መሃድም የብለይን። ትኽ ኢለ ረጊፀ ይኸይድ። ወይ ትጉድኪ በቃ። በቃ መማረፂ ስኢነ እየ። እንተ ደኣ ደርብየያ ንሳተን እንታይ ኮይና ኢለን ገለ ክብላ እየን። ነታ ነፀላ ክድርቢ ነታ ከውፅእስ ነታ ዕንጨይቲ ክድርብያ እየ። ክትጉልበቢ ድዩ እቲ እወ ክጉልበብ ደልየ ነይረ እወ። ግን ኣብያሃኒ ፀቒጠያ ግዲ ኮይና ኣብያ ርግፅ ኣቢለያ ሓሊፈ። ርግፅ ኣቢለያ ሓሊፈ። ጓል ሓወቦና እያ፣ ዓርኪ ርእሱ እያ፣ እንገለ እያ ከዓ ዘላ ሰይቲ ወዲ ሓወቦኡ እያ። ትኽ ኢሉ ናብኡ ኣትዩ። ገዛኦምን ገዛናን ከምዚኣ እያ። እንዳ ሓሞይ እንዳ እታ ገዛ። ሕጂ እሾኽ ድዩ ገለ ወጊእዋ። ኣይ ምዕራፍ ከምተን ዝረገፃና ረጊፅክና ከይትኸድስ ጫማ እንተትገብሪ እኮ እሾኽ ኣይምወጋእክን ኢልዋ። ኣይ ኣታ ክፊእኹም እምበር ሕጂ ከዓ ረኺብኩማ ኢላቶ። ዋ ረኺብናያስ ረጊፅኻና እንዳ ኢላ። ንስኻ ሰላም ክብለኪ ኢሉ እዩ በቕሉ ሂቡ ዝፅበ ዘሎ። እንታይ ሰላም ክርኢ እምበር ኣፀቢቑ ክርኢ እምበር ሰላም ደኣ እንታይ ኢለ ሰላም ክብሎ ከስኻ። ወላ ነታ ቆልዓ ተቕጥምት። ዋ ረጊፀ እየ ከይደ ከምዚኣ ኢልዋ። ሰናዱ ክፈልጣ ነይረን ዶ ከም ተሓፀኹም እተን ምሳኺ ዝነበራ ዕንጨይቲ ወፊረን ዝነበራ? ፈልጣ ከም ዝተሓፀኹ ንዕኡ ግን ኣይፈልጦን እየን። ንዕኡ እየን ዘይፈለጡ። ወ ሕጂ ኣነ እኮ እታ ዕንጨይቲ ካይድርብያ እንታይ እያ ኮይና ካይብላኒ እየ እምበር ንዕኡ ይፈልጦን እየን። እምበር ከም ዝተሓፀኹ ደኣ ኣለኒ እንዶ ናይ ሕፁያት ወርቂ እዚ ክስታይ። እንታይ እያ ነይራ ሕፁያት? መስቀልን ሶቕረንን እያ ነይራ። ሕፅይቲ እንተኾይና ትገብራ? ኣርባዓ ኣብዚኣ መስቀል እዚኣ ከዓ ሶቕረን። ትሕዝቲ እያ ማለት እዩ እዚኣ? በቃ እሳ እያ ትሕዝቲ እያ እሳ። ናብ እዋን ሕፀኹም እስከ ክንምለስ ማሚና። ክጥምተኪ ምስ ጀመረ ደድሕረኺ ስዒቡ ምስ ተመለሰ ፍርሕ ኢልኩሞ፣ እቲ ዕድመ ግን ዕድመ ጎርዞ እዩ ነይሩ። ብናይ ሽዑ እውን እኽልቲ ኢኺ ነይርኪ። ጠርጢርኪ ዶ? ደልዩኒ እዩ ዝጥምተኒ ዘሎ። ጠርጢረ እንዴ ደኣ እሞ ፈሪሐ ዝበልኩኺ። ኣብቲ ቅርዓት ረኺበዮ። እንደገና ኣብ ልዕሊ ገዛና ፀኒሑኒ። ካብኡስ ጠርጢረ እየ። ንሱ እንዲ ደኣ ፀቢቑ ምልላይ ገይርለይ እምበር። ከምዚ ናይ ሕጂ ዶ ነይሩ ይኸውን? ርኢ ምስ ኣበልክዮ እንታይ ተሰሚዐኪ? ተሃራፊ ተባሃጊ ድዩ ነይሩ ማሚና? ወላስ ከም ባህላዊት ኣደ መጠን በታ ስድራኺ ዘምፅኡ ናይ ውሽጢ ርኢኺ ጥራይ ኢኺ ቃል ኪዳን ክትኣስሪ ትደልዪ? እወ፣ በቲ ሓደ ስድራኻ ዘምፅኡልካ እንዲኻ ደስ ዝብለካ ነይሩ። በቲ ሓደ ከዓ ንሱ ስለ ዝረኣየኒ ርእየዮ እየ። ደሓን እዩ ከዓ፣ ዋላ ሓደ። መሪፅክዮ ኢኺ። ኣይከፍኣንን ኢልኪ ኢኺ። ናብ እዋን ሕፀ እስከ ክንምለስ ማሚና። ኣብ ጓልኩም ሃቡና ኣቐዲምኪ ኣብ መእተዊ ሕልፍ ኢልኪ ኣፀኒሕክሞ ነቦይ ባህታ ንሰብኣይ ኣዴኺ ወይ ከም ወላዲ ኮይኑ ዘዕበየኪ ክቡር ኣቦና ጓልኩም ሃቡና ምስ በልዎ የዕብየያ እምበር ኣይወለድክዋን ክብል እዩ ተሰሚዑ። ኣብዚ እዋን እዚ ከመይ ትዝክርዮ? እንታይ ተሰሚዕኪ ኣቦይ ባህታ ከምኡ ምስ በለ? ከም ቀረባ ቦቦ ክትፈልጥዮ ዝነበርኪ እውን ንሱ እዩ ነይሩ እሞ፣ እንታይ ተሰሚዕኪ? እወ፣ ይስምዓካ እዩ። ጽቡቕ ገይሩ ከዕብየካ ጸኒሑ፣ ኣነስ ጓለይ ኣይኮነትን ክብል ከሎ፣ ጓሉ ከም ዘይኮንኩስ ይነግረለይ ኣሎ ኢኻ ትብል። ግን በቲ ሓደ ኸኣ፣ ንሕና እኳ ሽዑ ቋልዑ ስለ ዝነበርና ብዙሕ ኣይነብሎን እምበር፣ ክብሪ ናይቲ ወላዲ ኸኣ የማልኣሎም ኣሎ ንዕኦም። ዋላ ንዓይ ቁሩብ እንተተሰምዓንስ፣ ነቶም ስድራና ግን ክብሪ እዩ ሂብዎም። እወ፣ ክብሪ ሂብዎም። ጓል ኩልና እያ ኢሉስ ጓል ኩልና እያ እሞ፣ ጓልኩም ስለ ዝኾነት ከኣ፣ ንጓልኩም ከኣ ንስኻትኩም ባዕልኩም ሃብዋ ኢልዎም። ባዕልኻ ሃባ ደሓን፣ ንዓና ኣኽቢርካና ኢኻ እሞ፣ ንስኻ ከኣ ኩሉ ባዕልኻ ስለ ትፈልጦም ንሳቶም፣ ሃባ ደሓን ኢሎም ሕጸ ቆጺሮም መጺኦም ኩሎም ከኣ ተወሃሂብና። ኣዝዩ ደስ ደብል እዩ። ኩሉ ግዜ ክብሪ ዝሃበካ ክብሪ ኢኻ ትመልሰሉ እሞ፣ ኣብ ናትኩም ህይወት ከኣ ኣዝዩ ኣብነት ኮይኑ ኣሎ። ክቡራትን ክቡራንን ተኸታተልትና፣ እዚ ትዕዘብዎ ዘለኹም ኣብ ህድሞና ነባሪት ዝፍኖ ምስ ክብርቲ ኣዴና ወይዘሮ ኣዝመራ ተስፋይ ነካይዶ ዘለና ዕላል እዩ። ክሳብ ሕጂ ምሳና ክትከታተሉ ተጸኒሕኩም እውን ኣዝዩ መሳጢ ወግዒ ዝነበሮ ናይ መርዓ ኩነታት ኢና ክንዕልል ጸኒሕና። ዕላልና እኳ ኣዝዩ ሰፊሕ እንተኾነ፣ እቲ ጉዕዞ እውን ነዊሕ እንተኾነ፣ መሲጥና ግን ካብቲ ብዙሕ ውሑድ ብጭልፋ ናባኹም ከነቕርቦ ፈቲና ኣለና። ኣዝዩ ካብቲ ዝምስጠካ ታሪኽ ህይወት ናይ ኣደይ ኣዝመራ፣ ብዙሓት ስድራ ሪኣ ዓብያ፣ ኣብ ሰለስተ ዓዲ እያ፣ ሰለስተ ዓዲ እያ ሪኣ ዓብያ። ኣብቲ ጎርዞ ዝኾነትሉ ወይ ከዓ እኽልቲ ጓል ዝኾነትሉ ዕድመ ግን፣ እቶም ሰብኣይ ኣዲኣ ኮይኖም ዝመጹ እሞ ልዕሊ ወላዲ ኮይኖም ዘዕበይዋ፣ ጓልኩም ሃቡና ምስ ተባህለት፣ ወላዲኣስ እዚኦም እዮም ኢሎም እዮም ናብ ካልእ ስድራ ሰዲዶሞም። ክብሪ ዝሃበካ ግን ክብሪ ስለ ትመልሰሉ፣ ወላዲኣ እውን ኣይሓመቑን። ጓልኩም እያ፣ ባዕልኩም ዘዕበኹማ እዮም፣ ንስኹም ኢኹም ትህብዋ ኢሎም ሂቦማ። እዚ ድማ ካብቲ ኣዝዩ ዘሐብነካ ታሪኽና እዩ። ምኽንያቱ ኩሉ ግዜ ጓል ከቢራ፣ ሓፊራ እያ ትዓቢ። ኣብ ግዜ መርዓ እውን ወላዲኣ ኩሎም ስድራ ቤታ መሪቖም እዮም ንኻልእ ዝህብዋ እሞ፣ ኣደይ ኣዝመራ ኣዚና ኢና ንኾርዕን ንሕበንን ከምዚ ዓይነት ታሪኽ ምህላውናን ከምዚ ዓይነት ታሪኽ ናባና ብምምሕልላፍክን ማለት እዩ። ንዓኽን ንእሽተይ ዕረፍቲ ክትኮነክን ንተዓዘብትና እውን መሰጋገሪ ክትኮኖም ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ ዘሎ ውፅኢት ክለኣሉ። ክቡራትን ክቡራንን ተዓዘብትና ተመሊስናኩም ኣለና። መደብና ትዘናግዕሉ፣ ትመሃሩሉን ትምሰጡሉን ክትህልዉ ተስፋ እናገበርና፣ ሕጂ እውን ደጊምና ደጋጊምና ነዚ መደብ እዚ ክሳብ መወዳእታ ክትከታተልዎ ብኽብሪ ንዕድም። ማሚና ሕራይ ግርም፣ ኣብ እዋን መርዓ ኢና በጺሕና ዘለና እሞ፣ ብዛዕባ መርዓኹም ወግዒ ከመይ ከም ዝመስል ዝነበረ ኢኺ ክትነግርና። ኣብዚ እዋን እዚ ኮይንና ክንሪኦ፣ መርዓት ብዙሕ ትእዝዝ ትኸውን እያ። ወላ እውን ትኣዝዝ ኣይትኣዝዝ ብልምዲ ክንብሎ ንኽእል ብባህሊ ብዙሕ ነገራት እዩ ዝቕረበላ። ክዳውንታ፣ ጫማኣ፣ ኣብ ምሽላም እውን ኣሎ ኣዋርቓ። ኣብቲ ሽዑ እዋን ከ ጓል ኣንስተይቲ ወይ ከዓ መርዓት፣ ንእሽተ መርዓት ኮይና እንዳ ሓሙኣ ክትከይድ ከላ እንታይ እዩ ዝቕረበላ? ኣብቲ ሽዑ እዋን ከመይ ድመስል ነይሩ ወግዕና? ኣብታ ግዜ ንሕና ዝነበርናያ ትቕረበላ መርዓት የብላን። ሓንቲ ኣንገት በላይ፣ እዚ ሕጂ ጥልፊ ንብሎ ዘለና ኣንገት በላይ እዩ ዝበሃል። ንሳ እያ ትኽደን። ንሳ እዮም ዘምፁላ። ካልእ ዝመፅእ የለን። ጫማ ከዓ ተመፀት ሕትምቲ እውን ፃዕዳ ክትመፅእ እያ እውን ገለ እምበር ጫማ ዝመፅእ የለን። ብዙሕ ዝዳለወላ ንመርዓትስ የብላን ማለት እዩ። ከምዚ ናይ ሕጂ እዋን ኣይኮነን። ከምዚ ሕጂ ኣይኮነን። ኣብዚ ሕጂ እዋን ኮይንና ክንሪኦ መርዓታት፣ ወላ እውን ባህላዊ ይኹን፣ ወላ እውን ብስድራ ይምጻእ፣ ክቡራትን ክቡራን ተዓዘብትና እውን ምሳና ተለኹም፣ መርዓውን መርዓትን 1000 ግዜ ብስድራ ይላለዩ፣ 1000 ግዜ ጓልኩም ሃቡና ተባሂሎም ሕጹያት ይኹኑ። ቅድሚ መርዓ፣ ናይ ምፍላጥ ግዜ ይወሃቦም እዩ። ነንሕድሕዶም ክፋለጡ ግዜ ይወስዱ እዮም። ናይ ደም መርመራ ይገብሩ እዮም። ከምኡ እውን፣ መርዓዊ ወይ እቲ ሕጹይ ዝበሃል ዘሎ ነታ ሕጽይቱ ናብ ድኳናት፣ ናብ ከተማ ወሲዱ የዛውራ፣ ክዳን ይገብረላ እዩ። ምልስ ኢልና ንድሕሪት ክንሪኦ ከለና ግን፣ ንሕጹይካ ነቲ ትምርዓዎ ዘለኻ ክሳብታ ምሸት ቀዳም ዓርኪ ሕልፎት መጺኡ ዝወስደካ ኣይትረኽቦን ኢኻ። እዚ ናይ ሕጂ ወግዕን እዚ ናይ ሽዑ ወግዕን ከተረኣእዮ ከለኺ፣ እንታይ ትብልና? ኣየናይ ሓለፋታቱ ይጽብቕ? እቲ ክብድ ዘብሎ ነገር ከ ኣየናይ እዩ? ጽቡቕ ኣለኺ። እቲ ወግዒ ናይ ቀደም ከም ሓቂ ጽቡቕ ልብሲ ለቢሱ ዝኸይድ ዝነበረ እዩ። ሕጂ ኣነ ስጋብታ ኣብቲ ቅድም ተላሊና ኢለኪ ባሪኤዮ። ኣብ መርዓ ቅድሚ ሰላምታ እኳ ኣይሃብክዮን። ኣይሃብኩን። ደሓር ግን ኣብታ ምሸት ቀዳም ነተን ክዳውንቲ ሒዞም እዮም ዝመፁ። ተን ክዳን ሒዞም እዮም ዝመፁ፣ ወርቂ ብለንን ገለ ብለንን። ዕቅንኪ ብዓይኖም ሪኦም ብግምቶም እዩ። ንሰን ሒዞም ምስ መፁ ነተን ክዳን ሒዞም ንዓኺ ዕሰል ኣቢሎም ክልተ ሳልሳይ ርእሲ እዩ ዝመፅእ ከምዚ መርዓዊ። እቲ ከማን ዝመፅእን ዘይመፅእን እዩ። ክመፅእ እየ ኢሉ እንተ ክኸይድ ተደልዩ እምበር ግዴታ ዘይመፀ ኣይትብለን ኢኻ። ኣሃ፣ ኣዕሩኽ ጥራይ ክወስዱኺ ይኽእሉ እዮም። እወ፣ ኣዕሩኽ ኣብፂሖማ ክኸዱ ይኽእሉ እዮም ተኸዳን። ሽዑ ምሳና ሓዲሮም ከይዶም። መርዓ ሆይሎም እዮም መፂኦም። ብደንቢ መርዓ ሰንበት ኣትዮም። ሕጂ መሓሪ ሽዑ ክድብል መዓት እዩ ነይሩ። ኣብ ዓድና ምድባል ኣሎ። መሓሪ ኢልኪ? እዚ በዓል ቤተይ እንዳደበለ እዩ ዳስ ኣትዩ። ዋይ፣ መርዓዊ ባዕሉ? በዓል መርዓዊ እንዳደበለ እዩ ኣትዩ። ሕጂ ብዙሕ ምድባል ሕጂ ዝኽእል እንተዘይኮይኑ ብዙሕ ደቢሉ ክኣቲ ገለ ርእየ ኣይፈልጥን እየ ኣነ። ሽዑ ግን ደቢሉ እዩ ኣትዩ። መርዓዊ ባዕሉ ከ ኣይትጽበዮን ኢኻ፣ ኣብ መርዓዊ መዓልቲ ከምኡ ክገብር? ባዕሉ ደቢሉ ኣትዩ። በቃ እንታይ ደኣ ተሰሚዕኪ? ደቢሉ ኣትዩ። ንሕና ደኣ ውሽጢ እንዲና እንታይ ክንገብር? ኣይረኣኽን። ኣይረኣኽን። ከምዚ ናይ ሕጂ ኢና ንሓሰብናዮ። ከምኡ ገይሩ ከም ዝኣተወ ግን ዜና በጺሕኪ ኣሎ። ኣብታ ውሻጢ ኮይንኪ ፈሊጥኪ ኣለኺ። መሓዙትኪ ሰነድኹ ነጊረናኺ ኮና እየን። ዋ፣ መሓዙተይ ነጊረናኒ መጺኤን። እንታይ ተሰሚዕኪ ደኣ እሞ ከምዚ ገይሩ እንዳደበለ መጽእ ኣሎ ባዕሉ እንዳኺ ኢለናኺ? እንታይ ተሰሚዕኪ ማሚላ? ክስምዓካ እንድዩ። ዋ፣ ሕጂ ከምኡ ደቢሎም መርዓውቲ ክኣትዉ ሪአ ኣይፈልጥን እየ። ዋ፣ እንታይ ኮይኑ ደኣ ደቢሉ ኣትዩ ኢለ ፈለማ። ዋ፣ እንታይ ኮይኑ ደኣ ደቢሉ ኣትዩ ኢለየን። ዋ፣ ዝኽእል ተኾይኑ እኮ ደቢሉ ኣትዩ እዩ መርዓዊ ኢለና። ዋ፣ ዝከኣል ተኾይኑ ደኣ ደሓን ኢለ ስቕ ኢለ። እሰን ከ እንታይ ኢለን? እንታይ ነይሩ እሰን ደኣ ተሓጒሰን፣ ኩሉ ሰብ ተሓጒሱ እዩ። ደቢሉ ኣትዩ ናይ ብሓቂ ክስታይ እዩ ኮይንዎም። በዚ ናይ ሎሚ ክንሪኦ ዳርጋ ፈራሪ መኪና ሒዙ ድመጸ እዩ ወይ ብልጽቲ መኪና ሒዙ ድመጸ እዩ። ማሚና፣ ሕጂ ክትዕልልና ከለኺ እውን ቁሩብ ሰገጥ ኢልኪ ሕፍረት ይስምዓኪ ኣሎ እዩ እሞ ኣብቲ ሽዑ ዝነበረ እዋን እውን ክንግምቶ ንኽእል ኢና። ክቡራትን ክቡራንን ተዓዘብትና፣ ኣኣብ ዘለኹሞ ናይ ሕጅን ናይ ቅድምን እናነጻጸርኩም ናትኩም ተመክሮ እውን እናሓሰብኩም ትዘናግዑን ትመሃሩን ክትህልዉ ተስፋ እናገበርና፣ ሕጂ እውን ናብቲ መደብ ክመልሰኩም እየ። ብድሕሪኡ ደኣ እንታይ ሰዓበ ማሚና? እንዳደበለ ኣትዩ ኣሎ። እንዳደበለ፣ ሕፍር ኢልኪ፣ ግርም ኢልኪ፣ ብዛ ውሻጠ ከለኺ ግርም ኢልና ኣለና። ኣብኡ ሕጂ እቲ ናይ ዝግበር ናይ ዳሳት እዮም በዓላቶም ገባቢሮም ምብጋስ ኮይኑ። ዳስ ሽዑ ኢና ንራኸብ ዘለና። ኣብ ዳስ ሕጂ ተመሪቕና ክልቴና ወፂና። ክልቴና ተመሪቕና ኣብ ዳስ ወፂና። በቕልና ተሰቒልና ከዓ ገዛና ኸይድ። ኣብዚ ናይ ምቕንጣጥ ዝነበረ ኣብ ምቕንጣጥ ቅድሚኡ እንድዩ። ቅድሚኡ ምቕንጣጥ እዩ። ምቕንጣጥ ሰሙን ክተርፎ ኢኻ ትቕንጠጥ። ቅድሚ መርዓ እዩ። ትቕንጠጥ። ከም በዓል ቤትኪ ዘይብሉ ኢኻ ትቕንጠጥ ማለት እዩ። በይንኻ ኣብ ዓድኻ። እወ፣ ቅንጠጥ። ምሕራም ዝበሃል ኣሎ ኣብ ዓዲ። ምሕራም። እንታይ ማለት እዩ? ምሕራም ዶ? ጨው ዘይብሉ፣ እዚ ጣይታ ኣይትበልዕን ኢኺ። ዝኾነ ቅጫ፣ ብዘይካ ቅጫ ዳጉሻ ኣይትበልዕን ኢኺ ካልእ። እታ ቅጫ ዳጉሻ ከዓ ጨው ዘይብላ እያ ትብላዕ። ንምንታይ ዕላማ እዩ ዝኸውን ዘሎ? ነብስኺ ክትኣስሪ፣ ነብስኺ ክትነቅጽ ተዘይኮይኑ ዋላ ሓደ። ዳይት ትበሃል እዚ ሕጂ፣ በዚ ናይ ሕጂ ማለት እዩ። ሕጂ ኣነ ብሕሱም ጢመት ድዩ ብሕሱም ገለ ሳልስቱ ክተርፎ ከሎ ዳርጋ ተሰናቢተ ክመውት ደልየ። ሕጂ ዙበይ ዝብለካ ካብ ደቂ ኣምሓረ መጺኡ፣ ዋ፣ ክትቀትልኣ ዲኽን? እንታይ እዩ ወሪዱክን? ማዕረ ክንድኡ እዛ ቆልዓ ተሰናቢታ ነብሳን ገለኣን ዕንጨይቲ ፈርያ ኢሉ ባቃ ጽልል ኢሉ። ዋ፣ ደሓር ግን ደሓን ኮይንና ብዝኾነ ከም ድበቕሊ ኮይንና ዳሕራይ ደኣ። ከይበላዕኪ ክቐኒኺ ደለኺ፣ ኣብ ሳልስቲ ድምለስ ነብሱ እውን እንታይ እዋኑ ከይህሉ እሞ፣ ኣብ እዋን መርዓ፣ መርዓ ምስ ሓለፈ ምስ ተመረቕኩም፣ እቶም እንዳ ሓሞኺ ወይ ከዓ በዓል እንዳኽን እቶም ኣዕሩኽቱን ከምቲ ኣብ ኩሉ ዓድታት ኣብ ባህላዊ ውራያትና ዝረአ ዕጫ ካልኦት በጺሕዎም ዶ? ተዓጢኑ ይኸውን ዶ? ተጓጥዩ ይኸውን ዶ? ልጓሙ ተሓቢኣትሉ ዶ? ከመይ ነበረ እስከ እቲ ህሞት? ኣብ ናትካ ክበጽሕ በዓል ውራይ ኮንካን ኣብ ናይ ካልእ ናብ መሓዙትካ ኮንካ ትገብሮም በበይኑ እንድዩ? ልጓም ተሓቢኣ እያ፣ በርበረ ተዓጢኑ እዩ፣ ዝተረፈ የለን። ኩሉ በቃ። በጺሕዎ እዩ። ከመይ ደኣ መኪትዎ እሞ? ዋ፣ መኪቶም እዮም፣ ሕው እንዳበሉ ውዒሎም ይኾኑ እምበር እንታይ። ስድራኺ ኸ ሂቦሞም ዶ ነተን እወ፣ ሂቦመን። እተን መሰለት ዝበልክና? ሂቦመን፣ ኩለን ሂቦመን እዮም። ናይ በቕለን ዋላ ናይ ካልአን። ልጓም ተዋሂባ፣ በቕልኺ ተጻዒንኪ ተበጊስኪ ሽዑ። ከመይ ነይሩ ሽዑ ኸ? ቅድሚ ሽዑ ኣብ በቕሊ ትስቀሊ ነይርኪ ዶ? ኣይተሰቐልኩን። ተሰቒልኪ ትፈልጥን ኢኺ? ንፈለማ እዋን እዩ። ንፈለማ እዋን እዩ። ንፈለማ እዋን እዩ። ካብ እንዳ ስድራኺ? ካብ እንዳ ስድራይ ንንገላ ምስ ዓርኪ ርእሰይ ምስ መርዓውቲ ኩሎም ብሓንሳእ ንገላ ኣቲና። ካብኣ ክንከይድ ከለና ካብ ዓድና ምስ ወፃና ጎልጎል እዩ። በዚ ሓይዳ ገዲፍናዮ ኣለና። በዚ ንየማን፣ በዚ ከዓ ንዳብር ዝብሎ ዓዲ ገዲፍናዮ። ኣብ መንጎአን ከዓ ዓድና ንገላ ኣቲና። በቲ ፊትና ከዓ ናፈርዖ ዝበሃል ዓዲ ኣሎ። ጎደቦታት ዓድታት እየን እምበር ዓዲ ሰንጢቕኩም ኣይሓለፍኩም? ኣይሓለፍና። ጎደቦታት እየን። ትኽ ኢልና ኢና መገዲ ሒዝና ዓዲ ረጊፅና ኣይሓለፍና። ስድራኺ ኣዴኺ ከመይ ተፋንያትኪ? ኣብቲ እዋን እቲ ጓል 15 ዓመት ተኾይንኪ ንኸባቢ 6 7 ዓመት እውን ምስ ኣዴኺ ተተቐሚጥኪ፣ ንኣሕዋትኪ፣ ነቶም ንኣሽቱ ኣሕዋትኪ ዓባይ ሓፍቶምን ኣዲኦምን ኢኺ ነርኪ እሞ ነዴኺ እውን ካልኣይታ ኢኺ ነርኪ። ካብተን ክልተ በኹሪ ደቃ ኢኺ። እንታይ ተሰሚዕዋ? ንስኺ እውን ምፍልላይ እንታይ ተሰሚዕኪ? ካብታ ሸዓ እያ ትርዳእካ እታ ናይ ምፍልላይ ሸዓ ከባድ እያ። ምፍልላይ ተመሊስካ ስድራኻ ትርኢ ኮይኑ ይስምዓካ ሽዑ። ዋ፣ ወላዲኻ ከዓ ምሳኻ ሕንቂቑ እኳ ዓብዩ ክፍለዮ ከሎ ሓያል እዩ። ግን እቲ ዝፀንሐ እዩ፣ ዝግበር ነገር የለን። ምስ ወለድኻ ኣይትነብርን? ሕጂ ኣነ እዚ ካብ ዓድና ክብገስ ከለኹ እተን ኣዋልድ ዓድና "ኪድዮም ኪድዮም ዓዲ ጓና ኪድዮም ክምስ እንዳበልኪ ልቦም ተዓዘብዮም" ኢለን እየን ዘፋንዋኺ። ሕጂ ንሳተን ከዓ ኣብ ዓዲ ከዓ ከም ዝበልኩ ኣብቲ ዓዲ ሕማና ከም ዝበለኩ ፀርፊ ገለመለ ኣይረኣኹን፣ ኣይፈልጦን እየን ነይረን። ኣብዚ ተኸኢልና ገዛና ኢና ኣቲና። እቲ ካብ ካልእ ዓዲ፣ ወዲ ዓድኹም ወይ ወዲ ሓወቦኹም ሓውኹም ካብ ካልእ ዓዲ ጓል ሒዙ ክኣቱ ከሎ ኣብ ዓድኽን ዝነበረ ኣቀባብላ፣ ጉጥያ፣ ምቅንጣው፣ ኢድኪ ሓሊፋ ኣይፀንሐትክን ኣብ ኣይሓለፈ፣ ኣይፀንሐትን፣ ኣይፀንሐትን ንሳ። ካብኡ ወፃኢ ደኣ እሞ ከመይ ነይሩ ምቕባል? ከመይ ትዝክርዮ እቲ ሕጂ ኣብኣ ኣቲና፣ ኣብታ ቤተክርስትያን ምስ ኣተና፣ ካብ ቤተክርስትያን እቶም ቀሺ ቃል ኪዳን ዘእስሩና ካብ ዑና ፈርዖ እዮም ዝመፁ ነይሮም። ኣቦ ቀሺ ብርሃነ እዮም ዝበሃሉ። ሕጂ ከይመፁ ስለ ዝሓደሩ ተኸሊና ገዛና ኣቲና። ንግሆ እዮም መፂኦምና ቃል ኪዳን ኣሲራ። ንግሆ ኣብታ ገዛና ኮይኖም ቃል ኪዳን ኣሲሮም። ኣብ ገዛኹም ኢኹም ቃል ኪዳን ኣሲርኩም? ከመይ ነይሩ እሞ እቲ ህሞት እስኪ? ፅቡቕ፣ ደሓን እዩ፣ ፅቡቕ። ሕጂ ማሚና ደኣ ሓሊፉ እንዲ እቲ ግዜ፣ ሕጂ ንድሕሪት ምልስ ኢልና ዶ ክንሓፍር ኮይንና? ፅቡቕ ሓሊፉ። ቃል ኪዳን ሓሊፉ፣ መርዓ ሓሊፉ፣ ሕፅኖት እውን ሓሊፉ እሞ ክንደይ ክትሓፂንኪ? ወርሕን ክልተ ቀንን። ኣብ እዋን ጥሪ ዲኺ ተመርዒኺ? ቃል ኪዳን ኣሲርኩም ኣለኹም፣ መርዓ ሓሊፉ ኣሎ፣ ምስ በዓል እንዳኸ እውን ኣብ እዋን ሕፅኖት ተላሊኹም ኣለኹም። ቅድም እኳ ዘይትፋለጡ ዝነበርኩም፣ ሕጂ ግዳ ኣብ ሓደ ገዛ ንወርሕን ክልተ ቅነን ዝኣክል ኢኹም ተሓፂንኩም እሞ፣ ብድሕሪ እስኺ ናብ ምልሶት ናብ ስድራኺ ምስ ተመለስኪ፣ ናፍቖት ክህሉ ግድን እዩ። ሓደሽቲ ሰብ ሓዳር ኢኹም እውን እሞ፣ ከመይ ነይሩ እቲ ኩነታት? ፅቡቕ ኣለኺ። ምስ ተመለስና፣ ከም ትብልዮ ዘለኺ ተላሊና እንዲና። ኩሉ ነገር ተወሃሂድና ኢና ሽዑ። ሕጂ ወርሕን ክልተ ቀንን ምስ ተሓፀንኩ፣ ምስ ተመለስኩ፣ ኣብ ሰሙነይ ስርቆት መፅዩ። ስርቆት? ወግዒ ስርቆት እስኪ ኣማቢና። ስርቆት ደኣ ዘይናይ ምላቕ እያ። ምሸት ይመፅእ፣ ለይቲ ከዓ ሰብ ካይረኣየ እዩ ዝኸይድ። በቃ፣ ምሸት ይመፅእ። ኣጋጣሚ ስድራ ናብ ሓንሳእ ኣምሲና፣ ለይቲ ከዓ ከይዱ። ሰብ ኣይርእየን እዩ። ናይ ብሓቂ ስርቆት እያ። እንታይ ሒዙ እዩ ዝመፅእ ማሚና? ክበፅሓኪ እንታይ ሒዙ እዩ ዝመፅእ? ገፀ በረከት እዩ ማላ ዶ ይኸውን? እወ፣ ክዳን። ክዳን ሒዙ እዩ ዝመፅእ። ግርም። ስድራ ይፈልጡ እዮም ከም ዝመፀ። ስድራ ሓቢኦም፣ ኢትዮም፣ ኣሕዲሮም እዮም ንጎ ደፋነዎ። ብድሕሪኡ ደኣ መዓስ ኢኹም ሓዳርኩም ፈሊኹም? ብድሕሪኡ ፋስጋ እዩ ዝመፅእ። ፋስጋ ሕጂ ወጠጦ ሒዙ ክንደ ዝኾነ ምክት ሒዞም እዮም ዝመፁ። ገለ እትዋት ዝኣትዉ ኣለዉ። እትዋት ዝእተዎ ሕጂ ክልተ፣ ሓደ ምክት ዓቢ፣ ክልተ ከዓ መሓስእ ናእሽቱ ሒዞም እትዋት መፅኦም። ዳርጋ ክልተ ቀነ፣ ሰለስተ ቀነ እዮም ዝገብሩ። እትዋት እንታይ እዩ ማሚና? ኣብቲ ንሕና ዝነበርናሉ ግዜ ፋስጋ እትዋት ይኣትዉ እዮም መርዓውቲ። ሕጂ ክኣቱ ከሎ እቲ መርዓዊ ሓደ ዓቢ ምክትን ክልተ መሓሳኣትን ሒዙ እዩ ዝኣቱ። እቲ እትዋት ዝኣቱ ዘሎ መርዓዊ። እቲ ምእታው እዩ እትዋት ዝበሃል ዘሎ። እወ፣ ምስ ዓርኩ መፅእ። እቶም ሕርድ ኣቢሎም ክልተ መዓልቲ ውዒሎም ዝኸዱ ከዓ ሓደ እኹል ክስታይ ሒዞም ከዓ ይመፁ። ሕጂ ካብቶም ክልተ መዓልቲ ዝገበረ እዩ ሕጂ መሓሪ ሓሪዱ ክልተ መዓልቲ ገይሩ ንዓዱ። በዓለ ፋሲካ እዮም ምሳኹም ዘሕልፍዎ። ኣብ ምንታይ እዩ ዝምርኮስ እቲ ክንደይ መዓልታት ይገብሩ? ኣብ ራሕቂ ዓዲ ዶ ይኸውን? ኣብ ባህርያ ናትካ እዩ ዝምርኮስ ፐርሰናሊ? እቲ ሕጊ ናይ እንዳባ ከምኡ እዩ። ናይ ዓድታት ናይ እትዋት ዝኣቱ ሰለስተ ቅነ ክልተ ቅነ ገብር። እቲ ሓሪዱ ፋስጋ ለይቲ መፂኦም መን ሓረደ እዮም ዝቀዳደሙ እቶም መርዓውቲ ሽዑ። መን ቅድም መፂኡ ሓሪዱ። ሓሪዶም ውዒሎም ሓዲሮም ከዓ ክልተ መዓልቲ ገለ መለ ይኸዱ። ፍሉጥ እዩ እቲ መዓልታት ማለት እዩ። ሕጂ መርዓውቲ ናይ ፋስጋ ዘይመፅእ የለን። ተኣኪቦም እዮም ኩሎም እቶም መርዓውቲ ብሓንሳእ እዞም ሲ። ከካብ ዓዱ። ካብ ዓዶም መፂኦም ኣብቲ ጎቦ ብሓንሳእ እዮም ሲ። ከምዛ ዝበልክያ ደኣ መን ይቐደመ ደኣ ኩሎም ናትካ ክትቅድም ትደሊ ትኸውን። በቃ መን ቀደም እንዳያ ክስቶኮ ገለ ይበሃል ኾን ኣብ ነንሕድሕድ። መን ቀደመ እያ ሸዓ ጣጤል ትሕረድ፣ እታ ዝሕረድ ይሕረድ። እወ። ሽዑ እቲ ንሌላ ይሕግዞ ይኸውን ነቲ ሰብኣይ ጓሎም። መን እዩ፣ መን ንጓሎም ወሲዱሎም ኣሎ ብቐረባ ንምጽናዕ ይጠቕሞም ይኸውን እተን ክልተ ሰለስተ መዓልቲ ደሕልፍዋ። ከመይ ነይሩ እሞ? ኣቦይ ባህታ፣ ኣዴኺ፣ ንስኺ ምስ ኣሕዋትኪ፣ ምስ በዓል ቤትኪ። ግርም። ሕራይ ማሚና፣ ብድሕሪኡ ድሕሪ መለሶት ምስ ስድራኺ ክንደይ ክጸኒሕኪ? ክሳብ ክንደይ ክተቐሚጥኪ? ኣነ ምስ ስድራይ ዓመት እየ ጸኒሐ። ዓመት ጸኒሐ። ደቂ ኣምሓረ ኢና ሓጋይ ሓጋይ ንሓጊ ነይርና። ምስ ኣቦይ ምስ ስድራና ኩልና ሓጋይ ሓጋይ ኩሉ ሳዕ ደቂ ኣምሓረ ኢና ንሓጊ። ሕጂ ጥሪ ዝዓመትናስ ሕዳር ቦሊስ ተኸቲቡ። ኣቦይ መሓሪ። ኣወ፣ ቦሊስ ተኸቲቡ። ሕጂ እዞም ሓሞይ ምልሶት ክንመልሳ ገለ ኢሎም። ንሱ ኸዓ እንታይ ኢሉ? ኣይትምለስዋ ምልሶት፣ ኣይትሃብዎም፣ ንደቂ ኣምሓረ ሒዝኩም ኣምፁ። እወ፣ ንስድራኺ። ሕጂ ስድራና እውን ክህብዎም ኣይደለዩን። ገዲፍና ክንከይድ ኣይደለዩ። ገዲፎምኒ ክኸዱ ደለዩ። ደቂ ኣምሓረ መፂና። ንሳቶም ከዓ ኣብኡ ዕሎሙ ነይሮም። ምሳና መፅእ ገለ። ካብኣ ወዲኦም ኣስመራ በፂሕዎ። ንሕና ከዓ ሓጋይ ማይ ሃሪሙና ዓድና ከዓ ተመሊስና ከይድና። ካብ ዓዲ ሕጂ ኣነ ነስመራ መፂ። መዓስ ግዜ እዩ ዝኸውን ዘሎ እዚ? መዓስ ዓመተ ምህረት? ኣነ 52 እየ ተወሊደ። ካብኡ ሕጂ ዳርጋ 15 ከዓ ተመርዐ። ዓመት ከዓ ፀኒሐ ኣለኹ። 16 ኮይኑ ኣሎ። ዳርጋ 67 ገፁ፣ ገፁ። 8 ገፁ እዩ ዝኸውን ዘሎ። ኣብ 27፣ እወ፣ ኣብ 20፣ ኣብ 17 ገለ ነስመራ ወፂአ ኣለኹ። ኣብ 68 ዓመተ ምህረት እዩ ዝኸውን ዘሎ ማለት እዩ። ኣብ 1968 ካብ ዓዲ ናብ ኣስመራ ኣቲኹም። ቅድሚኡ በዓል ቤትኪ ቅድሚ ፖሊስ ኮይኑ ምኽታቡ ኣብ ምንታይ እዩ ዝነጥፍ ነይሩ? ንስኺ ምስ ስድራኺ ጸኒሕኪ ከለኺ ኸ መነባብሮ ብምንታይ እዩ ዝኣለ ነይሩ? እወ፣ ሕጂ ብዙሕ ኣብ ዓዲ ይቅመጥን እዩ ነይሩ። በዚ ሑመራ፣ ኣስመራ ገለመለ እዩ ዝመላለስ ነይሩ እምበር፣ ኣብ ዓዲ ብዙሕ ነዊሕ እዋናት ኣይተቐመጠን። ብድሕሪኡ ካብቲ ኣይትምለስዋ ዝበሎም እውን ሓዳልኩም ደልዲልኩም ክትወፁ ሕጂ ካብኡ ኣይትምለስዋ ምስ በለ ነስመራ ከይደ ናብ ሓዳረ። ሓዳረ ይጸንሕ፣ ጥንስቲ ኮይነ ከዓ ንዓዲ መፅየ፣ ዓዲ ከዓ በርሀ ወደይ ሓርሶ ማለት እዩ። ሕራይ፣ እስከ ቅድሚ ናብ ዝበኽሪ ወድኺ ምምጻእና፣ ኣብ ኣስመራ ሕጂ ገና ብንእሽተኺ ጓል 17፣ ጓል 16 ከለኺሲ፣ ሓሙሽተ ዓዲ ዶ ንበሎ? ሓሙሽተ ዓዲ ትበጽሒ ኣለኺ ማለት እዩ። ካብቲ ዝተወለድክሉ፣ እንዳ ስድራኺ፣ እንዳ ዓለቦኺ፣ ብንኡስ ዕድመኺስ ሓሙሽተ ሽዱሽተ ዓድታት ትርኢ ኣለኺ ማለት እዩ። ሕጂ እውን ክትቅይሪ ኢኺ ገና፣ ኣብ ኣስመራ ነዊሕ ኣይገበርክን። ናብራ ኣስመራ ደኣ እሞ ከመይ ተቐቢልኩም? ካብ ናብራ ጉስነትን ማሕረስን ናብ ናይ ሸቂልካ ብላዕ ህይወት ኢኺ መጺኺ። ኣብ ሓቂ ኣስመራ ጽቡቕ እዩ ተቐቢልና፣ ጽቡቕ መቐበሊ ከዓ በዓል ቤተይ ንፉዕ እዩ። ስጋብ እዛ ንሜዳ ዝኸይድ ዋላ ኩሉ ነገር ክንመጾ ኢና እምበር፣ ሹቕ ሪአ ኣይፈልጥን እየ ኣነ። ባዕሉ እዩ ኩሉ ዝገብሮ። ኣስቤዛ ባዕሉ እዩ ዘምጽእ። በቃ፣ ፈለማ ኣስመራ ዝወጻ ከሎ ከማን ባዕሉ ምሂሩኒ ክብለኪ ይኽእል እየ። እወ። ኩሉ ነገር ባዕሉ እዩ ዝምህረካ። ንፉዕ እዩ። ኣቦይ መሓሪ፣ ቅድሜኺ ኣብ ዓዲ ጥራይ ዘይምቕማጦም፣ ካብትን ናብትን ብምንቅስቓሶም ንከተማ ደይ ክሕድሶም ከም ዝኽእል፣ ፍሉጥ ነገር እዩ ወይ ከዓ ንቡር እዩ። ንስኺ እውን ሰይቲ ፖሊስ ኮይንኪ፣ በዓል ቤትካ ናብ ዝኸዶ ኢኻ ትኸይድ ነርካ እሞ፣ እዚ ኩሉ ትብልና ዘለኺሲ፣ ክርድኣና ይኽእል እዩ። ካብቲ ብዙሕ ዘላምደኪ ዝነበረ ወይ ከተማ ምጽእ ምስ በልኪ ዝሓደሰኪ እንታይ ነይሩ? እወ፣ ኣነ ንከተማ ምስ መጻእኹ ኣኽርያ ማይ ኣንበሳ ኢና ነርና። እንዳ ኣቦይ ኑሩ ዝበሃል ገዛ ተኻሪና። ኣብኡ ሕጂ ስቤዛይ ኩሉ በዓል እዩ ዝገብሮ። እዋ። ነዛ ደርሆ ብሕልፊ ንሱ እዩ ምሂሩኒ ክብለኪ ክእል እየ። ምጥባሕ ደርሆ። በቃ። ደርሆ ሕጂ ብሓቂ ባዕሉ ከምዚ እዩ ዝግበር፣ ከምዚ እያ ትግበር ኢሉ ኩሉ ዝእኸቲ ኣስቤዛይ ባዕሉ ብጻለይ ኩሉ ነገር ባዕሉ እዩ ዝምህርኒ። ባዕሉ ከዓ ኣካይድኒ ክብሎ ክእል እየ። ኣነስ ኣሕንቂቑኒ እየ ክብሎ ዝኽእል። ኣሕንቂቐኪ ዶ? ካብታ ፈለማ ዝጠመተኪ ትሒዙ? እወ፣ ናይ ብሓቂ። ቃል ኪዳን ካብ ሻዕያ ተኣሲራ ውህደት ዝነበሮ ናብራ ኢኹም ትመርሑ ነይርኩም። ናይ ብሓቂ። እሞ ከምዚ ትብልና ዘለኺ ኣስቤዝኡ ሙሉእ፣ ናብራኹም ሙሉእ ተኾይኑ ደኣ ወፂኺ ትሰርሒ ነይርኪ ክንብል እሞ። ወፂኺስ ትሰርሒ ነይርኪ ዶ? ኣበይ? ናበይ? ኣብታ ሓዳርኪ ኣብታ ክትመርሒ ገዛይ ነይርኪ? ጥራሕ እየ። በቃ። ኣብታ ክሽነይ፣ ኣብታ ገዛይ። እወ። ወለሽለሽ ነዛ እምበር ወፅእ ኣይርኢ፣ እታ ሹቕ ኣማን ኣይፈልጣን እየ። ብድሕሪኡ ደኣ ማሚና፣ ናብራ ኣስመራ ሓዳሽ መርዓት ኮይንኪ ኣቲኽዮ፣ ኣብ ኣኽርያ መጺኺ እሞ ከመይ ትዝክርዮ? ምኽንያቱ ኣተዓባብያኺ ብዙሕ ዓድታት ርኢኺ፣ ካብ ገጀፍቲ ወይ ከዓ ዓበይቲ ስድራ ቤታት ኢኺ መጺኺ። ብድሕሪኡ ግን እስካብሉ ኮይንኩም ሰብኣይን ሰበይትን ናብ ኣኽርያ፣ ናብ እንዳ ህዝቢ መጺኹም እሞ ምስ ጎረባብትኺ፣ ከመይ ትቐርቢ ነርኪ? ከመይ ተቐቢለናኺ ደቂ ኣኽርያ? እወ፣ ምስቶም ጎረባብትና ሕጂ ደቂ ኣምሓረ ስለ ምስቲ ከተማታት ቁሩብ ተለማሚድና ዝጸናሕና፣ ምስቲ ሰብ ብዙሕ ኣይሓደሰንን ንዓይ። ነዞም እንዳ ኣቦይ ኑሩ ዝብለኪ ከዓ ጓሉ ሰይቲ ወዶም ነይራ፣ ግደይ ትበሃል መርዓት ንፍዕቲ። ክንደይ እያ መሓዛ እያ። ምስኣ ግርም ኢና ክስታይ ንኸውን። መሓዛይ ስለ ዝኾነት ንሳ ከዓ በቃ ጽቡቕ ተላሊና፣ ኩለን ተን ገዛውቲ ብኸምኡ ጽቡቕ ተለማሚድና ኣብኣ ንነብር ነርና። ካብኡ ክሓርስ ንዓዲ ኸይደ። ሕራይ። እሞ ቦኽሪ ውላድኪ ኢና በጺሕና ዘለና እሞ እንዳ ስድራኺ ኸይድኪ ሓሪስክዮ። ናብ ዓዲ እንታይ ክተመሊስኪ? ንሰጣሕ እየ ኸይደ። ንሰጣሕ ኢኺ ኸይድኪ ናብ ኣዴኺ። ክንደይ ጸኒሕኪ ምስ ኣዴኺ? ምስ ኣደይ ደኣ ዳርጋ ደንጎኽን ከይድ ኢለ እየ ሓሪሰ፣ ተጠሚቓ ከዓ ደንጎኽን መፅየ ተመሊሰ። ሕጂ ብኣ ንእሽተይ ከስሕቐኩም፣ ማሕዘል ክገብረልኪ ኢላሃኒ ኣደይ። መሓሪ ከዓ ማሕዘል ባዕለይ እየ ክገዝኣላ፣ ኣይትገዝእላን ኢኺ ኢልዋ። ደሓን ባዕለይ ክገዝኣላ ኢልዋ። ሕጂ ሕራይ ኢላ መፂና ነስመራ። መዓስ ደኣ ኢሉ፣ ማሕዘል ክፈቱ መዓት እየ። ማሕዘል ኢልኪ እዚ ፅላል ገለ መለ ጌርካ ወርቂ ገለ የብህገንን እዩ። እዚ ክዳን ፅቡቅ ጌርካ ፅላል ጌርካ ግን ክፈትዎ መዓት እየ። እዛ ማሕዘል ደኣ መዓስ እዩ ዘምፅኣለይ? እዛ ማሕዘል ሲ መዓስ እዩ ዘምፅኣለይ? ኣደይ ከይትገብረለይ ኣብዩ ኢለ ሕርቕ ኢለ። እዛ ደሞዝ ትሓልፍ፣ እዛ ደሞዝ ትሓልፍ። ሕጂ በዓልቲ ቀላይ ዓዲ ባሪን ወደን ሓሚምወን መፅየን ነይረን ኣደይ ማና ዝብለዋን። ከባቢ ማይ ዓይኒ እዩ እቲ ዓዲ። ሕጂ ፖሊሲ ከማና እዩ። ኣስኳበሊ እዩ ሓሚሙ ክኣልዮ ኢለን መፅየን። እተን ዋና ገዛና ከዓ መብራት እየን ሽመን። ሕጂ እታ ደሞዝ ከዓ ሎማዓንቲ ምዃና ፈሊጠ ኣለኹ። ሕጂ ንኽልቲኤን ረኺበየን። ኣደይ መብራት ኢለያ እየ። ምስ ኣደይ ማና ኮንክን ስምሓሪ ምስ መፀ ኣሰር ወድኻ ሎማዓንቲ ወዲቑ ነይሩ በሎ እየ ክንብል። ኢለ፣ ዋይ፣ እቲ ዝኸዝገለ ይኽእል፣ ኖ፣ ኖ፣ ከምኣ በሎ። ማሕዘል እንድያ ኣደይ ኣብያኒ፣ ከሊእዋ ግዳ። ሕራይ በል ኢለናኒ መፅዮም። ቆልዑ ፈቲ መዓት እዩ። ዋላ ደቂሱ ከሎ መንጢልዎ ዝተሰው። መፅየን። ኣታ መሓሪ ወደይ ኢለን ኣደይ ማና። እዋይ፣ እዚ ቆልዓኻስ፣ ቆልዓ ትፈቱ። ቆልዓኻ መይቱ ነይሩ ኢለ መዓልቲ ኢለን። ዋ፣ እንታይ ኮይኑ ኢለዋን። ዋ፣ ካብ ክሽነ ከምዚኣ ጌራ ጊባቦ ከተልዕልከ፣ እዛ ጨርቂ ፈታሕ ኢላ ቆልዓ ንድሕሪት ከይዱ ነይሩ ብልኦ። ዋ፣ ኣነ እየ በዲለ፣ ኣነ እየ በዲለ። መን ኣነ እንደ ሕጂ ማሕዘል ግዝኣላ። ሕራይ። ሕራይ ኢለንኦ። ንሹቕ መፂና እንዳለኻ። እዛ ማሕዘለይ ግዛ ኣቢለናለይ። ኣብኣ ነዛ ጨርቅና ድርቢ ቢለ ማሕዘለይ ሓዚለ ወደይ ገዛይ። ፅላልከ? ፅላልስ ኣለኒ፣ ፅላልስ። ፅላል ነይርኪ፣ እታ ማሕዘልያ ጎዲላ። እታ ማሕዘልያ ጎዲላ። ንሳ ግብር ኣቢልና በላ ቡን ንግበር ኢልና ቡን ጌርና፣ ቡን ግበር ኢልኒ ሕራይ ኢለ ቡን ጌርና። ኣይ በል ክንናሳሕ ምስ ነብስና ኢለኖ ሽዑ። ዋ፣ ኢለኖ፣ መርዓት ከዓ ከምኣ በላ ኢላ። ከምኣ በሎ ኢለና ሃና እምበር ክወድቕ ወድኻ ኣይወደቐ። ኣይረኣና። ኣይረኣና። ስሒቑ ሽዑ፣ ዋይ ተፃዊትክለይ እምበር ኢሉኒ። ኣይሓረቐን። ኣይሓረቐን። ኣይሓርቕን ኢኻ። እወ። ተፃዊትክለይ እምበር ደሓን በል ኢሉ ማሕዘለይ ገዚእለይ። ኣዝዩ ደስ ደብል እዩ። ካብቲ ጥበብ ናይ ጓል ኣንስተይቲ ወይ ከዓ ሓይሊ ናይ ጓል ኣንስተይቲ ዝበሃል፣ ካብቲ ውህደትኩም እውን ምልክቱ እዩ። ምክንያቱ ብእዋኑ ኣይትገዛለይ እንዲኻ ደኣ እዚ ኩሉ ኢልካኒ ኢልኪ ታዕታዕ እንተተጅምሪ ከምዚኣ ኣይምሰለጠትክን ነይራ እሞ እዚኣ ዓባይ ትምህርቲ እያ። ክቡራት ኣሕዋተይ እውን ከማይ ተማሂርክን ክትኮና ተስፋ ይገብር። ብድሕሪኡ ደኣ ናበይ ኣበለ ህይወትኩም? ህይወትና ብኸምኣ ጽቡቕ ነይርና ንነብር ንነብር ንባጽዕ ይብልዎ ቅያር። ንባጽዕ ቅያር ምስ በልዎ ኣብ መስከረም ድዩ ጓለይ? ኣብ መስከረም ገጹ እዩ ተቐይሩ። ሕጂ ቆልዓ ሽዑ ኪድ ምስ በለ መሓሪ ቆልዓ ጉዳእኒ ሓይሙ፣ ሓይሙ እዩ ገዲፍዎ። ረድዮ ገይሮምሉ ቆልዓ ከምዚ ኮይኑ ኢሎም መፅዩ። እምበኣር ቆልዓ ካብ መተ ክወስዳ ኣለኒ ኢሉ ኣይደንጎን ንባፅዕ ንኸይድ ማለት እዩ። ንባፅዕ ከይድና 3 ወርሒ ኢና ጌርና ባፅዕ። ካብኣ ንጊንዳዕ ብልዎ። ንጊንዳዕ ንመፅእ። ጊንዳዕ ከምዚ ሕጂ መሬት ጥራሕ ክትጥምት እያ። ብኣራንሽን እንታይ ዝበሃልን እያ መሊኣ ነይራ። ኩላ ነገራ ተኽልቲ እያ። ብዋ ኣብኣ 3 ዓመት ጌርና። ፍሩታ ትሕቲ ዓራት ከይኮነ ምድርባ ዝመልእ። መንደሪኒ ኣራንሺ ከክንዲ ገለ እዩ ዝኾን ናይ በዓል ጊንዳዕ። 3 ዓመት ጌርና። ክቡራትን ክቡራንን ተኸታተልትና፣ እዚ ኣብ ህድሞና ነባሪ ዝፍኖ ዘሎ ምስ ክብርቲ ሓርበኛ ስነ ጥበባዊት ኣዴና ወይዘሮ ኣዝመራ ተስፋይ ነካይዶ ዘለና ዕላል እዩ። ክሳብ ሕጂ ኣዝዩ ሃብታም ዝኾነ ታሪኽ እየን ዝዕላና ዘለዋ። ምስ ዘለና ግዜ ክነተኣኻኽሎ ስለ ዘለና ኸኣ ካብ ባሕሪ ብጭልፋ ኢና ናባኹም ነቕርቦ ዘለና። በዓልቲ ቤት ኮይና ኣብ ከተማ ኣትያ ምስ በዓል ቤታ ዝነበራ ውህደት እዮም ክገልጹልና ጸኒሖም። እዚ እኳ ተመራሪጾም ዘይኮኑ ቃል ኪዳኖም ንኸኽብሩ ዝነበሮም ውህደት እዩ ዝገልጽ። ወላ እውን ኣብቲ ዝጸንከረ ዝበሃል እዋን ውላዳ ኣብ ዝተጎድኣ ወይ ውላዶም ኣብ ዝተጎድአ ኣብ ጎኖ ንኽትከውን እዩ ዓዲ ኣቐይርዋ። ካብቲ ብዙሕ ዘገርመና ሒደት ጥበባታ ድማ እቲ ዝጎደላ ንኽትምልእ ብጸርጸረን ብዓውታን ዘይኮነ ብጥበብ እዩ ነይሩ። ክብርቲ ኣዴና ሕጂ እውን ደጊምና ደጋጊምና ነመስግን። ምክንያቱ ኣብዚ ናይ ሕጂ ወለዶ ካብ ዓበይቲ ኣዴታትና፣ ካብ ዓባያትና፣ ኣዴታትና፣ ዓበይቲ ኣሕዋትና እንመሃሮ ብዙሕ ጥበብ እዩ ዘሎ። ስዒቡ ሓዳሮም ናብ ቃልስን ናብ ሜዳን እዩ ከብል እሞ ክሳብ መወዳእታ ክትከታተሉ ደጊመ ደጋጊመ ይዕድም። ሕራይ ኣዴና፣ ናብ ባጽዕ ቅድሚ ምኻድኩም ሓዳርኩም ወጺኹም ድሮ 7 ዓመት ጌርኩም ኢኹም እሞ በዓል ቤትኪ እውን ደሓን መነባብሮ ዝነበሮ ስራሕ ስለ ዝነበሮ ኣቑሑት ኣጥሪኹም ኣለኹም። ክልተ ሰለስተ ግዜ ኢኹም ካብ ዓዲ ትቕይሩ ነይርኩም እሞ እንታይ ኢኹም ሒዝኩም ሓድሽ ገዛ ትቕይሩ ነይርኩም? ኣቑሑትኩም እንታይ እዩ ዝመስል ነይሩ? ምክንያቱ በዚ ናይ ሎሚ እኳ ክንልክዖ ኣይንኽእልን ኢና፣ ንምንጽጻር ክኾነና ናይ ሎምን ናይ ሕሉፍን ግን ሎሚ ዓራቶም፣ ኣርማድዮኦም፣ ከረዴንስኦም ብፍላይ ድማ ደሓን መነባብሮ ዘለዎም ንውሕ ዝበለ ዓመታት ብሓደ ተጸኒሖም ብዙሕ እዮም ኣጥርዮም ዘለዉ። ሓዳርካ ከምኡ እናበልካ እዩ ዝበሃል። ኣብቲ ሽዑ እዋን ከ እንታይ ኢኹም ኣጥሪኹም ነይርኩም? እንታይ ሒዝኩም ኢኹም ናብ ሓድሽ ገዛ ትኸዱ ዘለኹም? ጽቡቕ። ንሕና ዋላ ሓንቲ ሓዝና። ኣብቲ ግዜ እቲ ኣቑሑ ኣይነበረን። ወተሃደር ከ ኣቑሑ ከጥሪ ኣይክእልን እዩ። ምኽንያቱ ካብ ዓዲ ናብ ዓዲ እዩ ዝናጠር። ክልተ ዓራት፣ ጣውላ ናይ ኣቑሑ፣ ቀንጠመንጢ ናይ ገለመለ እንተዘይኮይኑ ዘሸግር ንብረት የብልናን ንሕና። ትሰንየን ንብረትና። ፊስቶ መዕረቕ ማይ፣ በቃ መለሱ ኸዓ ገላ ሒዝካ ትሰንየን። ጋዕ ገልጠም የብሉን። ግርም። ብድሕሩ ደኣ እሞ ከተማ ባጽዕ ንኣዝዩ ውሑድ እዋን ኢኺ ጸኒሕክያ እሞ ከመይ ትዝክርያ? ናይ ባጽዕ ብዙሕ ክዝክር ኣይክእልን እየ። ዳርጋ ዕዳጋ ዝብልዎ ቦታ ኢና ኣቲና። ናይ ወታደር ገዛ እዩ። ናይ 3 ወርሒ እያ፣ ብዙሕ ኣስተማቐርናያን። ንጊንዳዕ ኢና መጺና። ኣብ ጊንዳዕ ኢኹም ትቕመጡ ኣብ ዘለኹም? ጊንዳዕ ኢና ንቕመጥ ነርና። ናብራ ጊንዳዕ እሞ ከመይ? ናብራ ጊንዳዕ ጽቡቕ እዩ፣ ኮምቦ እዩ። ዋ፣ ናይ ብሓቂ ጽቡቕ እዩ። ምስተን ኣንስቲ፣ ምስቶም ሰብኡት ተወሃሂድካ ኢኻ ትኸይድ። ኣብቲ እዋን እቲ ሰይቲ ፖሊስ ኮንኪ ኢኺ ትነብርዮ ነርኪ ህይወት እሞ ኣብ ህዝቢ ከመይ ነይሩ ተቐባልነትኪ? ወይ እንታይ ዓይነት ርድኢት ነርኪ በዓል ቤትኪ ተኸቲቡ ከም ፖሊስ ኮይኑ የገልግል ብምንባሩ? እወ፣ ከም ሓቂ እንተደሊኺ ደሞዞም ዋላ ውሑድ ይኹን፣ ሕጂ ደሞዝ ናይ ብሓቂ እዩ ንዓና ጽቡቕ ዘኸይደና ነይሩ። ምኽንያቱ ከም ባራቲባ ይነውፅእ፣ ከም ባራቲባ ዝበሃል ኣሎ ናይ መንግስቲ ዘውፅእ። ካብ እኽሊ ዝኾነ ኣስቤዛ ተውፅኦ ሙሉእ ኣስቤዛ ደሞዝ ግን ኣበይ ዝጠርፍ? ንሕና ግን ኣነ ካብኡ ነውፅን ኢና ነርና፣ ኣይንደልን ኢለ። ምኽንያቱ ደሞዝ ናብ ምምፃእ ካብኡ ባዕልና ግብሪትና ጌርና ክነካይድ እወ ኢልና ብኸምኡ ደሞዝና እኹል እዩ ነይሩ። እቲ ዝገርመካ ሓደ እዋን ሲ ክዳን ንዕናይ ተቐየ ክዳን ክትክደኒ ኢኺ ኢሉ ንኸይድ ምስ ከድና ሲ እዘን ሊላ ነይረን ዓይኒ ጎጎ ጌርካ ተስፍየን ክዳውንትስ ንሰን ተዓቂነ መፅየ። ሕጂ ደሞዝ 75 እዩ ነይሩ ደሞዞም፣ ግን ሽዑ እቲ ደሞዝ ደኣ ብዙሕ እዩ ነይሩ እምበር ኣብዚ ሎም ርኢኻ ንዑ ብዙሕ እዩ። ነታ ሽፎን ተዓቂንያ ዝመፃኹስ ዝርያ ወሲኹላ ክልተ ቅዳን ሒዙለይ መፂ ፋስጋ መዓልቲ። ሕጂ ብኸምኡ ሲ ንሕና ፅቡቕ ኢና ነርና ንሓቂ። ይኸብዶ እንዲ ወታደር፣ እቲ ገንዘብ ሒዶት እዩ ነይሩ። እንተድለኸ ግዳይ እቲ ካምቦ ስለ ዝኾነ ቁርብ ይሕግዝካ፣ ማይ ድዩ ዋላ ገዛ ክራይ እንተዘይኮነ እምበር ሽዑ ሕሱር እዩ ነይሩ ከዓ። ሓደ እዋን ሲ ፋስጋ ድያ ዮሃንስ ሲ በጊዕ ብ5 ቅርሺ ተገዚኣ ነረ ክትብል ረእያ። ኣኽርያ ከልና እዩ ሕጂ እዚ። 5 ቅርሺ ገዚእና ክንዲ ገለ ትኾን በጊዕስ ብ5 ቅርሺ ከዓ ቆርባታ ትሸይጣ። በቃ። ወይ ቢዝነስ። ስጋ ብጥርሑ ማለት እዩ። እቲ ስጋ ሕጂ ብጥርሑ እዩ ዝብላዕ። ሽዑ ግዜ ሕሱር እዩ ነይሩ። ሕርካም ሒዝኪ ከድኪ ፃሕሊ ክእ ክትመልኦ። ሕርካም 10 ሳንቲም ጨጎራ ፃሕሊ ሙሉእ እዩ። ሽጉርትን ኮመደረን ናይ 10 ተምፂ፣ ጉዕ ናይ 5 ተምፂ። ሕጂ እታ ናይ ሕርካም ፃሕሊ ሙሉእ ምስ ደቅኺ ምሸትን ንግሆን ትበልዕ። ሕሱር እዩ ነይሩ ሽዑ። ብኸምኡ ትጥቀም ነርካ ማለት እዩ። እዚ ግዜ ተዝምለሰልና። ይፍጠረልና። ከኣለ እዩ ኣምላኽ። 75 ዝበሃል ዕግርግር ንሕና ኣብ ጊንዳዕ ኢና ነርና። ሕጂ ዓርቢ መዓልቲ እያ ጀሚራ። ሕጂ ሓሙስ እታ ድሮኣ ኣፈርኩ ኢሎም ይፅውዕዎ። ይኸይድ። ናብ ዓዲ ድዩ? ንኣስመራ መፅዩ። ኣሃ፣ ሓዊ በስመራ እዩ ነይሩ። ኣስመራ ክርያ እዚ ገጀረት ነይሩ። ንዕኡ ሕክምና ኣትዩ ፀኒሕዎ፣ ንዕኡ ላዕልን ታሕትን ኢሉ ብዝኾነ 7 መዓልቲ ገይሩ ብኡ ሓዊ ደሓን ምስ ኮነ፣ እዚ ኩሉ ዕግርግር፣ ብዞ ተኹሲ፣ መከራ ኩሉ ኣብ ኣስመራ ኣሕሊፍዎ። ንስኽን ደኣ እሞ፣ ክንደይ ቆልዓ ኢኽን ወሊድክን ነርክን? እዚ ኩሉ ዕግርግር በዓል ቤትክን፣ እዚ ኩሉ እዋን ኣብ ጎንኽን ነይሩ ክንሱ፣ ኣብታ ዝኸፍአት ወይ ከዓ ዝመረረት ትበሃል ህሞት በይንኽን ኢኽን ነርክን እሞ፣ ከመይ ትዝክሮ? እንታይ ዓይነት ፍርሕታት ይስማዓክን ነይሩ ወላዲት? እወ። ሕጂ ኣነ ነስመራ ምስ ከደ፣ እቲ ኹናት ምስ በርትዐ፣ ዳርጋ ተሻቒለ። ክልተ ቆልዓ ኣብ ኣስመራ መይቱ ኢለኪ ሓደ። ክልተ ቆልዓ ኣለውን፣ ነብሶ ፀር ኢኻ። ሕጂ በቃ ኩናት ምስ በዝሐ፣ ዋን ሰሙን ኣብኡ ክጠፍእ እዩ ምስ ሓዉ ኢለ ማራ ተሻቒለ። እቶም ወታደራት ግን ዘይደወለሎም ከሎ፣ ሕጂ ረድዮ ገይሩልና። ደሓን ኣለዎ እቶም ምሳና ዘለዉ እንዳበሉ ብዝኾነ ተሓዉ ደሓን ኮይኑ ብሎኮ ውፂኡ ሽግለታ ሂብዎ ምስ ደቁ እዩ ከይዶም ንዓዲ። ኣውፂእዎ ንሓዉ። ንሜዳ ማለት ድዩ? ኖ፣ ኖ፣ ንዓዲ ክኸይድ እምበር። እወ፣ ምስ ደቁ ንዓዲ ክኸይድ። ንሱ ከዓ ሽግለታ ገይሩ ንጊንዳዕ ብሽግለታ ገይሩ ንጊንዳዕ መፅኡ። ካብ ኣስመራ። ሕጂ መፂ መፂ ኢሎም ኣብቲ ጎልጎል ታሕቲ ምስ ረኣይዎ መፂ ኢሎም ሓር ኢሎም ነጊሮምኒ። ኣብኣ ተኣኻኺብና። ደስ ኢላ እዛ ልብኺ። ናይ ብሓቂ ልቢ ዘሎ ከማን ኣይመሰለኒ ከም ሓቂ። እምበኣር መፂኻ ኢልናዮ፣ መፂ ኢሉ መፂና። ሓንሳብ ኮፍ ኢልና። በር ሽግር ደኣ ሽግር ሓሊፉ ክንደይ። ሽዑ ህይወትካ ሓንሳብ ትርግጋ ኣቢላ ማለት እዩ፣ ድሕሪ እታ ዕግርግር። ንጸንሕ። ሽዑ ሳልሳይ ቆልዓ በጺሕኩም ኣለኹም ማለት እዩ። ሕጂ ሳልሳይ ቆልዓ 75፣ ሳልሳይ ቆልዓ ተወሊዱ። ዓወት ዝበሃል ቆልዓ ተወሊዱ። ብድሕሪኡ በዓል ቤትክን፣ ብስራሕ ካብ ጊንዳዕ ናብ ካልእ ቦታ ተቐይሩ ድዩ? ኣይተቐየረን። ኣብ ጊንዳዕ ኢና ነርና። እዋ። ኣብ ጊንዳዕ ነርና፣ ንቕመጥ ኣብ ጊንዳዕ። እዚ ከም ክስታይሰ፣ ከም ዝሓፋሽ ድባት ገለመለ ብዙሕ ንሕና ንፈልጦን ኢና ነርና። ሕጂ ሓደ መዓልቲ ዓባይ ሳንዱቕ ዳርጋ ካብዚኣ ክንዲ ገለ እያ ነይራህና። ብዛይካ ብረት ካልእ የቕምጠላን። ሰዓት 1 ፍርቂ ለይቲ ምስ ኮነ ካብ ኣውፂኡ ወረቐት የንብብ። መፅሄት ክንዲ ገለ ዝኾን ይዓፅዋ ከዓ። እዛ ወረቐት እንታይ እያ ትዕፆ ዘላ ኢለ ብነብሰይ ኩሉ ሰዓ ከምኡ እገብር። እወ። ሕጂ ንፀንሕ፣ ንፀንሕ ምብጋስ ይመፅእ ማለት እዩ። ኣውፅዎን ኣንስትኹም ክትወፍሩ ኢኹም ይበሃል። ኣንስቲ ፖላይስ ማለት ድዩ? ኣብ በዓል ደንጎሎ ስጋ ማይ ሓባር ዘለዋ ኣንስትኹም ኣንዲስ ይኹና ኣንስቲ በሊስ ነስመራ ክወፃ እየን ይበሃል። ልደት ክንሓርድ ኢና ገለ ክንገብር ኢና ከይትብሉ ክወፃ እየን ይበሃል። ንውሕስነትክን ንምሕጋዝ ድዩ ማሚና? እወ፣ ንሕና ክንገይድ፣ ንሳቶም ክን ክወፍሩ እዮም። ኣሃ። ተጠርኒፍክን ብሓባር እወ፣ እወ፣ ንወፍር ሕራይ ተባሂሉ፣ እቲ ልደት መዓልቲ ክዳውንትና፣ እቲ ኣቑሑና ተኣሲሩ እዩ ውዒሉ። ማንኪናታት ክመጻ ተባሂሉ። ሕጂ ምሳና መሓሪ ጎሬሱስ ዝብልዎ ሓደን ወዲ ዓጣ ዝብሉ ከዓ ትራፊክ ነይሮም ምሳናን ተቐቢሎም ከመሓድርወን ነተን ኣንስቲ ምሳና ድይቡ ነስመራ። ነስመራ ድይብና ካምቦ እንዳ ፖሊስ ናይ ሰንበል ኣብኡ ንኣቱ። መዓት ሰብ ይጸንሓና ኣብኡ። መዓት ቆልዓ፣ መዓት ሰብ። መምስ ደቅና። ዋ፣ ክንደይ ክንብለን? እተን ኣንስቲ ኩማንዲስ መሊአን እየን። ንሕና እውን ሓያለ ኢና፣ ብዓቕምናስ ሓያል ኢና። ሕጂ ኣራግፍዋ እዛ ማኪና በሃል፣ ማኪና ኣይነራግፋን ኢና ይብሎም መሓሪ ሕጂ። ዋይሂ፣ ኣበይ ክኣትዋ? እዚአን እኳ ቦታ ዘይሃብኩመን? ንሳ ትሕደር፣ ኣብ በቤተሰበን ክንውትፈን። እንተዘይኮነ ግን እዚአን ኣይራገፋን እየን ኢሎም ማኪና ኣብኣ ትሓድር፣ ንሕና ኣብታ ጎልጎል ሓዲርና፣ ኣብ በቤተሰብና ገብሩና ሽዑ። ኣብ ሓፍታ ትኣቱ፣ እንዳ ሓሙታ ትኣቱ፣ እንዳ ዓለባ ትኣቱ። ዘዝመጻተን ናይ ጊንዳዕ፣ ብሕልፊ ናይ ጊንዳዕ ተተቐቢሎም ሸውዓተ መዓልቲ እዮም ገይሮም ኣብ በቤተሰበና ወዚዖመን። ናበይ ደኣ ኣበልክን ንስኺ? ኣነ ከዓ እንዳ ሓሙተይ ከይደ። እወ፣ ሓው፣ እወ። እንዳ ሓሙተይ ገጀረት ከይደ። ሕጂ ሸውዓተ መዓልቲ ገይሮም፣ ኣብታ ሻውዓይቲ መዓልቲ ነይራቶም ንቑጣ ልኡኽ ትጸንሓሎም እንዳ ፖሊስ ዘጽንሑሎም። ደሃይ ክፈልጡ ኢሎም ምስ ከዱ ሕጂ ምጹብ ትብህል ልኡኽ ዝጸንሖም ኣብኣ ውረዱ ኢሎማ። ሕጂ መጻ ምሸት እሞ ሕጂ ክኸይድ እየ ንጊንዳዕ ይብለኒ እሞ፣ ዋ፣ እንታይ ክትገብር? ወተሃደራት ኩሎም ከይዶም እዮም ፖሊስ። መበል 20 መበል እዮም ሻምበል ባሻይ ተኽላይ ንብረቶም ሒዞም ናብ ህዝባዊ ግንባር ከይዶም ይብለኒ ሕጂ። ይብለኒ። እሞ ክኣስሩኹም እዮም ይብሎ ሕጂ። ዋ፣ እንታይ ክኣስሩና ደኣ? ባዕሎም እንድዮም ጸዊዖምና ይብለኒ እሞ፣ ዋ፣ በኣር ደሓን ይኸይድ ንግሆ ሰለስቲኦም ብሓንሳእ ከይዶም። ከይዶም ጊንዳዕ ኣትዮም ምሸት ሕጂ ኩሎም ከይዶም እዮም። ሰለስተ ካብኦም እባ ተሪፎም ነይሮም። ካብቶም ፖሊስ እወ። ሓደ እያ ገረኺዳን፣ ሓደ ተስፋይ ጉልበት ዝብልዎ፣ ሓደ እያ ግርማይ። ሕጂ መዓርግ ነይረንኦም ነንእሽተይ ክንደይ ምዃነን እንድዒ። እወ፣ ንሰን እንተ ነይረንኦም ክትከዱ ከለዉ ስለ ዘይሓበርኩም ኢሎም ይኣስርዎም ንዓኦም። ነቶም ሓለፍቲ? እወ፣ ዋላ ማርያም ግቢ ምፅኦሞም ነይሮም እዮም። ኣዝዩ ዘገርም እዩ። መንግስቲ ወይ ከዓ ደርግ ኣብቲ ሽዑ ዝነበረ ኣሚኑ ድኸተቦም ፖላይስ፣ ናብ ሓቀኛ ሃገሮም ከገልግሉ ክኸድዎ ከለዉ፣ እሞ ከዓ 20 ብሓባር ክኸድዎ ከለዉ ኣብቲ ግዜ ዕግርግር፣ ራዕድን ፍርሕን ክስምዖ ይኽእል እዩ። ነዞም ሰለስተ ተሪፎም ትብልዮም ዘለኺ፣ ሓለፍቲ ክኾኑ ይኽእሉ ወይ ቁሩብ ሓላፍነት ዝነበሮም ሰባት ክኣስሮም ከሎ ከዓ ኣብ ናትኩም ምሕደራ ከለዉ እዮም ከይዶም ወይ ዋርዳ እዮም ወሊቖም ከተፈራርሕዎም ርኢኹሞም እንተኾይንኩም ወይ ክትኩስሎም ወይ ከዓ ቀልጢፍኩም ክትሕብሩ ነይርኩም ብዝብል ምስምስ እዮም ዝእሰሩ ዘለዉ። ኣብቲ ሽዑ እዋን ግን በዓል ቤትኪ ምስ ክልተ ካልኦት ሰለስተ ይኾኑ ኣለዉ ማለት እዩ። ንዓኽን ንኹልኽን ኣንስቲ ፖላይስ፣ ኣንስቲ ኮማንደስ መምስ ደቅኽን ነስመራ ናብ ካምፖ ንኽእትዉ ናብቲ ውሑስ ዝበሃል ቦታ ንኸስግሩኽን እዮም መፂኦም ዘለዉ። ብኸምኡ እዮም ድማ ካብቲ ምህዳም ይኹን ካብቲ ምእሳር፣ ንግዚኡ ንበሎ ተገላጊሎም ዘለዉ። ስለዚ እቲ ፍርሕኺ ካብኡ እዩ ዝብገስ ዘሎ ማለት እዩ። እወ፣ ካብኡ እዩ ዝብገስ። ሕጂ ናብኡ ምስ ኣተዉ ጽቡቕ ገይሮም እዮም ሽዑ ተቐቢሎሞም። ዋላ ክቲ ክነግረና ዋላ መሓሪ ዳሕራይ ክንረኽቦ ጽቡቕ ገይሮም እዮም ተቐቢሎም። የሰክፈካ እዩ፣ ዓንጻ ዓንጾ ንማዕጾ ከይገብርዎ። እወ። ሕጂ ምሸት መሓሪ ሕጂ ንገዛ ርእሱ ዋርድያ ወፂኡ ይፈልጥን እዩ። ዋላ ኣስመራ ከሎ ዋላ ጊንዳዕ ከሎ ቤት ጽሕፈት እዩ ነይሩ። ሕጂ እንታይ ክንገብር ኢና? ሰብ ከይዶም ሕጂ ዋርድያ ዝወጻልና የብልናን። ክትወጹልና ትኽእሉ ዲኹም ዋርድያ ኢሎማ። ነቶም ሰለስተ እዮም እዚኦም ሕጂ እቲኦም ተኣሲሮም እዮም። እዋ። ንወጽእ እወ፣ እንታይ ክንገብር ደኣ ኢና መጺና? ክንወጽእ ኢና ዋርድያ፣ ደቅና ክነዕቢ ኢና ይብልዎ ሕጂ። ሕራይ ኢሎም ኣሚኖሞም ከኣሶም በብዝምልከቶም ዋርድያ ህብዎም። ሰዓት 1 ምስ ኮነ ደቂ ኣብያት ገዲፎሞም ከኣ እሶም ከኣ? ንመይድኦም። በቃ ፍልፍል ፍልፍል እዮም ተራኺቦም ኩሎም። ነንሕድሕዶም ሲ ተነጋጊሮም ነይሮም እዮም ዋ፣ ማለት? ውድባት እንዲዮም ኩሎም። ሓፋሽ ውድባት እዮም ዋ፣ ነይሮም። እንታይ ደኣ? ተነጋጊሮም ከይዶም። ሕጂ ፍልፍል ምስ በጽሑ ፍልፍል ስሎምና ወዲ ባርባ በዓል ደቀ ምሓረ እዩ። ፍሉጣት እዮም እቶም ገዛ። ንመሓሪ ብኡ ተራኺቦም ምስ መሓሪ። እወ። ምስ መሓሪ ምስ ተራኸቡ ተሓታቲቶም ግዲ ኮይኖም፣ በል ነቦኻ ባህታ ኣነ ከይደ ኣለኹ ትርእየኒ ኣለኻ። ነዝመራ ግን ኣውፅዋ ቀልጢፍኩም ካይትእሰር በሎም ኢኻ ኢሉ ይልእኸሎም ማለት እዩ። እቲ ልኡኽ ኣነ እዚ ይፈለጥኩን። ዓርኩ ንመሓሪ ከዓ ገለ እንተተረኽበ እውን ክትተሓጋገዛ ኢሉ ከዓ እቲ ገዛ ርእይዎ ኣሎ ፖሊሲ። ንግሆ መፃኒ ንዓይ። ሕረ። ኣዝመራ ብለኒ፣ ክትወፂ ኢኺ ካብዚ ገዛ ንዓዲ ክትከዲ ኢኺ ብለኒ። ዋ፣ ናበይ? እዚኦም እንዲዮም እዞም ቋልዑ እግርን ርእስን ናበይ ክኸይድ? ክትወፂ ኢኺ። ሊስታ ወፂኺ ንኽን። ሊስታ ማለት ሕጂ ናይ ምንታይ እዩ? ንሶም ስለ ዝኸዱስ ክትሓዝ ኣለወን ኣንስቲ ተባሂሉ። ተን ተጠሚትክን ኣለኽን? ሊስታ ወፂኽን ኣለኽን፣ ዝገበርኪ ገርኪ ክትወፅኢ ክብለኒ። እንታ ናበይ ገፀይ ክወፅእ ዝገበሩ ግበሩኒ እምበር። ነዚኦም ሒዘስ ከመይ ገይረ እየ ዝወፅእ? እንዳበልኩ ከለኹ ምሸት ኣበይ ይመፅእ? እታ ልኡኽ በፂሓቶ። ክንደይ ቆልዑት እዮም ዘለዉ? ኣርባዕተ። ሕጂ ኣርባዕተ ኮይኖም እዮም። ራብዓይ ወሲኽኪ ኢኺ። ኣርባዕተ። ኣብዚ እዋን እዚ ኣቦይ መሓሪ ኣብ ፍልፍል ኮይኑ ኣሎ። ከምቲ ንዓኺ ይኹን ንኻልእ ሰብ ይኹን ወይ ንዓና ይኹን ክሳብ ሕጂ መሲልና ዝጸንሐ ተኸቲቡ ዝሰርሕ ፖሊስ ጥራይ ኣይኮነን ጸኒሑ ማለት እዩ። እቶም ካልኦት መዛንኡ ክኸዱ ከለዉ ምስኦም ተመሳጢሩ ኣብ ሓፋሽ ውድባት ዘገልግል ዝነበረ ጅግና ንበሎ ሓርበኛ ንበሎ እዩ ነይሩ። ኣብዚ እዋን እዚ መልእኽቲ ክሰድድ ከሎ ትራንስፖርት ዓጽዩ እዩ ነይሩ፣ ዕግርግር እዩ ነይሩ። ብኸመይ ንዓኺ መጺእኪ? ውሕስነትኪ ብኸመይ እዩ ዝሰምዖ ነይሩ ወይ ከዓ ብኸመይ ክረጋግጽ ክኢሉ? እወ፣ ሕጂ ንፍልፍል ምስ ከደ ወዲ ባርባ ዝበሃል በዓል ደቀምሓረ ኣብኡ እራኸብ። ሕጂ ምስ ተዘራረቡ ክምለስ እየ ስለ ዝበሎ ነቦይ ባህታ በል ኣስመራ ገዲፈያ ኣለኹ። ኣብ እንዳ ኣስፋ ገብርኤል ኣብ እንዳ ሓወይ እያ ዘላ፣ ከይድካ ኣውጻያ ኢኻ ከይትእሰር ምስ ደቃ። ኣብ ሊስታ እውን ኣቲኽን ነርክን ኢኽን? እወ፣ ምስ በሎ ካብ ደቀምሓረ ብእግሩ እሞ ክንደይ ተዃሊልካ እዩ ዝምጻእ ነይሩ። መጺእኪ? መጺእኒ። ምሸት መጺኡ። ሕጂ ለይቲ ክንብገስ ኢና፣ ክወስደኪ እየ መጺአ ኢሉ። ሕጂ ሽዑ ዋላ ከመይ ጌርና ከም ንኸይድ ከማን ንዓና ጨኒቑና። ምኽንያቱ እቶም ቆልዑ ደቀቕቲ እዮም፣ ብዙሕ ዓበይቲ ኣይኮኑን። እቲ ሓደ ወዲ 2 ዓመት እዩ፣ እቲ ሓደ ወዲ 5 ወርሒ እዩ። እዋ። ንኣሽቱ እዮም? ንኣሽቱ እዮም። እቶም ካልኦት ከ? እዋ። እቶም ካልእ ከዓ ኣልዒልኦም እዮም። እቶም ድጎበዙ ደዓል እቶም ዝጎበዙስ 10 ዓመት ደኾኑ ገብሩ ኾኑ ኣይገበሩን እዮም ከማን፣ ኣይገበሩን ነይሮም። ምስቲ ንዓኺ ዝነበረኪ መነባብሮ እውን ኩሉ ነገር ዋላ ኣብቲ ነባብሮ ኩሉ እንታይ ሒዝና ከም ንኸይድ ኩሉ እዩ ጸጊምና። ኣብ ኣዝዩ ወጥሪ ዝስማዓካ እዋን ከም ዝነበርኪ ክንግምቶ ንኽእል ኢና። ክቡራትን ክቡራንን ተዓዘብትና እውን በዚ ታሪኽ ዝሓለፍኩም ኢኹም እሞ እስኹም ተዘይሓለፍኩም ወለድኹም፣ ኣሕዋትኩም፣ ቤተሰብኩም፣ ጎረባብትኹም ኩሉ ሰብ በዚ ሓሊፉ እዩ እሞ ኣብዚ እዋን እዚ ትዝክርዎ ወይ ትፈልጥዎ ታሪኽ እንተለኩም ነንሕድሕድና ኢሂን ምሂን መታን ክንበሃሃል ኣብ ኮመንት ኣስፍሩልና ኢኹም። መደብና ክሳብ ሕጂ ትከታተልዎ እንድሕር ደኣ ሃሊኹም፣ ኣቦይ ባህታ ንጓሎም ንኸድሕኑ ሰብኣያ ኮማንዲስ ነይሩ ወይ ፖሊስ ነይሩ ስለ ዝኸተተ ንጓሎም ምስ ደቃ ከድሕኑ ኢሎም እዮም ብእግሮም ካብ ደቀምሓረ ነስመራ ኣትዮም ዘለውዎ። ሕጂ እውን ክንድኡ ጉዕዞ እዩ ዝጽበዮም ዘሎ። እቲ ጉዕዞ ደኣ ናበይ ኣበለ ከመይ ይመስል? ክሳብ መወዳእታ ተኸታተሉና። ሕራይ ማሚና፣ ብድሕሪኡ ኣቦይ ባህታ ካብ ደቀምሓረ እዩ መጺእኪ ዘሎ። ኣብ ርእስኺ ዘይጸንሐ ክኸውን ይኽእል እዩ። ወላ ደኣ ሽሕ ግዜ ጥርጠረታት ይሃልኺ፣ በዓል ቤትኪ ፖሊስ ጥራይ ዘይኮነ ምስ ሓፋሽ ውድባት ይነጥፍ ነይሩ ክኸውን ይኽእል ወይ ዘይክኸውን ይኽእል። ንዓኺ ግን ኣብቲ እዋን ሰይቲ ፖሊስ ኮንኪ ኣብ ካምፖ ኢኺ ትነብሪ ነርኪ። ኣዝዩ ይሕንቅቕኪ፣ ኣስቤዛኺ እንዳገበረ፣ ዘድለይኪ እንዳገበረ፣ ኣቦ ደቁ እንዳኾነ እዩ ሓዳር መሪሕልኪ እሞ እዚ ኩሉ ግን ብሃንደበት ብሓንቲ ለይቲ እዩ ኩሉ ኩልፍ ኢሉ። ስለዚ ዓዲ ክትቅይሪ፣ ብምንታይ ክትከዲ፣ እንታይ ሒዝኪ ክትከዲ ኣይትፈልጥን ኢኺ ነርኪ። እቲ ናይ ሽዑ ህሞት ከመይ ትዝክርዮ? እንታይ ጠርኒፍኪ ከድኪ? ኣዝዮም ንኣሽቱ ዝኾኑ ቆልዑት እዮም ነይሮም። እቲ ዝነኣሰ ወዲ 5 ወርሒ እዩ ነይሩ እሞ ኣዝዩ ከቢድ ዝኾነ እግሪ ጉዕዞ እዩ እውን ዝጽበየኪ ነይሩ። እንታይ ሒዝኪ ከድኪ? እንታይ ዓይነት ርእሰ ምድላዋት ኢኺ ጌርኪ? እወ፣ ሕጂ እዛ ጓለይ ኣብኡ ዝጥርነፈ የለን። ብዛይካ ዘን ጥረ ገንዘብ ዝነበራ ኣብ ኢደይ ዋላ ክጥርንፎ ኣይክእልን እየ። ዝጥርነፎ እቶም ቋልዑ ጥራሕ እየ ጠርኒፈ ክወፅእ። ግን እንታይ ገይሩ መሲሉኪ? ብዓንተብኡ ጥበብ ተጣቢቡ እዩ ጸኒሑ። ኣብ ጊንዳዕ ከለና እታ ዓባይ ሳንዱቕ ዝበልኩኺ ሓሙተይ ወዲ ሓወቡኡ ካብ ዓዲ ገመል ሒዙ መጺኡ። እንታይ ሒዛ እያ መጺኣ እታ ገመል እንድዒ። ክኸይድ ከሎ ክምለስ ንዓዲ ግን ክዳውንትና ብምሉኡ ናይ ደቀይ ይኹን ናተይ ይኹን ናይ መሓር ዋላ ሰለስተ ቅያር ክዳን ሰለስተ ቅያር ጫማታት ካይተረፈ ሽግለታ ፈቲሖም ኣብ ካሻ ጠቕሊሎም እታ ገመል ሒዛቶ ንዓዲ ከይዳ እያ። ኣብታ ሳንዱቕ ገይሮም? እወ፣ ንዓዲ ከይዳ እያ። ኩሉ ሙሉሲ ተዳልዩ ኣጽፊፉ እዩ ከይዱ ማለት? ኩሉ እዩ ኣሕሊፍዎ ጸኒሑ። ሕጂ ኣነ ንዕኡ ክንዲ ክስታይ ኣይገበርኩሉን፣ ግን ንሱ ኣሕሊፍዎ እዩ ጸኒሑ። ሕጂ እቲ ኣቑሑትና ንዓዲ ከይዱ ጸኒሑ፣ እቲ ክዳውንትና። ንሕና ከምዚ ኢልና ነውጺና። እቶም ደቀይ ጥራሕ ሒዘ ወጺአ። ሕጂ በታ ለይቲ ምስ ወጻና፣ ሕዛል ቆልዓ ሒዝኪ ኢኺ ትኸዲ ዘለኺ እሞ፣ ወዮ ማሕዘል ደኣ ተማላእክያ ዶ? እታ ማሕዘል፣ ናይ ማሕዘል ከኣ ክነግረኪ። እታ ማሕዘል ተመኒና መሽ ገዚእናያ ኢና። ሕጂ እታ ክልተ እቲ ዝሓመመ ቆልዓ እኮ ሓይሚ ትሓዘለላን ብዝኾነ እቲ ቆልዓ ምስ መተ ካይሪኣ እዛ ማሕዘል እዚኣ ኢልና መሓሪ። ካይሪኣ ንዮ በልያ። ኣስመራ ከይዱ ጦፍ ማሕዘል ገዚእለይ መጺኡ። ካልእ? ብካልእ። ብኻልእ ተሓዚሉ ከይዱ እቲ ንእሽቶ ቆልዓ። ሓዳስ ማሕዘል። እታ ዝነበረት ማሕዘል ተዘክሮታት ሕማቕ ስለ ዝነበረ ሕጂ ንሳ እንታይ ኢልዋ? እተን ዕንቁታት ደሊኺ ትገዝእየን ተትርፍየን እንተኾንኪ ትርፍየን። እንተዘይኮነ ሰንድውያ ኢሉኒ። እንታይ ደኣ ገበርክያ ንስኺ? ሰንዲናያ። ኣትሪፈዋ፣ ሰንዲናያ ንዓኣ። ካልእ ማሕዘል በዓል ገዚኡ ኣምፂለይ። ብዓኣ ገይሩ ካብ ዊንታ ክሳይ ኣየጉድለልክን? ኣየጉደለለይ። ኣየጉደለለይ። ንሳ ብኣ ገዚእና ከዓ ሓድሽ ማሕዘል ሓዚልና ከዓ ገዛና ከድና። እታ ዝተማላእኩማስ እዚኣ ዝሓዘልኩሉ፣ እተን ክዳውንቲ ብነብስኹም ዝነበራን ጥራይ ንሰን ኢና ጌርና ከድና። ሕጂ ብኣ ኣቢልና ምስ ወረድና ከዓ በየን ኣቢልኩም ከድኩም? በዚ ብቓ ሓውታ ብለይቲ ኢና ወፂና። ብቓ ሓውታ ንጸሎት ኣቢልኩም? ንጸሎት ወሪድና፣ ንሩባ ኢና ወሪድና። ሕጂ ዓቢ ጎቦ ኣለዎ። በዚ ኣብዚ ልዕለና ጦር ኣሎ። ኣብቲ እግርና ሩባ ከዓ ተጋደልቲ ኣለዉ። ሕጂ እቲ ግዜ እቲ ኣስቤዛ ነስመራ ኣይወፅን እዩ ነይሩ። ተጋደልቲ ዓብስዎ ነይሮም እዮም። ዋላ 1 ኪሎ ዝኾነ ኣይትኣቱን እያ ነስመራ ነይራ። ዓፅዮሞ ነይሮም። ዓፅዮሞ እዮም ተጋደልቲ። ሕጂ ኣብቲ ዓመቑቲ ምስ ኣተና ኣቦይ እንታይ ኢልና፣ ኣብዚ ኣለዉ ተጋደልቲ ሰብኡትክን፣ ኣብዚ ከኣ ኣለዉ ጦር ኣብዚ ልዕለና ኢልና። ሕጂ ብቲ ሩባ ኢና ውዒልና፣ ፀሓይ ምስ ኮነ እቶም ቆልዑ ምኽኣል ስኢኖም። በየናይ ሩባ ዘይንፈልጦ ኮይንና ግን እቲ ሩባታት ብዙሕ ክስታይ ኣይንገብርን። ምሸት ሰዓት 4 5 ምስ ኮነ ዝግብ ኣቲና። ንዝግብ ዘይኣተናያስ በዚ ከምዚ ጌርና ዝግብ ኣብዚ ገዲፍና፣ በዚኣ ናብታ ዝባን ናይ ዝግብ ጎልጎል ኣለዋ። ኣብኣ ኣቲና ሰዓት 6 ምስ ኮነ እተውሳት መፅኤናና ናይ ደቂ ኣምሓረ ተጋደልቲ ሒዞም ስለ ዝነበሩ። ውሽጢ ውሽጢ እናገበርኩም በዚ ናይ በዓል ጸሎት ተጌርኩም ብዓዲ ሓውሻ ብድሕሪት ጌርኩም ኢኹም ትኸዱ ነርኩም። እዚ ኩሉ እግሪ ጉዕዞስ ሕራይ እቲ ወዲ 5 ዓመት ሲ ሓዘልክዮ። እቶም ዝተረፉ ኸ ብእግሮም ይኽኢሎም ይሓሙኹ ነይሮም ዶ ይኾኑ? ወይ ኣብ ገሊኡ ንዕርፍ ዶ ትብሊ ነርክ ትኾኒ? እዋ፣ ሕጂ ንሕና እቲ ቆልዓ ወዲ 5 ወርሒ ተሓዚሉ እዩ። እቲ ቆልዓ ወዲ 2 ዓመትን 2 ወርሒ እንዲ ነይሩ ኣቦይ ሓንጊርዎ ኣሎ። እቶም ክልተ ግን ብእግሮም እዮም ተተይ ዝብሉ። ሕጂ እዚ እግሮም እዚ ዳርጋ ሓውሓው ኢልዎም እዩ፣ ምኽኣድ እዮም ስኢኖም። ኮፍ ይብሉ፣ ይኸዱ። ብዝኾነ ግን ከም ዘይኽየድ የለን። ኣብኡ ተበፂሑ። ኣስጋኢ ዶ ነይሩ ይኸውን? ተሓቢእኩም ኢኹም ትኸዱ ነርኩም እሞ ድምፂ ክገብሩ፣ ክበኽዩ፣ ክጠምዩ፣ ንሱታት እዩ እቲ ስግኣትና። ተዓዘብትና እውን ክፈልጥዎ ደሊና ዘለና። እወ፣ ኖ፣ ኖ፣ ተሓቢእና ኢና። እቲ ለይቲ ዝወፃናዮ እኮ በቃ እቶም ቆልዑ ተደይሮም እዮም። ኣብቲ ለይቲ እንጌራ ይብሉን እዮም። ተተይ እንዳበልና ኣብታ ሩባ ሽንጭሮ ኢና ከድና። እቲ ለይቲ ኮይኑ ኢና ምርዳእ ኣብዩኒ እምበር ኣብቲ ሩባታት ምስ ከድና ሕጂ ገለ መለ ሒዝናሎም ስለ ዝኸድና ኣብኣ ዓንጊልናዮም፣ ኣብኣ ውዒልና። ሕጂ ብኣ ኣቢልና ከዓ ድነ ክውን ሰለልና ዛሕሊ ዛሕሊ ናብታ ዝግብ መፂና። ኣብ ዝግብ ኣቲኹም? ሰዓት 6 ኮይኑ ኣብታ ዝግብ እተውሳት መፂናና ወሲደናና። ኣብ ደቂ ኣምሓረ ውዒልና ሓዲርና። ካብኡ ብእግርና ኢና ክንከይድ። ኣቦይ ባህታ ይስቂልኩም ማለት እዩ? እወ፣ ሒዙና ደቂ ኣምሓረ ኣትዩ። ካብኡ ግን ክተርፍ እዩ ብደቂ ኣምሓረ ኣቦይ። እወ፣ ብደቂ ምሳኹም ኣይቀጸለን? ኣይ፣ ቀጺሉ እምበር፣ ረሲዐዮ። ቀጺሉ ዓዲ ይብጽሑና። ኣብጺሑኩም እዩ ዓዲ? ወ፣ ወ። ሕጂ ዓዲ ብጺሕና ክልተ መዓልቲ ዕሪፍና ኢና ምስ ደቂ ኣምሓረ። ካብኣ ከይድና። ብዓዲ ሃርም ኣቢልና እናደቆ ዝበሃል ዓዲ ኣቲና። ካብ እናደቆ ማይሓ፣ ካብ ማይሓ ሓዲድ ኣቲና። ካብ ደቂ ኣምሓረ ከ ብምንታይ ኢኹም ከይድኩም? ብእግርና። ብእግርና ኢና ሕጂ ደኣ። ኣውቶቡስ ካበይ ናበይ እያ ወሲዳትኩም? ካብ ዝግብ ንደቂ ኣምሓረ። እሳ ጥራይ እያ? በቃ። ካብ ሕጂ እንዳኸድና ከለና ኣብቲ ጎቦ ናይ ባቁሶ ዝብሎ ናይ ሓይዳ ሰሎሙን ካብዚኣስ ናብዚኣ ኣቢሉስ ግድፍ ኣብልዎ ከይዱ ንበርሀ። በርሀ፣ ሰሎሙን፣ ዓወት፣ ስምኦን፣ ፍረወይኒ ኣብ ሳሕል ዝተወልደት ከዓ ጓል ኣለሃና። ሕጂ ግን እዞም ኣርባዕተ ኢኺ ሒዝኪ ዘለኺ? ሕጂ ግን ኣርባዕተ እየ ሒዘ ዘለኹ። ሕጂ ቁሩብ ፈተት ኢሉስ ገዲፍዎ ከይዱ ሰሎሞን። ሕጂ ኩልና ደኺምና ኢና ከም ሓቂ። በቲ ሓደ እንታይ ንፈርሕ ኣለና? ጥሪ 21 ዝውዕል ተኹሲ ኣሎ ኣብ ዕዳጋ ሽዑ። ንኹናት ሕድሕድ። በራሪ ጥይት እኳ እዞም ደቀይ ተቐትለለይ። ኣነ ወደይ እናበልኩ እየ ዝፈርሕ ዘለኹ። ጥምቀት መዓልቲ እዩ ነይሩ ሽዑ ዝወረድናሉ ንዓዲ። ካብዚኣ ናብዚኣ ከይዱሲ፣ ኣታ ሰሎሞን ዓወት ወደይ፣ ኣታ በሪህ ወደይ ንዓባ ርክቦ ንሰሎሞን ኢለዮ። ወይ ምርካብ እኳ ይስኢንዎ ዘለኻ። ኣይ ሰሎሞን እንዲ ደኣ ከልኪልኒ ኢልኒ። ወይ እኳ ይርከቦን ከዓ። ነዊ ገዲፍዎ ዘለኻ። ሕጂ ዝበይ ክላዕ ዓቕሊ ጽበት እዩ እምበር ንዓ ደኣ ኣበይ ረኪብካዮ ደኣ ገዲፉካ ዝኸይ ገዲፉካ እቲ ዝነኣሰ እዩ ዝኸውን ዘሎ ካብኡ። እቲ ምንኣሱ እንዲ ገዲፍዎ ከይዱ። ኪድ እባ ንዓና ርክቦ ተልክዎ ሰሎሞን እንዲ ከልኪልኒ ኢልኒ። ዝኾነ ኣቲና ዓዲ ከም ዘይእቶ የለን። ቋልዑ ዘግ ኢሎም ካብኡ። ኣይብልዑ ይስተዩ ኮይኖም። ኩሉ እጋሮም ቆሲሉ። ኩሉ ኸቲ ኸቲ ኩሉ ክስታይ ኮይኑ። ብዝኾነ ከምኡ እንዳበሉ ደሓን ኮይኖም። ናበይ ዓዲ ኢኹም ኣቲኹም? ንገላ። ንገላ ኣቲና። ሕጂ ንሃይለ ፍስሃየ ወዲ ሓወቦ እዩ ንምሓሪ። ከባቢ መስጎንክዎም ክሓልፍ ኣይደልን እየ። ምስ ሰበይቶም ምስ ምዕራፍ ሃይለ ዓርኪ ርእሱ እያ ንምሓሪ፣ ወዲ ሓወቦ እዩ፣ ዓርኪ ርእሱ ኸ እያ። ነዛ ዓባይ ገዝኦም ፍርቂ ካብታ ውሻጠ ስጋ ምድርበት መቒሎም ሰብሲቦም ኣብዚኣ ኮፈል ኣብዚኣ ኣምፅኦም ደቂ መሓሪ ኢሎምኒ። ኣራይልና ኣብኣ ኣቲና ገዛና ሂቦምና። ንእዲ ናቶም ሓንቲ ሓንቲ ንዓና ንእዲ መቒሎምና እዮም። ካብታ ዘላቶም ኩላ። ካብታ ዘላቶም ኩላ እዮም መቒሎምና። ኣብታ ዓዲ ምስ ኣተኹም ኣቦይ ባህታ ኣብፂሖምኹም ኢሎም? ኣብፂሖምና ናይ ነሰጣሕ በይንኺ ከይዲ። ኢኺ ነርኪ እዚ ኩሉ እዋን? እቱ እንዳ ዓማ የምፅኦምኒ። ካብኡ ንዓድና ከይዲ እዩ ነሰጣሕ። ዓዲ ሓሙኹ ብፂሖም ንሶም ናብ ተመሊሶም? ስድሮኦም ከይዲ እዩ። ካብዚ ኣዲ ኣዝመራ ድዕላና ዘለዋ እታ ኣዝዩ ዝኸበደ ጓል ኣንስተይቲ ትሕልፎ ከርተትን መከራን እዩ። ብፍላይ ከዓ ኣብ ግዜ ገድሊ፣ ኣብ ግዜ ውግእ። ምክንያቱ ሴት ወተሃደር ኮይና ገዛኣ፣ ፅቡቕ ሓዳራ ሙሉእ ደቃ ብሕንቃቐ ዝዓብዩ ሰብኣያ ኩሉ ዝገብረላ ኩሉ ዝኾነላ ዝነበረት ሃንደበት ኣብ ናይ ሓንቲ ለይቲ ተኣክል ሰብኣያ ወፊሩ ብምዃኑ ትንፋሳን ትንፋስ ደቃን ከተውሕስ እዚ ኩሉ መገዲ ብእግራ ዓዲ ቀይራ ኣብቲ ዝኸደቶ ዓዲ እውን ከም ዝሓሰበቶ ደይፀንሓ መዕቆቢ ክትስእን፣ ኣዝዩ እቲ ክብደቱ ዝነግረካ ናይ ኣዴና ኣዝመራ ጅግንነትን ሓቦነትን እውን የረዳእካ እዩ። ኣዴ ኣዝመራ ደጊምና ደጋጊምና፣ እንቋዕ ዕድመን ጥዕናን ሃበኪ፣ እንቋዕ እዚ ኩሉ ሓሊፍኪ ኣብ ዝብፅሓኪ ደቅኽን ደቂ ደቅኽን ኣርኣየኪ ንብል። ዕድመን ጥዕናን ይሃበልና። እዚ ሕጂ ተበፂሕዎ ዘሎ ግን ብሓንቲ መዓልቲ ዝተበፅሐ ኣይኮነን እሞ ብዙሕ ታሪኽን ብዙሕ ከልበትበትን ኢኺ ኣሕሊፍኪ። ናብቲ ዓዲ ክንመልሰኪ እስከ፣ ኣብቲ ዓዲ ምስ ከድኪ መነባብሮ ክትመርሒ፣ ንደቅኺ ክትቅልቢ እንታይ ክትገብሪ ነርኪ? ምስ ወረድና እቲ ገዛ ሂቦምኒ ኣለዉ ምሽ? ሕጂ ግራት ሃቡኒ ኢለ እዮም። ግራት ዝሕረስ ግብሪ ማለት እዩ። ሕጂ ሽዑ ሕጊ መፂኡ ነበረ ናይ ህዝባዊ ግንባር ከዓ ከተማ ዘሎ ሰብ ግብሪ ይትሃብዎ ተባሂሉ ነይሩ። ካብ ከተማ ዝወረደ እወ፣ ከተማ ዘሎ ዝኾነ ኣይትሃቡ ግብሪ። ሕጂ ናበይ ከም ዝኸደ መሓር ስለ ዘይፈለጥና ከነረጋግፅ ኢና ኢሎም ነቶም ዓዲ። ኣብታ ግዜ እቲኣ ግብሪ ስለ ዘይሃቡኒ ኣብቲ ግዜ እቲ ጀማሂር ዝነበረ ኢፍሬም ጎረክስቶስ ንድግሳ ከይደ ናብኡ። እወ፣ ኢፍሬም ምስ ከድክዎ ፅቡቅ ገፅ ገይሩ ተቐቢልኒ። ኣብ ፅቡቅ ቦታ እዩ ነይሩ። ጀማሂር ሓላፊ ናይቶም ጀማሂር እዩ ነይሩ። ካበይ ክመፅእ ሄድኒ? ኣነ ካብ እንገላ ከምዚ ኢለ መፅአ። ሰይቲ መን ኢኺ? ሰይቲ መሓር ሸቃ ገብረሃንስ ዝብሎ ሕጂ ኣነ። ደዓሚ ጉንበት ዝሞቱ ድዮም ኣቦኡ? ብለኒ ሕጂ። እወ። ንሱ ደኣ እሞ ሎሚ እዚ ኣይኮነ ተጋዲሉ? ቀደም እዩ ተጋዲሉ። ንበዓል ቤት ክቦይ መሓሪ እዩ ዝኸውን ዘሎ። እወ፣ ሕጂ ቀደም እዩ ተጋዲሉ። ነብሱ ከውፅእ እዩ ሕጂ ከይዱ። ሕጂ ንስኺ ከዓ ኣይትሕመቒ። ሕጂ እንተደሊኺ ንሳሕል ክሰደኪ ይብለኒ። ኖ፣ ኖ፣ ንሳሕልስ ኣይከይድን እየ። በሊ ድሓን። ሕጂ እዛ ፅሕፍቲ ክፅሕፈልክ እንዴ ሃብዮም ነቶም ዓዲ ግብሪ ክቡኽ እዮም ኢልኒ ፅሒፉ ግብሪ ሂብኒ፣ ኣውሂቡኒ ማለት እዩ። ቀዳምነት ከዓ ምስተን ቀዳምነት ረድኤት ክሰርዓኪ እየ ይብለኒ። ሰይቲ ጅግና ኢኺ ንዕኡ እወ፣ ዘሎ። ሕራ ይብሎ። ሕጂ ኣብቲ ረድኤት ካይበፃሕና ቁርብ ተገዲዐ ምስ ደቀይ። ምስ ተገዳዕኹ፣ ዋ፣ እሞ ሕጂ ደኣ እንታይ ክገብር? እተን ዝነበራ ምሳይ ተወዲአን እየን። እተን ነቲ ቤተሰብ ኢሉ ዝሃቦ ገንዘብ ከዓ ክንደየን ነይረን ክፈልጠን ኣይክእልን እየ። ዘንሁ ገንዘብ ሰልዲ እኽሊ ከዓ ኣይመፃንን። የለን ተወዲኡ ገለስ ተባሂሉ እዩ። እተን ሰልዲ ከዓ ኣይፈልጠን እየ፣ ይማጎት። እተን ምሳይ ዝነበራ ጥራሕ እየ ዝፈልጥ። ክንደይ ገዲፍልክስ ብልክዕ ኣይፈለጥክን። እወ። ሕጂ እቲ ክብደቱ እንታይ መሲልካ? እኽሊ የብልናን። እምበር ክዳን መስገን ኣምላኽ ነቦይ ከመስግኖ ክእል እየ። ስጋብ ንሳሕል ንኸይድ ከምዚኣ ገይረ ክዳን ኣይመተርኩሎም። ባዕሉ እዩ ከዲንዋ ኣቦይ ባህታ። ወይ ሰርቶ እዩ፣ ባዕሉ እዩ ዝኸድኖም ክዳውንቲ። ብክዳን ኣይተሸገርኩሎም፣ ብመግቢ ግን ተሸጊረ እየ። ሕጂ ካብ ዝሕግዝ ከዓ የለን ኣብቲ ገዛ። እቶም ሓመይ መይቶም እዮም። ኣለይ መለይ ዝብል እውን ዋላቶም ዘለዉ እውን ካብ ዓቕሞም ላዕሊ ናቶም እውን ኣይኣኸለን። ብዓብኡ እውን 77 ከቢድ ጥሜት እዩ ነይሩ። እወ፣ ሕጂ ኣብቲ ዓዲ እውን ግብሪ ተዋሃብክን ንስኺ ተሓርስዮ ይነበረኪ። ሕጂ ከምኡ ምስ ኮነ ክወስዶም ኣለኒ በቃ ስለ ድኽሮም። ቁሩብ ሓሪጭ ሒዘሎም ኣለኹ። ንዕአን ከዓ በለስ በሊዖም ከዓ ይኽሮም ኢለ እየ ወሲደ። ኣበይ እዩ ሰለድ? እዚ ጥቓ ሰገነይቲ ሓሊፍካ ሰለድ ዝበሃል እዚ ፀንዓ ደግለ እዩ። ቀረባ ኣይኮነን ማለት እዩ። ዋይ፣ ሓያለ እዩ። እዚ ኩሉ መገዲ ክንድኡ ተጓዒዝኩም መፂኹም ሲ? ቋልዑ ምስ ከድና ኣብዮምና መግቢ ምብላዕ። ኣደይ ኣዝመራ፣ እዚ ኣዝዩ ከቢድ ዛንታ እዩ። ምክንያቱ ካብ መጀመርቱ ካብ ኣስመራ ካብ ምቾት ዝዓበየ ገዛ ወሲድኪ ክሃድሙ ስለ ዘለዎም፣ ትንፋሶም ክድሕኑ ስለ ዘለዎም፣ ነዛ ንዋሕሶም እዮም ዓዲ ቀይርኩም። እዚ ኩሉ ተጓዒዝኩም፣ ክንደይ ኣደራዕ ተጻዊርኩም ኣብኡ በጺሕኩም ከኣ፣ ጌና እቲ ናብራ እውን ክጥዕም ኣይከኣለን። ከምዚ ድበልክና ግብሪ ተዋሃብክን፣ እቲ ክሕግዝ ዝኽእል ሰብ ልዕሊ ዓቕሙ ኮይኑ፣ በዓል ቤትኪ እውን ወፊሩ እዩ ደሎ። ኣብ ከምዚ ክብደት ከኣ መሊስኪ፣ ኣዝዩ ነዊሕ ጉዕዞ ተጓዒዝኪ ናብ ሰለዳ ኣምጺኽዮም እሞ፣ ክብደት እዩ ዝገልጽ። እዚ ኤርትራዊት ጓል ኣንስተይቲ ወይ ኣደ ብሓፈሻ ንውላዳ ክትብል ዘይትኸፍሎ መስዋእቲ የለን። ኣዝዩ ከቢድ ምዃኑ እዩ ዝነግረና። ክቡራትን ክቡራንን ተዓዘብትና እውን፣ እዚ ሕጂ ከም መጋየጺ ወይ ከኣ ከም መወሰኽታ መኣዛ ክኾነና ቫይታሚን ፕሮቲን ኢልና ንበልዖ ዘለና ፍሩታታት ይኹን መግቢ ኣብቲ ሽዑ እዋን ክርከብ ኣይከኣለን። ኣይከኣለን ጥራይ ዘይኮነ፣ እቲ እንኮ ክረኽብዎ ዝኽእሉ ዝነበሩ መግቢ በለስ እዩ ነይሩ። በለስ በለሱ እውን ኣብ ግዜ ክራማት ጥራይ እዩ ዝበቁል። ንሱ እውን ኣብቲ ዝነበርዎ ዓዲ ክርከብ ኣይከኣለን። ንዕኡ ንምርካብ ኣዝዩ ነዊሕ ዝኾነ ጉዕዞ፣ እሞ ተሓቢኦም፣ እሞ ክጸላኢ ከይረኽቦም ብእግሮም ናብ ዘይፈልጥዎ ቦታ እዮም ተሰዲዶም። እዚ ኣብዚ እዋን እዚ ኮይንካ ክትሪኦ ታሪኽ ይመስል፣ ኣብ እዋኑ ግን ናይ ሞትን ናይ ህይወትን ኣዝዩ ኣገዳሲ ወይ ከኣ ሕጂ ኮይንካ ክትዝክሮ ከቢድ ዝበሃል ታሪኽና እዩ እሞ፣ ናብቲ ስዒቡ ዝመጽእ ታሪኽ ናይ ኣደይ ኣዝመራ ክንወስደኩም ኢና። ኣዴና፣ ናብ ሰለድ ክትከዲ ከለኺ ከቢድ ምንባሩ እቲ ጉዕዞ ክንግምቶ ኣይከብደናን እዩ። ምኽንያቱ ኣብቲ መጀመርታስ እኳ ኣቦኺ ነይሮምኺ፣ ቆልዑ የተሕዙኺ ነይሮም። ኣርባዕተ ቆልዑት ሒዝኪ ዓዲ ክትቅይሪ ከለኺ፣ እሞ ኸኣ ንኸብድኺ ክትስደዲ ከለኺ ኣዝዩ ከቢድ እዩ እሞ ነይሩ። ቆልዑት ደኣ ከመይ ተቐበልዎ ዓዲ ምስ ቀየሩ? ቁሩብ ፈኺሱኩም ዶ ናብራ? ክንከይድ ከለና እታ ንዕልተይ ንዓወት እያ ዳርጋ እምበር እቲኦም ብእግሮም ክኸዱ እዮም። እቲ ሓደ ሓዚለ ኣሎ። ንዓወት ግን ንሳ ከተብርዮ ምእንቲ እታ ንዕልተይ ምሳይ ከይዳ እያ። ንዕልቲ ዛይድ ዝብልዋ ንዕልቲ ኣለሃኒ። ንሳ ምሳይ ከይዳ ብእግርና ኢና ከድና። ክንከይድ ከለና ሓይዳ ረጊጽና ከድና ኣለና። በራቒት ንእሽቶ ረጊጽና ከድና ኣለና። በዓል ደግራ፣ ግቤ፣ ኣብዚ ዓደንጎፎም፣ ሰገነይቲ፣ ብሰገነይቲ ኢና ሕጂ በቲኽናዮ ንኸይድ ናብቲ ሰለል። ኣብዚ በቲኽናዮ ኢና ከድና። ንኽንደይ እዋን ተጓዒዝኩም ትኾኑ? እዚ ኩሉ ዓድታት ረጊጽኩም ክትከዱ ንኽንደይ እዋን ተጓዒዝኩም ትኾኑ? ንግሆ ከይድና ምሸት ኢና ኣቲና። እቶም ቋልዑ ዳርጋ ቀስ እንዳብሉ ስለ ዝኾኑ፣ ሰዓት 6 ገለስ ኣቲና ኢና። ሕጂ ምስ ከድና ኣብዮም እዮም እቶም ቋልዑ፣ እቲ በለስ ምብላዕ ኣብዮም እዮም። እዚ ኩሉ ናብኡ ከድኩም በለስ ክበልዑ ይከኣሉን? እንታይ እቲ ምኽንያት? ሕጂ ኣብዮም፣ እንድዒ ዘይፈልጥዎ ድዮም ኮይኖም እንታይ ፈልጠ? ኣብዮም። ሕጂ ብድሕረይ ኢፍሬም ይጽውዓኒ ንዓይ። ይጽውዕ። ሓገዝ መጺእዋ ኣሎ ኢሉ ይጽውዓኒ ኢፍሬም። እዋይ፣ እዋ። ሕጂ እዛ ገጀረት ዘላ ሰይቲ ሓሙተይ ናይ ብሓቂ ከመስግና፣ ጸቢቐ ከመስግና እውን ቆልዓ 2 ዓመት ሓዚላ፣ ሽዑ ንሳ ሃዲማ ኣላ፣ ብዓዲ እያ ዘላ። ንድግሳ ከይዳ፣ ንድግሳ ምጽእ እያ ተባሂላ። ኣዝመራ ትምጻእ ተባሂላ፣ ሓደ እዩ መልክዕና፣ ሓደ ኢና ንመስል። ቆልዓ ሓዚላ ንድግሳ ከይዳ። ካብ ድግሳ ሰገነይቲ ኢሎማ። ቆልዓ ሓዚላ እያ፣ ብእግራ እያ ኸኣ። ማንኪና የለዋ። ካብ ሰገነይቲ ደቂ ኣምሓራ ኢሎማ። ረእዮ ሕሰብ እያ ሕጂ። ካብ ድግሳ ንደቂ ኣምሓራ ሰገነይቲ መጺኣ፣ ካብ ሰገነይቲ ንደቂ ኣምሓራ ብእግራ ከይዳ ቆልዓ ሓዚላ። ነተን እኽሊ ተቐቢላተን ሓርጭ። ረድኤት ኢላ። እወ፣ ፍርቂ ኩንታል ሓርጭ እየን ተቐቢላተን። ሽዑ ነቦይ ሂባቶ፣ ይጽናሕ ሕጂ ደኣ ከመይ ገይረ ክወስዶ ኢላ፣ ክስታይ ገይራ ንዓዳ መጽያ። ነቦኺ ገዲፋትሉ እቲ እኽሊ። ሕጂ ንዓይ እታ ቁምቋሎ ኣብዮም ከም ዘለዉ ፈሊጦም፣ እታ ንዕልተይ ትመጻኒ፣ ኢፍሮም ከምዚ ገይሩልኪ ኣሎ። ሕጂ ንዕናይ ክንወስደኪ መጺና ኣለና ኢልሃኒ ንመጽእ። ጸሊኦሞ ኩሉ ቆሲሎም እዮም ቋልዑ። ሕጂ ንመጽእ እሞ ተን እኽሊ ከይድና ነምጽአን ኣይደንጎናን። ድሕሪ ሰሙን ድያ ክልተ ቀነ ምዝላቕ መጽያ። ምዝላቕ መጽያ። ኣበይ ኢኹም ነይርኩም? ኣብ ዓድና ብንገላ ተመሊስና ኢና። እወ። ሕጂ እቶም ጀማሂር በቲ ሓደ ናይ ውድባት ስለ ዝነበርና ንሰለስተ ሰብ ይጽውዑና ንደቂ ኣምሓራ። ምዝላቕ ኮይኑ እዮም። ኣብ መወዳእታ እዮም ዝኸዱ ዘለዉ ሽዓ መዓልቲ። ሕጂ ኣነ ቆልዓ ሓዚለ እየ፣ እተን ቋልዑ፣ እተን ክልተ ቋልዑ ይብለንን ዓበይቲ እዮም። እና ደቁ ክንበጽሕ ኣየር ክትቆርጸና ትደሊ በቃ። ደቂ ኣምሓራ ደብዲባቶ እያ ሽዑ መዓልቲ። ወኣንታ ንመለስ ተወሰኽና። ኖ፣ ንዕናይ ደኣ፣ ንዓናይ ደኣ እንዳተባሃልና ኣብ ዝኾነ ምጽእ ተበልና ሕጂ ጀማሂር የለ፣ ገለ የለ። እሞ ናበይ ደኣ ከይዶም? እዚ ኩሉ እንዳ ጀማሂር ባዶ ሽዱሽተ ዝነበርዎ ኩሉ ተረኣና ሰብ የለ ገለ። ናበይ መጺና? ናብኦም ኢልኩም ኢኹም ከኣ? ናብኦም ኢና ከኣ መጺና። ብሎኮ መጺና። መወዳእታ ደቂ ኣምሓራ ነጆ። ኣብኡ ከኣ ንስእኖም። ዋ መን ሕጂ ደኣ እሞ ከይዶም እዮም ማለት እዩ። እንተሓተትና ሕጂ ኣዝሊቖም እዮም ይብሉና። ኣብታ እንዳ ኣብርሃ ላምባ ኣብኣ ናይ መወዳእታ ክንዲ ባጅጎ ዝኾን ዓራት ነዲቖም ነዲቖም ኣብኡ ጸኒሕና። ናይ መወዳእታስ ምሸት ክኸዱ እዮም። ሕጂ ካብቶም ንፈልጦም ኣብኡ ጸኒሖምና መጺኽን ኢሎምና። እዋ እንታ መጺና ወ እንታይ ኢኹም ልኡኽ ኣምጺኹምልና ኣየር ከም ተቕትሉና ኢልና ስሒቕናዮም። ብዝኾነ ደሓን ሕጂ ኣጋጣሚ ኣይቀንዓናን ኣሎ ኩሉ ነገሩ። ድሕሪ ሰሙን ዓላ ምጻና ኣብሉና። ዋ ኣነ በዛ ነፍሲ ኣይመጽን እየ ንዓላ። ሓቂ ቆልዓ ሒዘ ገለ መለ ሕጂ ኣይመጽን እየ ንዓላ። ግደፉኒ ሕጂ ሓዳፍ ኢለዮም። ደሓን ኪዲ ጥራሕ ኢሎም ንዖም ኣፋኒና ምሸት ገዛና ተመሊስና። መሊስክን ንንገላ ተመሊስና። ንንገላ ተመሊስና። ኣይኮነን። ሕጂ ምስ ተመለስና ቆልዑ ይቆስሉ፣ ኩሉ ነብሶም ይቆስል፣ ኩሉ ነብሶም ይቆስል። በቕሊ ኣዚዞም እቶም ጀማሂር በዓል ጓል እንጣንዮስ ጸጋ፣ ቀደስ ጓል ጉራጅማት፣ በዓል ተስፎም ነይሮም። ንዓሊ ገደ በቕሊ ኣዚዞም ሰብ ገይሮም ይሰዱና ማለት እዩ። ኩሉ እዚ ቆሲሉ ነብሶም ምኻል ስኢኖም እየ። ዓሊ ገደ ሕጂ በየን ኣሎ መሲሉኪ? ብባይ ማያሓ ኣቢልና ሓይዳ ማያሓ ዓዲ ባዕኸል ሰጊርና መንጎ ኣፈልባ ንዓላ ኢና ንወርድ። ብዓላ ኣቢልኪ ከዓ ሕጂ ንዓሊ ገደ ትኸዲ። ዓሊ ገደ ማለት እዚ ትሪኦ ዘለኺ ሕጂ ንሪኦ ዘለና ቢዘን ብንምብራቑ ኣሎ። ሕጂ ብኡ ሕክምና ናይ ተጋደልቲ ኣሎ፣ ሙሉእ እታ ናይ ሕክምና ኣሎ። ሪኦሞም ተፋናፊኖም እዮም ደሓን ገድፎም ኢሎም መድሃኒት ሂቦምኒ። መድሃኒትና ሒዝና ንዓድና ተመሊስና። ሕጂ እዚ ኩሉ ንሕክምና ኢሎም እዮም ሰዲዶምኹም ደለዉ በዓል ጀማሂር። ቅድሚኡ ከዓ ንሰሙን ድሕሪ ሰሙን ተቖጺርክን ነርክን ንዓላ ክትምለስ እሞ እቲ ግዜ ሓደ ድዩ ዋላ በበይኑ? ሕጂ ንዓላ ኣይመጻኩምን እየ ኢለዮም እንዴ። ንዓላ ኣይመጻኩምን እየ ደሓን ኢለዮም እየ። ነዚ ግን ሕማም ምስ ይኾኑ እቶም ቆልዑ ግን ንዓሊ ገደ ሰዲዶምኒ። ካብኡ በጺሕና ከዓ ንዓድና ተመሊስና። ኣዝዩ ዝገርም እዩ ማሚና፣ እቲ ከርተት ዘይውዳእ ምዃኑ፣ እዚ ኩሉ ናብራ ንኽሕሸልኩም ውሕስነትኩም ንኸተድሕኑ ኢልኩም ዝኸድኩም ዓዲ ኣብኡ እውን ኣይቀናዓኩምን ቀልጢፉ፣ ሓንሳብ ብሕማም ሓንሳብ ብጸገም ናይ ናብራ ብዙሕ ኢኹም ከልበትበት ኢልኩም። ሕጂ እውን እንተኾነ ደቅኺ ሓሚሞምኺ ንሕክምና ኢልኪ ንዓሊ ገደ ኢኺ መጺኺ ዘለኺ። መጓዓዝያ የለን፣ ጥሜት ኣሎ፣ ድኻም ኣሎ፣ ፍርሒ ኣሎ። ነዚ ኩሉ ተጻዊርኪ ኢኺ ንዓሊ ገደ ኮንኪ። ሕክም ኣቢልክዮም ከዓ እቲ ከርተት በዚ ኣብቅዕ ኣይበሎን። ሕጂ እውን ንንገላ ኢኺ ተመሊስኪ። ክሳብ 40 ኪሎ ሜተር ዝበጽሕ ኣዝዩ ርሑቕ ዓዲ እዩ ኣብቲ ሽዑ እዋን። ብምንታይ ኢኺ ተመሊስክዮ? እታ በቕሊ ምስ ሽዑ በቕሊ ምሽ ሂቦምና ኣለዉ። ኣብኡ እያ ቀንያ ምሳና ሳልስቲ። ንሳ እያ ሒዛና ነቶም ቆልዑ ሒዛቶም ተመሊሳ፣ ኣነ ከዓ ብእግረይ ተመሊሰ። እምበር ንስኺ ብእግርኺ ኢኺ? ኣነ ብእግረይ ተመሊሰ። እቶም ክልተ እቲ ንእሽተይ ደኣ ኣሎ ኩሉ ሰዓት ስቀላ እምበር እቲኦም ይበራረዩ እዮም። እቶም ክልተ እቲ ሓደ ወርድ ሓንሳእ ኸይድ ብእግሩ፣ እቲ ሓደ ከዓ ከም እንዳበሉ። እቲ ራብዓይ ከ ደኣ? እሱ ደኣ ሓዚለ እየ እንዲ ዘሎ። እሱስ ህፃን እዩ፣ ሕዘል እዩ ዘሎ እሱስ። ኣዝዩ ከቢድ እዩ። ንስኺ ንባዕልኺ ኣብቲ እዋን እቲ ኣብ 78 ንብል ተለና ከባቢ ጓል 26 ዓመት ኮይንኪ ኣለኺ ማለት እዩ። ሓደ ተጎዲእኪ ንዑ ሓዊስካ ሓሙሽተ ቆልዑት ዝወለድኪ ኢኺ። ክንድዚ ከርተት እሞ ብቅብጥሮት ዝዓበኺ፣ በዓል ሓዳርኪ እውን ብሕንቃቐ ዘናብረኪ ዝነበረ፣ ብዙሕ ኣፍልጦ ናይ ህዝባዊ ግንባር ይኹን ሓፋሽ ውድባት ዘይነበረኪ ምዃኑ ኣዝዩ ከቢድ ክኸውን ከም ዝኽእል ግምታት ኣለና እሞ ናብ ኣንገላ ምስ ተመለስኩም ከ ከመይ ቀጺሉ ህይወትኩም? እዚ ክብደት ከመይ ተፈኺሱልኩም? እወ ሕጂ 78 እንድዩ፣ 79 እዩ ዝኾኑ ዘሎ ሕጂ። ሕጂ ሽዑ ምስ ተጋደልቲ ብዙሕ ዳርጋ ሌላ እንዳገበርና ኢና ከይድና። እዞም ዝብለኪ ዝጸናሕኩ ከዓ በዓል ቀደስ ጓል ግራጅማት ዋላ ጸጋ ጓል እንጣንዮስ ጽቡቕ ምቅርራባት ምሳና ገይረን። ሽዑ ዳርጋ ተዋዳዲብና ምስኣተን ጽቡቕ ምስኣተን ከይድና ኢና። ሕጂ ምስኣተን እንዳሰራሕና ከለና እቲ ናባብሮ እውን እንዳኸበደ ስለ ዝኸደ ደግራ ዝበሃል ዓዲ፣ ደግራ መሬቶ ጥቓ ማዕረብ ኣላ። ናብኡ ኸይደ፣ ደቀይ ሒዘ እየ ኸይደ፣ ክሰርሕ ኢለ እየ ኸይደ። ሕጂ ቤተሰብ ናይዞም ኣሕማይ ኣለዉ ኣብኡ፣ ጸጋይ ኪዳነ ዝብልዎም። እንታይ ክትሰርሒ ኢልኪ ናብኡ ኸይድኪ? ዝረኸብኩ ዋላ ጻህያይ ድዩ ዓጺድ ድዩ ገለ ኣብኣ ዝረኸብክዋ እየ። ዝረኸብኩዋ እየ ክሰርሕ። እወ። ሕጂ ኣብኣ እንዳሰራሕና በቲካ ሓፋሽ ውድባት ኮይንና ኣለና፣ ንዓዲ ንኸይድ ገለ መለ። ሽዑ ነቒሕኩም እወ፣ ተሰሊፍኩም። ሽዑ ስሓን ኮይንና ኢና። ደቀይ ኣብኣ ምስቶም ሕማና ኮፍ ኢለ ዳርጋ ዓመት ምስኣቶም ኮፍ ኢለ። ኣብ ደግራ? ኣብ ደግራ። ደሓር ገዛ ለሚኖምለይ እንዳበይ ቀሺ በርሀ ዝበሃሉ ኣስመራ እዮም ዝቕመጡ ነይሮም። ሕጂ እኳ ሰብኣዮም ሰበይቶም መይቶም። ኣብኣ ገዛ ለሚኖምለይ። ኣብታ ክሽነ እኹል ገዛ እዩ ነይሩ እቲ ክሽነኦም። ኣብኣ ሂቦምኒ። ዋ ኣውዳ ይዓጽድ ነይረ፣ ይጽህ ነይረ፣ ድኹዑ ከማን ተሸኪመ እየ ነይረ። ሽዑ ገይረ ደቀይ ኣዕብየ ማለት እዩ። ዳርጋ እንዳተመላለስኩ ንዓዲ ገለ 3 ዓመት ገይረ ኣብኡ። እወ፣ 3 ዓመት ገይረ። ድሕሪ 3 ዓመት ሕጂ ኣብኡ ኸ እንታይ ኣምፅኤ፣ እተን ዓዲ ነግዳ ነይረን ነስመራ ንገለ። ሕጂ ምስኣተን ከዓ ነስመራ መፅእ። ቆልዑ ዳ ምስ መን ተገድፍዮም? እገድፎም ኣብቲ ገዛ። ይርእዮኦም ከዓ እተን ጎረባብቲ ይገድፎም። እዚ ቡን፣ ሽኮር፣ ላምባ፣ ዘይቲ ሒዝና ንመፅእ፣ ሰገነይቲ ከዓ ንሸጦ። ከምኡ እንዳበልና፣ ከምኡ እንዳበልና ንፀንሕ፣ ንፀንሕ። ካብታ ዘይትርስዓኒ ሓንቲ መዓልቲ ዝረኸብናያ፣ ሰዓት 4 ናይ ንግሆ ተበጊስና፣ ሰዓት 2 ብሎኮ ደቂ ኣስመራ በፂሕና። ሰዓት 2 ብእግርና ተሸኪምና ኢና ኸዓ። 4 ተበጊስክን ሰዓት ንግሆ 4 ተበጊስናሲ፣ ሰዓት 2 ኣብዛ ብሎኮ ኣስመራ በፂሕና። ቀትሪ። ዋይ፣ እሞ ምስኸም እዩ። እሞ እወ፣ ሕጂ ኣብኣ ከለና ይሕዙና፣ ይዓጹና። ክንዲ ህዝቢ ኣይኮነን ተኣኪቡ። ዓለም፣ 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 ዓለም ይእከብ ሰብ። ዓለም ተኣኪቡ ሰዓት 8 ናይ ምሸት ይኸውን። ብበትሪ ገይሮም በዚ ማዕኮር ጠበንጃ ነዞም ደቂ ተባዕትዮ ብሕልፊ ኩስትር የብልዎም። እዚኦም ወደ ገባ፣ ወደ ገባ እዮም ጸኒሖም ናብኡ። ኣምሓሩ ይነበሩና ንሽዑ። እሶም እዮም እቶም ናይ ስርናይ። ጥቅጥ ኣቢሎሞም፣ "ዋ፣ እሞ ሕጂ ናበይ ክነብል ኢና?" ኢልና ኣብኣ ነምስ ንሓድር። ሓደ ክንዲዚኣ እዩ ዝኸውን ግናይ ወደ ገባ ነይሩ፣ ላልሙ ክብል ምልእ ለይቲ የሕድረና ኣብኡ። ትምህርቲ ክምህር እዩ በዓል ፈልጥ ፖለቲካ። ንሓንቲ ዓባይ ሰበይቲ ቲቶ ዝበሃል ቴኖ ነይሩ፣ በዓል መኽደን ዓቢ። ቲቶ ጠስሚ ዝሕዝ፣ ኣርባዕተ ኣንጎልኡ ገረወይና እዩ። እንቋቑሖ መሊኣ እያ ነይራ እሳ። ከምዚኣ ገርሓፍ ኣቢሉ ብትን ኣቢልዋ። ውይ፣ ንዐን ክሽቅጥ ድያ መጺኻ? እዚ ኩሉ ሰዓታት ኪሎ ሜተራት? ሕምሽሽ ኣቢልዋ። ሕጂ ሰዓት 7 ምስ ኮነ፣ "ኪዲ ነስመራ እተው" ኢልዋ። እንታይ ክገብር ንሱ? እንታይ ክገብር ክኣቱ? ትስበር ሰይርካዮ ኢኻ። ዝረኸብክዎ ከዓ ምስ ደቀይ ይረክብ። ደቀይ ገዲፈ ይከይድን ኢላቶ። ምሳና ሓዲራ። ሰብኣያ፣ ወዳ፣ ጓላ፣ ሰበይታ፣ ኩላ ኣብኣ ሓዲራ። 80 እንደ ይኾን ኣሎ ሕጂ። 81፣ 82 ማለት እዩ። እዋ። 80፣ መወዳእታ፣ መወዳእታ 82። ሰዓት 7 ናይ ንግሆ መፂኦም ነቶም ዓበይቲ ዓበይቲ ሕጂ የእትውዎም ነስመራ። ሓዲርና ኢና ወጊሑ እዩ። ሰዓት 9 ትኸውን ከዓ ይመፅእ ሓደ ሓላፊ። ምሸት ድዩ? ቀትሪ እምበር። ኣሃ፣ ምስ ነግሀ፣ ምስ ወግሐ እዩ። ካልኣይ መዓልትኹም ይኸውን ኣሎ? ካልኣይ መዓልትና እዩ። ሕጂ ነዚኦም ከዓ ይሰዶም ማለት እዩ። ሕጂ ንኣሽቱ ጥራሕ ኢና ተሪፍና። እዚኦም ወሃዩ ናይ ሻዕብያ እዮም፣ ሓዝዎም ኢኹም ይበሃል። እዋይ፣ ሕራይ። ሕጂ ሽዑ ህይወትና ዳርጋ ቀቢፅና ኢና። ኦሮማይ ሕጂ ጠፊእና ኢና ኢልና ኢና። ሕጂ ክህንድዱኻ እንታይ ይብሉኻ? ወረቓቕትኹም መፂኡ፣ ስማትኩም ኣሎ ምሳና፣ ገለመለ እዮም ዝብሉኻ። ሕጂ ስቕ ኢልና 10 ምስ ኮነ እቲ ቀንዲ ሓላፊ መፂኡ። ሕጂ ኣነ እንታይ ይጥርጥር ሽዑ፣ እቲ ሕጂ እዩ ዝመፃለይ እምበር ሽዑስ ዋላ ሓንቲ። ገለ ሓፋሽ ውድባት ናይ ሻዕብያ ድኾን ነይሩ ኮይኑ እየ ዝብል ሕጂ። ከምኡ ዝገበረ። እወ፣ ሕጂ መፂኡ እዞም ሰባት ተታሒዞም ዘለዉ ኣስማቶም ፅሒፍኩም ስደድዎ ይብለና፣ ይብሎም ሕጂ ንዕኣ። ኣስማቶም ፀሓፍዎ፣ ስደድዎም ግን። ምስ በሎም ኣስማት ሃቡና ኢሎምና፣ ሳሊሓ ሓሊማ፣ ሳሊሓ እንዳገበርካ ስምካ ቀይርካ። መን ክፈልጠክን እዋ? ዋ፣ እንታይ ደኣ? ኣስመራ ንማለት ኢና ኣቲና እምበር፣ ዋላ ሓንቲ ዝገበርና የብልናን። ዝነበረ ከዓ ኩሉ ተሰባቢሩ እዩ። ብኣ ጌርኪ ተመሊስኪ? ካብኣ ምስ ተመለስኩ ሽዓ ኣስመራ ኣይኣተኹን ኣነ ካብኡ እኒኦ። ኣይትእተዋ ዋላ ተባሂልና ኢና። እዋ፣ ወላ ንውሕስነትክን እውን እዋ፣ ሕጂ ኣይትእተዋ ተባሂልና። እቲ ምኻድ ሳሕል ሕጂ ካብኡ እዩ ዝጅመር። ካብ ኣብዚ ብጽልማት፣ ኩሉ ሳዕ ጸልማት ነሕልፎ፣ ቁሩብ ከኣ ተረዲኡና ኣሎ። ደቅና ነምህር ንኺድ ተባሂሉ ሽዑ። እዚ ኩሉ ከልበትበት ንደግራ፣ ቆልዑት ዓጺኺ ከለኺ ኢኺ ኣብኡ ተካልኪ ረኺብኪ፣ ኣብኡ ሓዲርኪ፣ ደሓን እቶም ዝድበልክዮ ሓደ ሓላፊኦም መጺኡ ከኣ ሽም መዝጊቡ መሊሱኩም። እዚ ኩሉ ከልበትበት ክትብሊ ከለኺ፣ ሕጂ ሰይቲ ተጋዳላይ ምዃንኪ ጎረባብትኽን ዓድኽን ፈሊጡ ኣሎ። ምስ ከማኺ ኣንስቲ ተጋደልቲ ኢኺ ትቕመጢ ነይርኪ። ሕጂ ናብራ ከመይ ይመስል? ካብቲ ቅድም ደሃዩ ከይተሰምዐ ከሎ በይንኺ ዝነበርክዮን ሕጂ ሰይቲ ተጋዳላይ ኮይንኪ ድምራሕ ደሎ ናብራ ከመይ ይመስል? እወ፣ ሕጂ ካብቲ ዓድና ዝነበርክዎ፣ ተሸጊረ ዝነበርኩ፣ ኣብቲ ደግራ ምስ መጻኹ ሰሪሐ እየ ዝበልዕ ዘለኹ። ሰሪሐስ ደቀይ ከዓ ዓንጊለ እየ። ሕጂ ኣብ ዓንጊለ ከም ዝብለኪ ከዓ ንኣስመራ፣ ንሰገነይቲ ገለመለ ከዓ ንመላለስ ኣለና። ኣብኡ ኮፍ ኢልና ከለና፣ ከምኡ ኢልና ከለና፣ ሕጂ ቅድሚ እቲ ነጆ መምፀአ ኣምሓራ ወሪዶም ንሰገነይቲ፣ ንደግራ መፂኦም። ኣብቲ እንዳቦ ቀሺ ከለኹ እዩ ማለት እዩ። ሕጂ ዮሃንስ ዝክር ነይርወን ኣደይ ማና ምስክነይቲ፣ መፂኦም ኣምሓሩ። ኣምሓሩ ከፍርሕወን መዓት እዮም። ሰይቲ ተጋዳላይ ምዃንኩም ከዓ ይፈልጣ ኣለዋ። እውይ ኣዝመራ ጦር እንድዮም ደኣ መፂኦም። ሕጂ እንታይ ክትገብሪ ኢኺ ይብላን። ኣደይ ማና ሱቕ ጥራሕ በላ ንስኸን። ባዕለይ ኣለኹ። ክሓቱን እንድዮም ግን ደሓን ባዕለይ ክምልሰሎም እየ ይብሎም። ዓዲ ክቢቦም እዮም። እታ ዓዲ ኩላ መፂኦም። መፂኦም ገዛ ኣትዮም ሰብኣይ ክበሎ ኢሎም እዮም። ወታደር እዩ ሓዲስ ኣበባ ኣሎ ኢለ እዮም። ብዙሕ ጉርሕ ይብሎምን ደሓን እዮም። ንሕና ኢና ነብሎም እምበር፣ ኢልኒ። ሓዲስ ኣበባ ኣሎ፣ ወታደር እዩስ ሓዲስ ኣበባ ኣሎ ኢለ። በጣም ጥሩ ኢልኒ ሽዑ። በቃ ከይዱ። ኣሚንኪ? እወ፣ እወ። ካበይ ኣምፂእኽዮ ዘረባ ኢልኒ፣ እወ። ክሓርዱኒ ደኣ እሞ እንታይ ክብሎም? ትንፋስ እንዳ። ቁሩብ ጥርጣሬ ነበሮምን በታ ዝበልክዮ ፍጹም ኣይበሉን። ሓዲስ ኣበባ ከይዱ ወታደር እዩ፣ ሓዲስ ኣበባ እዩ ዘሎ ኢለ። ዝኾነ ተዝሓተኪ ከዓ ተመክሮ ናይ ፖሊስ ዝነበሮ ስለ እወ፣ እወ። ሕጂ ኣበይ ነይሩ ተኢልኒ ከዓ ጊንዳዕ ነይሩ ክብሎ ክእል እየ። ዋላ እቲ ሓላፊኡ ክነግረሉ ክእል እየ። በቃ በዚኣ ከይዱ። ህይወት ድሒና። ደሓር ናይ ምሸት ሓፋሽ ዝብሎ ነይሩ ተጋዳላይ ናይ ባዶ 6 መፂኡና ምሸት። ምሸት መፂኡ፣ ባእ፣ ኣቱም ርጉማት ምዑታት፣ እዚኣተን ከዓ ድሮ ናታትኩም ወሲደን። ለማዓንቲ ስነ ዝጦር ኣነ እኳ ተቐጢነ እንደ ነይረ፣ ንሳ ግን ከምዚ ኢላቶ ኢለንኦ። ክብልኦም እየን እምበር፣ ስቕ ኢለን ደኣ ሓረዳ ደሊኽየን ኢሉ ስሒቑዋ። ኣይደም ጎድኒ ሕራይ እኳ ዝሰው እዩ ምስኪናይ። ከምዚ ሓሊፍናዮ። ከምዚ ኢልና ሕጂ ንደግራ ምስ ተመለስና፣ እቲ ሽግር ክንሱ ምስ ተረአ፣ ኩሉ ነገር ሕጂ ምኻድ ሓይሽ። ናብ ሳሕል። ሕጂ ንሳሕል ምኻድ ሓይሽ ኢልና፣ ንደቀይ ግን ይነግሮም እየ። ልቢ ከዓ ገይሮም እዮም፣ ይፈልጡ እዮም። ድኹዒ ከም ዝሽከም ዘለኹ፣ ፅሄ ከም ዝመፅእ ዘለኹ፣ ዓፂደ ከም ዝመፅእ ዘለኹ ይፈልጡ እዮም። እቶም ንኣሽቱ እዮም ዘይፈልጡ እምበር፣ እቶም ክልተ ይፈልጡ እዮም። ናብራ ተኣሊ ከም ዘለኺ ንዖም ይፈልጡ እዮም ኩሎም። እወ፣ ዳሕራይ ከማን ንሕና ኸ ኮፍ ኢልና እንታይ ክንገብር ኢና ኢሎም ኣብቲ ናይቶም ዓዲ ብዑር ክልቲኦም ይጓስዩ ነይሮም፣ ሰሎሞንን በርሀን። ናይ ቁሩብ ወርሒ እዩ ግን ኣይደንጎንን እምበር፣ ንሕና ኸ ንወፍር ኣለና፣ ንስኺ ጥራሕ ክትወፍሪ ሕጉዝኺ ንሶም ክሕግዙ ጀሚሮም። ሕጂ እቲ ንሳሕል መኸድየይ 83 ናይ ሰራሕተኛታት፣ ማሕበር ሰራሕተኛታት ከይዶም ነይሮም ንሳሕል። ተጠርኒፎም፣ ምዕባለ ክርእዩ ኢሎም ከይዶም። ሕጂ ኣብኡ ምሓር ረኺብዎም፣ ሓደ ወዲ ሓወቦኡ፣ ወዲ የኩእ ደኣ፣ ወዲ የኩእ ረኺብዎ፣ ደብዳቤ ሒዙለይ መፂኡ። እንክበል ደብዳቤ ኣምፂኤልኪ ኢሉ ሂብኒ። ምስ ኣንበብና እታ ወረቐት፣ ኣብየ እንዲ ክንደይ ግዜ ኢለኹ፣ ምፅ ስደዱለይ እናበለ ንሶም ጀማሂር። ንሳሕል ክትወርዲ ይደለይኪ ነይሮም ምስ እወ፣ ደቆም። ውረዲ እዩ ዝብል ነይሩ። ደሓር እንታይ ኢሉ እታ ደብዳቤ፣ ደሓን በሊ ኣዝመራ ተስፋ ኢሉ ሰላምታ ገለ መለ ገይሩ። እቶም ክልተ ቆልዓ ደሓን ንዓኺ፣ ካብ ኣበኽኒ፣ እቶም ክልተ ቆልዓ ስደድለይ። ንማቐሎም። ንማቐል ኢሉ፣ ብዝኾነ ከይድና ንሳሕል 83 ሳሕል ከይድና። ማሚና፣ ቅድሚ ንሳሕል ምውፃእኪ፣ ኣብቲ እዋን እቲ መራሕቲ ዝነበሩ ወይ ናይ ሓፋሽ ውድባት ዘንቅሑኹም፣ ዘዕጥቑኹም ዝነበሩ መጋድልትኺ ካብቶም ጀጋኑ መን ትዝክሪ? ካብቶም ህይወትኩም ንምምሕያሽ ለይትን መዓልትን ዝፅዕሩ ዝነበሩ? እዋ፣ ኣነ ክዝክሮም እንተ ደኣ ኮይነ፣ ኤፍሬም መንግስ ነይሩ። መንግስ እኳ ደሓር ከዲዑ እዩ፣ ብዝኾነ ደሓን። ተስፎም፣ ተስፎም ናይ ብሓቂ ተስፎም ነይሩ። መምህር ብርሃነ፣ ጸጋ እንጣንዮስ፣ ቀደስ ጓል ግራጅማት፣ ጸጋ እልያስ፣ ምምሕዳር ሰንበል ኣላ ሕጂ። ሓፋሽ ባዕሉ እውን ገዛ ርእሱ ናይ ባዶ 6። ሕጂ እዚኣቶም ምስቶም ብድሆታት፣ ብድሆ ሽማግለ ዝነበሩ ኣብ ዓዲ፣ ምስኦም ተሓባቢሮም ንዓና ጽቡቕ ክስታያት ስራሕን ክስታይን ሂቦምና እዮም፣ ምሂሮምና እዮም ናይ ብሓቂ። ግርም። እሞ ማሚና፣ ንዓኺ ዕረፍቲ ክትኮነኪ፣ ናብቲ ስዒቡ ዝመጽእ ዛንታ እውን መሰጋገሪ ክትኮነና፣ ንተዓዘብትና ንእሽተይ ዕረፍቲ ክንህቦም ኢና። ክቡራትን ክቡራንን ተኸታተልትና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። መገረምቲ ኸመይ ዲኽን ትኸላሉ? ኩሉ ሻዕ ላዕሊ፣ ኩሉ ዘሎ ውፅኢት ክለኣሉ። እዚ ኣብ ህድሞና ነባሪት ቲቪ ዝመሓላለፍ ዘሎ ምስ ክብርቲ ኣዴና ስነ ጥበበኛ ሓርበኛ ወይዘሮ ኣዝመራ ተስፋይ ነካይዶ ዘለና ዕላል እዩ። እዚ ዕላል እዚ ዕላል ኩለን ኤርትራውያን ኣዴታት እዩ። እዚ ዕላል እዚ ዕላል ፍቕሪ፣ ዕላል ጅግንነት፣ ዕላል ሓዳር፣ ዕላል ኣደነት፣ ዕላል ስእነትን ናብራን እዩ ጸኒሑ። ምኽንያቱ እዚ ኩሉ ዛንታ ኣብ ዛንታ ናይ ኣዴና ወይዘሮ ኣዝመራ ተስፋይ እዩ ተጠቓሊሉ ዘሎ። ሕጂ እውን እዚ ኩሉ ዝሓለፈ ከርተት መኸተምታ እንተተገበሮ ኢላ እያ ናብ ሳሕል ክትቅይር ወይ ዓዲ ትልውጥ ዘላ። እዚ ኩሉ ከርተት ጌና ቅድሚ 30 ምዃና እዩ ዝኸውን ዘሎ። እዚ ናይ ሕጂ መንእሰይን እቲ ናይ ሕሉፍ ናይ ቅድም ዝነበረ መንእሰይ ናይ ሕጂ ወላዲና ኮይኑ ዘሎ መንእሰይ ኣብ ሕሉፍ ተመሊስና ክንሪኦ ከለና ዛንታ ናይዘን ክቡራት ኣዴታትና እውን ኣዝዩ ኣዝዩ ከቢድን ኣገራምን እዩ ነይሩ። ነዚ ኩሉ ሓሊፈን እየን ከኣ ኣብዚ ደረጃ እዚ በጺሐን ዘለዋ እሞ ንድሕሪት ምልስ ኢልና ናብ ሳሕል ብኸመይ እያ ከይዳ፣ ድሕሪ ሳሕል ዝነበረ ጉዕዞኸ ከመይ ይመስል ነይሩ፣ ሓደ ብሓደ ናባኹም ከነብሎ ኢና። ሕጂ እውን ክሳብ መወዳእታ መደብና ምሳና ጽንሑ። ንሳሕል ምብጋስ ከመይ ነበረ? ካበይ ኢኽን ተበጊስክንከ? ጽቡቕ እዛ ጓለይ። ኣነ ክብገስ ከለኹ ካብ ዓድና እንገላ እየ ተበጊሰ። ካብ ዓድና እንገላ ክብገስ ከለኹ ከዓ ዓድና እንገላ ካየመስገንኮም ኣይተርፍን። ጀማሂር እውን ኩሎም ካየመስገንኮም ኣይተርፍን። ተሓባቢሮም ገዛ ሰሪሖምለይ እዮም። 90 እባ 82። ሕጂ ካብ ደግራ ምስ መጻኹ እውን እንዳተመላለስኩ ብኣ ክኣቱ ስለ ዝጸናሕኩ ካብኣ እየ ክብገስ። ካብ እንገላ። 83 ወርሒ 11 መበገሲትና ካብ ገዛና ኮይኑ ንዘዓረ ዝብልዋ ዓዲ ኢና ተኣኪብና። ዘዓረ ተኣኪብና። ካብ ዘዓረ ዝተኣከብና ሕጂ ካብ በዓል ዓዲ ቀይሕ፣ ካብ በዓል ሰገነይቲ፣ ኩሉ ጸንዓ ደግለ ብምልኡ፣ ካብ በዓል ደቂ ኣምሓረ ዝመጻ እዚአን ኩለን፣ ቴድረር ብምሉአን ዘዓረ ተኣኪብና። ካብ ኩሉ ተዋፂእና ምስ ቋልዑትና ምስ ኣንስትና ኣሽሓት ኢና። ክንድዚ ቁፅሪ ክትብሎም ኣይትኽእልን ኢኻ። ሕጂ ካብኣ ተበጊስና ዘዓረ ምስ ኣተና ኣብ ዘዓረ ሓዲርና ውዒልና ናይ ምሸት ኢና ተበጊስና። ዓጠምጠም እዩ ዝብል። ኣብ ማእቕል ኣለዋ፣ እዘን ገመል ከ ኣለዋ፣ ኣግማል ከ ኣለዋና። ኣግማል ኣለዋና፣ መዓያ ዝብሎ ዓዲ ኣቲና። ንዕኡ ሓሊፍና ምስ መጻና፣ እዚ ገርገራ ኩሉ በጺሕናዮ እንዲና፣ ሓደ ሓደ ዓባይ ቢንቶ ኣላ። ሕጂ ንዓኣ ተጋደልቲ ንኽሕዝዋ፣ ንዓና ከሕልፉ ዝተመደቡ ተጋደልቲ ነይሮም። ኣይሓዝዋን ግን። ሕጂ እቶም ምሳና ዝነበሩ በዓል ወዲ ቦሊስ፣ በዓል ጆን ዝብልዎም ተጋደልቲ ነይሮም፣ ማሕበራዊ ጉዳያት ብዙሓት እዮም ነይሮም። ክንድቲ ህዝቢ ኣይከውንን እምበር ተጋደልቲ ነይሮምና እዮም። ሕጂ ቀዲሞም ከይዶም ቦታ እንተረኣዩ ተጋደልቲ የለ ገለ የለ። ኣኪቦም ኣብቲ ውሽጢ ኣብቲ ጎልጎል ተጋደልቲ የለውን። እዛ ቦታ ከዓ ግና እያ። ሓደ ቆልዓ ዒምም ዝበሃል ወይን ዓቢ ሰብ ካይንሰምዕ ኣብ ሓደጋ ኢና ኣቲና ዘለና ብሉና። ሕራይ ኢልናዮም። ኣብታ ቢንቶ እትው ክንብል ከለና በዓል በቕሊ ነዚ ቆልዓ ኣብዛ ገረብ እትዎ፣ ነዛ ኣደ ቆልዓ። ረጊሕዎ። ጎነቕ ዝኽሳዱ ሕዞ እዚ። ዓዕ ይብል ቆልዓ ሕጂ። ዕበስዎ። እንታይ ዘይተባህለ ሽዑ ለይቲ። ንድሕሪት መሊሱ ቆልዓ፣ መሊሱ ቦታ ሂብዋ ሓሊፍና። ነዚ ሰጊርክን ማማ ሽዑ ናበይ ኣበልክን? እወ፣ ከም ትብልዮ ዘለኺ ከቢድ እዩ። ጸሊም ጽርግያ ክትሰግር፣ እሞ ኸዓ ተጋደልቲ ኣለዉ እንዳተባህሉ ተጋደልቲ ኣብ ዘይምጽንሖም ከቢድ እዩ ንዓና። ዋላ ነቶም ምሳና ዝነበሩ ከቢድዎም እዩ። ካብኡ ግን ብኣምላኽ ተሳጊርና፣ ምሉእ ጽልማ ሰጊርና ዓዲ ጽኑዓይ ኣቲና። ኣብ ዓዲ ጽኑዓይ ሕጂ ዕርፋ በላ ደሓን፣ ሕጂ ዕርፋ ኢኽን ኢሎምና። ሓውኽን ኣጎድ ገለ እንዳተባሃልና ከለና ኸዓ ተበገሳ ጸላኢ መጺኡ ተባሂልና። ብለይቲ ሕረት ዑና ዝብልዋ ዓዲ ኣቲና። ንሕረት ዑና ምስ ኣተና ኣብኡ ጸኒሖምና እቶም ተጋደልቲ። ኣብኡ ጸኒሖምና፣ ኣብኡ ውዒልና፣ ምሸት ዓሮዛ ኸድና። ካብ ሕረት ዑና ማለት እዩ። ዓሮዛ ናይ ምሸት ኣቲና። ኣብኡ ሓዲርና ውዒልና ኸዓ ምሸት ንጽባሒቱ ንማይ ድማ ኣቲና። ኣብ ማይ ድማ ሰለስተ ቅነ ኢና ጌርና። ኣብ ማይ ድማ ሰለስተ ቅነ መግበሪና ኸዓ ማንኪናታት ኣይነበራን። ሓንቲ ሓንቲ ንምሸት እያ ትመጽእ። በቲ ኣየር ምሸት ቀትሪ መጻኻ እየን፣ ሩባ ውዒልካ ኢኻ፣ ተሓቢእኻ ኢኻ ትውዕል። ምሸት ሰዓት 7 ምስ ኮነ ትመጽእ፣ ድራርካ ገለመለ ጌርካ፣ ንጽባሕ ምሳሕካ ጌርካ ኸዓ በብሓደ በብሓደ መቸም ንመረብ ኢና ንኸይድ ዘለና። ካብኡ ሕጂ መረብ ኣቲና። መረብ ምስ ኣተና፣ ኣብኣ ምስ ኣተና፣ ንሕና ንሳሕል ትኽልና ክንሓልፍ እዩ መደብና። ኣብ ምስ ኣተና ግን ወዲ ዘርአ ኣብዚ እዩ ቦታኽን፣ ንሳሕል ኣይትኸዳን ኢኽን። ሳሕል ከማኻትክን እየን ኣዴታት ምዕባለ ርእየንኦ እምበር ከምዚ ጣሻ እዩ ነይሩ። ሕጂ ከዓ እዚ ቦታኽን እዩ ይብለና። ሕጂ ነታ ከም ኣምባል ኣይተቐበልናየን። ሕጂ ንሕና ዝደለና ንሳሕል መፂና ብኾፈ ኮፍ ኣብ መረብ ኮፍ ክንብል ግን ኣይተፀበናየን። ዋእ እምበኣር ድሓን ኢልና ሱቕ ንብል ንነብር ንነብር። ፅላል የብሉን ብዛይካ ዓርኮብኮባን ገዛ የብሉን። ማይ ሃሪሙኪ ብኣ ፀሓይ ሃሪሙኪ ብኣ እያ። ነዚ ሳዕሪ ክትዓፅዲ ከለኺ ወይ ዘይቆስሉ ኮይነ እምበር ተመን በዚ እዮም ዝኸዱ። ሳዕሪ ክትዓፅዲ ከለኺ ተማመን እዮም ዝመፁ። ዝኾነ ብኣ ነርና ምዝላቕ መፂኡ ከዓ ኣዝልቓ ተባሂልና ከዓ ኣጓሮ ሽላሎ ሓበላ ኣነ ምስተን ሰብ ኣጓሮ እየ ነይረ። ሕጂ ንኣጓሮ ከይድና ተመቓቒልክን ማለት እዩ። ተመቓቒልና ኢና ከይድና። እወ ሕጂ በርሀ ወደይ ኣብ መን ሽሙ ተርፍ ኣሉ ነይሮም ዓበይቲ ቆልዑ ምስኦም የትርፈለይ ኣብ መረብ። እቲ ዝዓበየ ወድኺ? እወ እቲ ዝዓበየ ወደይ። ሕጂ ኣነ ኣይተሓጎስኩን ተሪፉ ኢለ። ንምለስ ከዓ መደብ ከዓ ኣይነበረናን። ብኡ ቢልና እዮም ክሰዱና እንታይ እዮም ኢልና ኢና። ሕጂ ሰለስተ ቅነ ምስ ገበርና ኣብ ኣጓሮ እንታይ እዮም ረኺቦም እንድዒ ተመለሳተን ናይ ኣጓሮ በሃል ንምለስ። እወ ተመሊስና። ሕጂ ቆልዑ ጸንሑና። ቆልዑ እንተረኣኽዎም ሕጂ ኣብ ከብቲ ብገለመለ እዮም ዝዋፈሩ ኢለ ኢለታ ዝገበርኩ ኣነ ሕጂ ክናስሓላ ንነብሰይ ነቶም ቆልዑ ደብዳበ ጸሓፉ ኢለ። ደብዳበ ጸሓፉ እሞ ንወዲ ዘርአ ሃብዎ ኢኹም ንሳሕል ስደደና። እቲ ዘይሰዲድካና ግን ታዕሊም ክንከይድ ኢና በልዎ። ኣይቆብጸኩምን እዩ ክሰደኩም እዩ ንሳሕል ኢለ። እወ፣ ንበዓል በርሀ ማለት እዩ። እወ ንሶም ዓበይቲ እትዮም ዳ እንታይ ፈልጡ ግን ምሶም ይጓተት እዮም። ተብፅሕልና ዲኺ ኢሎምኒ። ምብፃሕስ ኣየብፅሓን እየ። ነዞም ንእሽተይ ቆልዑ ዕድመ ትሕቲ ዕድመ ንኣሽቱ ንዕኦም ሃብዎም ድሓን ኢለዮም። ሰዲዶምሉ ሓሲብዎ እዩ ፀኒሑ ኢኻ ትብል እምበር ሽዑ ዶ ሓሲብዎ ክኾኑ ኢሉ ንጉሆ መፂኡ ኣኼባ ኢሉና። ደቅኽን ንስኽን ዘይሓሰብኩንኦ ደቅኽን ሓሲቦም እዮም። ደቅኽን ብድሌት ትሰድድ ኣደ ንሳሕል ኢድክን ወሳ ኣብላ ኢሉና። ሱቕ ኢሉ ሰብ ኣብዚኣ ኢለ ኣነ ኣነ ደቀይ ክመሃሩ እየ ሒዘዮም መፂአ። ክመሃሩ ስለ ዝደሊ ከዓ ካብ ዓወት ንላዕሊ ክልቲኦም ሰለስቲኦም ደቀይ ክሰዶም እየ ይብሎ። ሕጂ በላ ስምዓ ኢልዋን ፅሒፎም እዩ መፂኡ። ካብ ወዲ 7 ዘለዉ ንላዕሊ ንኩሎም የንብቦም። ሕጂ ሰዓት 6 ክኸዱ እዮም ብለና ናይ ምሸት። 80 ቆልዓ 40 ኣዴታት። እተን 40 ኣዴታት ሕጂ ገሊአን ነብሰ ጾር፣ ገሊአን ኣረግቶት እየን፣ ገሊአን ከዓ ደቀን ጥዕና ዘይብለን ክሕከማ ዝኸዳ እየን። ቆልዑ ይፀዓኑ ምሸት ሰዓት 6 ተፃዒኖም እንታይ ሓሳብ መፅያቶ ነቶም ደቂ 7 የውርዶም። ኣውሪድዎም ዘይከዱ ምስ በልናዮ ንሕና ድሓን ኣብዚ ሕጂ ብዞ ዳሕራዎት ከዓ ቆልዑ ክኸዱ እዮም፣ ባ ስድራ ክኸዳ እየን፣ ምስኦም ክኸዳ እየን ምስ በለና ሓራይ ኢልናዮም ተሪፍና። ድሕሪ ክልተ ቅነ ድያ ኣብ ውሽጢ ሰሙን ድያ እንድዕብ ዝኾነ ተበገሳ መፅእ። 26 ኣዴታት ምስአን ኣለኹ ኣነ ሕጂ ንብገስ። ፀዊዑ ሩባ ገለ ወሪድና ነርና ከዓ ፀዊዑ በዓል ቤት ክበሎ ይብለኒ። ሕጂ በዓል ቤተይ ዳ ሰብ ናቕፋ ኣሎ ብሎ። ሕጂ ናቕፋ ኣሎ እወ እንዳ ክንደይ እንዳ 70 ባር ክትከዲ ኢኺ ጠርንፊ ኣቑሑትኪ ሕጂ ክትከዲ ኢኺ ይብለኒ። ሕራይ ኢልና ንብረትና እተን ጨርቅና ማዕጠና ጠርኒፍና። ሕጂ እቶም ቀዳሞት ቆልዑ ስለ ዝኸዱ ደቅና ሒዝና ኢና ንኸይድ ዘለና ካልእ ቆልዑ ይብልና። ሳዋ ምስ በፃሕና ምህራም ሰሜናዊ ሳሕል ኮይኑ ሰለስተ ቅነ ኣብ ሳዋ ንገብር። ኣብ ሳዋ ሕጂ ሎሚ ሰብ ኮይኑ እዩ ሳዋ ዓዲ ሰብ ኮይኑ፣ እንድዒ ክንገልፆ ከማን ኣይንኽእልን። ከም ናይ ሳዋ ክስታይሲ ኣብዚኣ እንተንቢርካያ እዚኣ ኢድኪ ፍልሖ እያ፣ ክዳን ክፍልሖ እያ። ደቂስኪ ከለኺ በሊዖምና እዮም ፍልሖ። ሰለስተ ቅነ ጌርና ድሓር ማንኪናታት መፅአናና ተበጊስና። ካብኣ ተበጊስና ዛራ ውዒልና። ካብ ዛራ ሂምቦል፣ ካብ ሂምቦል ከዓ ዓራርብ ኣቲና። 84 ወርሒ 4 ድያ ገለ ኣቲና ንሳሕል ኣቲና። ሕጂ እቶም ቀዳሞት ደቅና ዝኸዱ ኣብ ዓራርብ ማይ ኣይነበረን ሽዑ። ፅምኢ ማይ ዝነበረ ዳሪ። ሕጂ ንበዓል በርሀ ዝሓዙ ሒዞም ካብ በርሀ ንላዕሊ ዘለዉ ሓወልዕ ዝበሃል ቦታ ነይሩ፣ ናብኡ ሰይዶሞም። ዳርጋ ክፍሊ ተዓሊም ድዩ እንድዒ። ናብኡ ሰዲዶሞም፣ ድሓር መቓቒሎሞም። ወደይን ወደ ተስፋኒ ዝብሎ ወደ ኣቦይ ተኽለ መሓዝኡ ነይሩ ነቲ ወደይን ንዒታሮ ዝብሎ ዓዲ ቦታ ኣምፂኦሞም። ጥቓ ሂምበል እዩ። ዒታሮ ኣምፂኦሞም። ኣብኡ ሕጂ ዝወደይ ሃንደሳ እዩ፣ ናይ ሃንደሳ ተማሂሩ፣ ሕክምና ከዓ ኣብኡ ተማሂሩ። ድሕሪ እዚ ኩሉ ከልበትበት ምልእቲ ስድራ ኣብ ሳሕል ተጠርኒፋ ኣላ። ብጀካ በዓል ቤትኪ ንደቅኻ ወላዲኦም ኣቦይ መሓሪ ማለት እዩ። ከም ንፈልጦ ኣብ ታሪኽ እውን እቶም ትሕቲ ዕድመ ዝኾኑ ናብ ቤት ትምህርቲ ሰውራ እዮም ዝኸዱ ነይሮም ንክመሃሩ። እቶም ዝኣኸሉ ከዓ ንሜዳ ክጋደሉ ወይ ከዓ ንታዕሊም እዮም ዝኸዱ ነይሮም እሞ ኩነታት ደቅኽን ናትክን ከ ደኣ ናበይ ናበይ ኣበለ? ድሕሪ ሳሕል ናበይ ኢኹም ኣቢልኩም? እወ፣ ጽቡቕ ኣለኺ። ካብ መረብ እንድየ እቲ ፍልልይ መጺኡ። ፍልልይ ሕጂ ምስ ሰሎሞንን ምስ በርሀን ካብ መረብ ኢና ተፈላሊና። ሕጂ በርሀ ካብኡ ፍርዝን ዝብሉ ስለ ዝነበሩን ንዕኣቶም ለኪሞም ንሓወልዕ እዮም ሰይዶማ። ካብ በዓል ሰሎሞን ዘለዉ ንታሕቲ ከዓ በትን ሶርያ እዮም ኣትዮም። ሕጂ ካብ በትን ሶርያ ንሶም ኣትዮም እዮም። በቶም ሒዞም እዮም ሶም። ዓወት ስምኦን ይኾኑ ኣለዉ ማለት ኖ፣ ኖ፣ እቲኦም ገና እዮም ኣይኣተውን። ሰሎሞን ጥራሕ እዩ ኣትዩ ዘሎ ሕጂ። ሕጂ በርሀ ከዓ ሓወልዕ እዩ ኣትዩ ዘሎ። ካብ ሓወልዕ ሕጂ ናበይ ኣምፂኦሞም? ዒታሮ ዝብልዎ ቦታ ንኽልተ ምስ ካልኣዩ ተስፋ ሃንስን በርሀን ኣብኡ መፂኦም ኣለዉ። ሕጂ ኣብኡ እንታይ ተማሂሮም እቶም ቆልዑ? ኢምዳድ እዮም ነይሮም። ናይ ኢምዳድ ሕክምና ከዓ ኣብኡ ተማሂሮም። ሃንደሳ፣ ናይ ሃንደሳ ማለት እዩ። ሃንደሳ እዩ ተማሂሩ ኣብኡ። ሕጂ ንሱ ብኡ ኣብኡ ኣሎ። ንሱ ሕጂ ንሕና ከዓ ዓራርብ ኣቲና ኣለና። ምስ ደቀይ ሳልሳይ ርእሰይ ሕጂ ኣትየ ኣለኹ እንዳ ህዝቢ። እንዳ ህዝቢ ኣቲኻ። እወ። ሕጂ 86 መሓር መፂኡና ንእንዳ ህዝቢ። ሕራይ። ፈለማ ኢና ንሪኦ ዘለና። ኣብ ክንደይ ዓመት ኢኹም ትራኸቡ ዘለኹም? ድሕሪ ክንደይ ዓመት? ካብ 77 ኢና ሽዑ ንራኸብ ዘለና። ኣዕሪፉ ሓወልዕ ከም ዘሎ በርሀ ከማን መሓሪ እዩ ነጊርኒ። ንሕና ኣይፈለጥና። ጥራሕ በትም ሰውራ ኣለዉ ኢና ንብል ዘለና። ሕጂ ክሪኦም ኢሉ ምስ ከደ ሰሎሞን ምስ ጸንሖ ሓወልዕ ኣሎ ኢሎሞ። ንሱ እዩ ዝነግረኒ ዘሎ ሕጂ። ሕጂ ኣዕሪፍና ምስ ከድና እቲ ብሓንሳእ ዝጸናሕናዮ መረብን ናይ ውልቂ ኣብቲ እንዳ ህዝቢ ምስ ኣተና ምስምማዕ ስኢንና ኢና። እቲ ህይወት። ናይ ህይወትካሲ ኣብቲ ናይ ውልቂ ክትኣቱ ከለኻ ከቢድ እዩ። ኣብቲ ሆ ኢኻ ጸኒሕካ። ሕጂ ንገብሮ ጠፊእና ገገዛና ምስ ሃቡና እንታይ ኢና ደኣ ኣብዚ ኮፍ ኢልና ንበይንና እንታይ ክንገብር ኢና ኢልና ማይ ከኣ ኣይነበረን። ሕጂ ማይ እንታይ ይብሉና? እዘን ሓደስትን እዘን ኣብዚ ዝጸንሓን ተሓዋዊስክን ማእቶት ክትከዳ ኢኽን። ማይ ስለ ዘየሎ። ማይ እንተ ደኣ መጺኡ ግን ክትተርፋ ኢኽን ኢሎምና። ሕጂ ንሕና እታ ማእቶት ኢና ንደልያ ዘለና። ሓፈሻዊ ብሓንሳእ ኣብ ካፋቴራ ክንከውን ደሊና። እቲ በበይንኻስ ኣይተቐበልናዮ። ኣይተቐበልናዮ። ሕራይ ኢልናዮም። ሕራይ ኢልናዮም። መሻርፍ ሂቦምና ዝነበሩ በላ ኣክብኦ ኢኽን ክትከዳ ኢኽን ንጽባሕ ኢሎምና። እቲ መሻርፍ ኩሉ ብጽሑናዮ። ዘይተኣደነ ውሕጅ ዘይተኣደነ ማይ መጺኡና። ከምኡ ሃሪሙ ይፈልጥን እዩ እንዳ ህዝቢ። ነዛ ኩላ ጎልጎል ውሕጅ ንውሕጅ ገይርዋ። ንጽባሒታ ተሪፍክን ኢኽን መሻርፍክን ውሰዳ ኢሎምና። መሻርፍና ኣምጺእና ሽዑ ይደንጎይን ኣብ ካፋቴራታት ወዚዖምና። ከምታ ትደልያ ዝነበርክን። እወ፣ ካፋቴራ ባዶ ሰለስተ ትበሃል በጺሓትና ሕጂ ንዓይ። ሕጂ ካብ 84 ስጋብ 85 ኣብቲ ካፋቴራ ነይረ። ሕጂ እዛ ቆልዓ ዝበልኩኺ ትውለድ ኣብኡ። እዛ ሓሙሸይቲ ትኸውን። 85 ፍረወይኒ ትውለድ። ፍረወይኒ። 2 ዓመት መሓሪ ደሃይ ዘይብሉ። ምስ ከደ ደሃይ የብሉ። ድሕሪ ተራኺብኩም ምኻድኩምሲ? እወ። ሕጂ ኣየር ትሃርመና ኣየር። ኣየር ትሃርመና እሞ ሕጂ እቲ ሰብ ካብቲ ዓዲ ክእለ ስለ ደለይዎ ዋላ ሓራሳት ይተኣለያ ካብዚ ይውፃእ ተባሂሉ ሓንቲ መስርዕ ካብ ባዶ ሰለስተ ሂምቦል ዝብልዎ ቦታ ናይ ምውፋር ናይ ኣውቲስቲ ናብኡ ንኸይድ። ናብኡ ንኸይድ። ናብ ማሕበራዊ ጉዳይ ንእንዳ ህዝቢ ደዊሉ እዚኣ ሬድዮ ገይሩ ኣበይ ኣላ ኣዝመራ ኢሉ ሓቲቱ ሂምቦል ኣላ ይብልዎ ማለት እዩ። ንሂምቦል ይመጻና መሓር ድሕሪ 2 ዓመት እዩ። ድሕሪ ደሃይ ኣጥፊእዎ ምንባሮ። ድሕሪ 2 ዓመት ካብኣ ናብኣ መጺኡ ተተሓሒዝና ዓራርብ ንኸይድ። ንዓራርብ ንኸይድ፣ ኣብ ኣዕሪፍና ከዓ ንሂምቦል ንምለስ ማለት እዩ። ንሱ ንቦትኡ ኸይድ፣ ኣነ ከዓ ኣብ ሂምቦል ይተርፍ። ማእቶትና ወዲእና እንዳ ህዝቢ ንመጽእ። ፍረወይኒ ጓሉ ሽዑ እዩ ድሪኣ ደሎ ተወሊዳ። ተወሊዳ፣ ተጠኒሳ ተወሊዳ ሽዑ እዩ ዝሪኣ ዘሎ። ሕጂ ኣብኣ ጸኒሕና ምስ ተመለስና 86 ናብዛ ባህሊ ይኣቱ ማለት እዩ። ጉጅለ ባህሊ ባና ሓርነት። ኣብኣ ንጽዋዕ፣ ኣብኣ ንኣቱ። ኣብኡ ከለና ግን እንዳ ህዝቢ ጥራሕ ክልተ እዋን መጺኡ ነይሩ እዩ መሓሪ ዕርፍቲ። ክልተ እዋን ከዓ ምስኦም ኣዕሪፈ እየ ኣነ። በጺሕክዮም ነርኪ ከይድክዮም? እወ፣ ክልተ እዋን ናብኡ ስራሕ ምስዳድ ከሊኦሞ ስደዱለይ ኢሉ ክልተ እዋን ኣብኡ ኣዕሪፈ፣ ክልተ እዋን እንዳ ህዝቢ ኣዕሪፉ። ቁሩብ እስከ ሕጂ ካብዚ ናይ በይንኺ ታሪኽ ድኾነ ናብቲ ናይ ሓባር ታሪኽ እሊ ከነብሎ ብዛዕባ ኣቦይ መሓሪ ክተዕልልና ኢኺ። ኣቦይ መሓሪ ድሕሪ ተኸቲቡ ፖሊስ ኮይኑ ምግልጋሉ ናብ ሜዳ ምስ ከደ ንዓኺ እውን ብዓቕሙ ኣጣጢሕልኪ እዩ ህይወት ከይዱ። ድሕሪ ዝነዊሕ ከልበትበት ኩሉ እውን ኣዕሊልክና ኢኺ። ኣብ ሳሕል ትራኸቡ ኣለኹም ድሕሪ 6 7 ዓመት። ከመይ ነይሩ ናይ ሽዑ ህሞት? ምክንያቱ እቶም ደቂ እውን ወዲ 5 ወርሒ ከሎ ድገደፎ ህፃን እዩ ጎቢዙ ጸኒሕዎ እሞ ንሶም እውን ኣቦኦም ኣየለልዩን እዮም ነይሮም። መጀመርታ እዋን እዮም ዝረኽብዎ ዘለዉ። ከመይ ትዝክርዮ ናይ ሽዑ ህሞት? እወ፣ ሕጂ ምስ መጸ ቆልዑ ከም ትብልዮ ዘለኺ ምቕራብ ኣብዮም እዮም ኣብቲ ገዛ ኣይፈልጥዎን እዮም። ተዋይ ሰብኣይ መጺኡ ተባሂሉ እዩ ኣብዮም ምቕራብ። ድሕሪ ክንደይ እዮም ክቐርብዎ ጀሚረ። ንሱ እውን ናይ ብሓቂ በዲለኩም እየ፣ ኣብ ጥራሕ ጎልጎል ገዲፈኩም ከይደ። ኣይ ምስ ኣደ፣ ኣይ ምስ ስድራ ናይ ኣደ፣ ኣይ ምስ ስድራ ምስ ናይ ኣቦ ኣብ ሓዲግ ገዲፈኪ ኢሉ እዩ። ናይ ብሓቂ ነብሱ እዩ ነቒፉ። ከም ሓቂ ሲ በዲለኪ እየ ኣነ። ግን እንታይ እሞ ክገብር እየ ኢሉ ዕሊሉ፣ ንሕና እውን ተዕሊልና። ብዝኾነ ጽቡቕ ህይወት ኢና ኣሕሊፍና ዋላ ሽዑ። ከመይ ጸኒሐኪ እስከ? ከምታ ኣብ ከተማ ከሎ ብኳዕናኑ ትፈልጥዮ፣ ኣብ ሜዳ ኸ ካልእ ምስሊ እዩ ሒዙ ጸኒሐኪ እሞ ከመይ ረኺብክዮ ሽዑ? ሕጂ ኣብ ሜዳ ክጸንሓኒ ከሎ ክርእዮ ከለኹ ከም ሓቂ ሰንቢደ እየ። እቲ ነብሱ ዝነበረ ኣይጸንሓንን። በሪሑ እዩ ጸኒሕኒ። ከም ክዳን፣ ከም ሰብ ክዳን ከማን ዳርጋ ኣይነበሮን። ክሪኦ ከለኹ ናይ ብሓቂ እዩ ተሰሚዕኒ። ሕጂ ኣነሲ ክብገስ ከለኹ ኣቦይ ስረን ካምቻን ኣስፊለይ ነይረ፣ ንመገዲ ክኾነካ ኢሉ። ሕጂ ዋዋይ ተወሳኺ ስረ ከዓ ክኽደን፣ ዳሕራይ ንዝኽደኖ ስረሲ፣ ስረ ከዓ ክኽደን ኢለ ኣብየዮ፣ ገዲፈያ መፅየ። ክዳን ዘይብሉ ምስ መፃኒ መሓሪ ግን ናይ ብሓቂ እየ በኽየ። ሒዘያ መፅየ እንተዝኸውን ነይረሲ ምሃብክዎ ነይረ። ምሃብክዎ ነይረ። ንዕኡስ ምኾነቶ ነይረ ኢለ ብጣዕሳ መወደል። ሕጂ ቅድሚ እንዳ 70 ምኻዱ ሓለዋ ሰውራ እዩ ነይሩ፣ ረሲዐልካ። ሓለዋ ሰውራ ነይሩ። ቦሊሳት ስለ ዝነበሩ ትኽ ኢሎም ኣብ ሓለዋ ሰውራ እዮም ዝኣትዉ። በዓል ሸዓል ተኪኤ ዝብልዎ ነይሮም፣ ሸሪፎ ዝብልዎ ነይሩ፣ ናብኣቶም ኣባላት ናቶም። ቦሊስ መፅዩ ምስ ተባህለ ንዓራርብ ዓይተዋኦም ነይሮም፣ ልኢኾምሉ። ልኢኾምሉ፣ "መርዓትካን ደቅኻን ሒዝካልና ምጻእ፣ ካይረኣኻና ከይትኸይድ" ኢሎም። ወርሕና ምስ ወዳእና ከድና። ኣንቲ መን እያ ሽማ ጓል ሓኪም ናቶም ነይራ፣ ናይቶም ሓለዋ ሰውራ። ክንዲ ገለ ዝኸውን ደዓይና እዮም ኣውዲቖምልና ምስ መጻናዮም። ሕጂ ልችላ ኣብቲ ልዕሊ ልችሲ ላምባዲና ወሊዑ፣ እቲ ኣሸዓል ዝብለካ ዘለኹ፣ እዚ ምስ ኣተና እዩ ከማን ተሰዊኡ ይመስለኒ። ላምባዲና ገይሩስ ንኽርእየኒ መጺኡ። እዋይ፣ ምሸት ምድሪ። ምሸት፣ እሞ ኸዓ ልችላ እኮ። ሕጂ ዝተኪኤ ዝብለኪ፣ ዋ፣ ስማዕ እንደ ሸዓል። ልቺ ከላስ እንታይ ኮንካ ኢኻ ላምባዲና ወሊዕኻ ትሪኣ ዘለኻ? ቦሊስሲ ስድራ የምጹለይ፣ ሰበይቲ የምጹለይ ክብለና ተኽ ኣቢሉና ስለ ዝነበረ፣ ብልቺ ዘይኮነስ ብላምባዲና ገይረ ኸዓ ክሪኣ ስለ ዝደለኹ። መን ኮነ ከምዚ ገይራ? እሞ ከመይ ረኺብካ ኢሎሞ፣ ከምታ ዝብላ ዝነበረ ሓቁ እዩ፣ ምጹለይ ክብል ጽቡቕ ረኺበያ ኢሉ ስሒቑና። ኣብኣ ሰለስተ መዓልቲ ጌርና። ሕጂ ቅሳነት ወሳኒ እዩ ክብለኪ እየ። ኣብቲ መጺዎ ዝነበረን ኣዕሪፉ ክኸይድ ከሎን ክትኮስ ደልዩ ነብሱ። ብሓንሳብ። ብሓንሳብ። እታ ናይ ቀደም ነብሱስ መጽያ። ስድርኡ ረኺቡ፣ ቆሲኑ። ደቁ ረኺቡ፣ ፈታዊ ደቁ ከዓ ከም ዝነበረ። በቃ ቆሲኑ፣ ካብኡ ይነው ነብሱ ኣይጎደለን ስጋብ መስዋእቱ ጽቡቕ። እምበር፣ ሽግለስ ዝብልዎ ቦታ ዕርፍቲ ይኸይድና፣ እንዳ 70 እዩ። እዚኣ እንታይ እያ ትበሃል ጓል ገለ ዓዲ ኸዓ ከይድና ክልተ እዋን ምስ እንዳ 70 ባዕለይ ኣዕሪፈ እየ፣ ኣብቲ እንዳ ክፍለ ሰራዊት 70። ከመይ ገይሮም እዮም ኣዕሪፎምና? ዳርጋ ሕጽኖት እያ ነይራ ዶ? ወ። ካብኡ 89 የዕሪፈ ናይ መወዳእታ ባፅዕ ከይዱ። በርሀ ወደይ ከዓ ካብ እንዳ ዒታሩ ካብቶም እንዳ ኢምዳድ ሃንደሳ እንዳ 70 ክፍለ ሰራዊት ሃንደሳ በፂሕዎ። ኣብ ሓደ ምስኡ ምስ ኣቦኡ ክጋደል ማለት። ንሱ ሃንደሳ ክፍለ ሰራዊት ኣሎ። ኣቦኡ ከዓ 710 በጠሎኒ 2 ኣሎ። ሕጂ በይ ተራኺቦም ኩሎም ኣብ ባፅዕ። ኣብ ባፅዕ ከምዛ ሎማዓንቲ ምሸት ብሓንሳእ ኣምሲና ኣዕሊልና እዩ ዝብል። ኣቦኡ በዓሉ እዩ ዘዕለኒ መሓሪ። ኣዕሊልና ይራኸቡ ከም ዝነበሩ። ድሓር ግን እቲ መስዋእቱ በዓል እቶም ኣዕሩኽቲ እዮም ዘዕልሉኻ። ከምዛ ሎም ምሸት ብሓንሳእ ኣምስዮም ንፅባሒታ መሓሪ ተሰዊኡ። ዕለት ወርሒ 2 ዕለት 11 ጥዋለት ተሰዊኡ። ናይ መወዳእታ እዋኑ ምስ ወዱ ኣብ ሓደ ኮይኑ እዩ ዝዋጋኣሉ ዝነበረ ግዜ። ሓንሳእ እዮም ነይሮም። ክቡራትን ክቡራንን ተኸታተልትና፣ ካብቲ ታሪኽ ናይ ሃገርና ወይ ከዓ ኣብ ቃልሲ ንሓርነት ዝነበረ ጉዕዞ እቲ ፍሉይን ከቢድን ዝገብሮ እዚ እዩ። ከምዚ ኣደይ ኣዝመራን ካልኦት ኩለን ሓርበኛታት ኣዴታትና ዝገበረኦ ደቀን ሒዘን እየን ጎኒ በዓል ቤተን ኮይነን ዝጋደላ ነይረን። በርሀ ኣብ ጎኒ ወላዲኡ ኮይኑ እዩ ዝጋደል ነይሩ። እዚ ታሪኽ እዚ ኣብ ኩለን ስድራ ቤታት ተመሳሳሊ እዩ። ምክንያቱ ኣብ ዝሓለፈ ከም ዘቕረብናልኩም ኣብ ናይ ኣዴና ሃና ታሪኽ እውን ጓለን ምስ በዓል ቤተን ኮይና እያ ኣብ ክፍለ ሰራዊት 61 ጎኒ ጎኒ ኮይና ተጥቅዕ ወይ ከዓ ትዋጋእ ነይራ እሞ ሕጂ እውን ብተመሳሳሊ ኣብ ናይ ኣዴና ኣዝመራ ታሪኽ እውን ወደን በርሀ ምስ ኣቦኡ ኣቦይ መሓሪ ኮይኑ ኣብ ጎኑ ኣብ ሓደ ክፍለ ሰራዊት፣ ክፍለ ሰራዊት 70 ሓዲኦም እንዳ ሃንደሳ ወዶም ማለት እዩ። በርሀ ኣብ እንዳ ሃንደሳ ኣብታ ናይ መወዳእታ ድሮ ኣብዛ ዓለም ብሂወት ዝፀንሓላ ድማ ምስ ወዱ የዕሊሉ ኣምስዩ ንፅባሒቱ ብጅግንነት ተሰዊኡ ማለት እዩ። እዚ ሓደ ካብቲ ካብ ባሕሪ ብጭልፋ ንብሎ ንሕበነሉን ንኾርዓሉን ነዛ ሃገር ድማ ማዕረ ክንደይ ደም ከም ዝፈሰሰላ ዘዘኻኽረና ክቡር ታሪኽና እዩ። ኣደይ ኣዝመራ እውን ብጣዕሚ ኢና ነመስግን። እዚ ንሕበነሉ ንኾርዓሉ ብዙሕ እውን ንመሃረሉ ታሪኽና ናባናን ናብ ክቡራት ተዓዘብትና ተመሓላልፍና ምህላውኪ ንዝተረፉ ኣባላት ስድራ ቤትኪ እውን ዕድመን ጥዕናን ይምነየልኪ። ብዝተረፈ ክንቅፅል እስከ መስዋእቲ ናይ በዓል ቤትኪ ክትሰምዒ ከለኺ ኣበይ ኢኺ ነይርኪ? ብምንታይ መገዲ ኢኺ ሰሚዕክዮ? ፅቡቕ። ንሕና ባህሊ ከነርኢ ብትግራይ ኣቢልና ንዞባ ደቡብ ዓዲ ቀይሕ ኣቲና። ሰንዓፈ ኣቢልና ንዓዲ ቀይሕ ኣቲና ማለት እዩ። ሕጂ ኣብ ዓዲ ቀይሕ ባህሊ እንዳርኣና እቶም ሰራዊት ኩሎም እቶም ክፍለ ሰራዊት ምስኡ ዝነበሩስ ኣብኡ ምሳይ ኣምስዮም እዮም። ሕጂ ድሕሪ ሳልስቲ ወዲ ሓፍተይ ሓሚሙ ቆልዓስ ንመኣለውያ ዝብሎ ዓዲ ንኸይድ ምስ ሃና ኣብ ምስ ከድና ሕጂ እንታይ ትብለኒ እታ ቆልዓ ቅድም ኣእሚነያ እየ ከም ዘሎ ንመሓሪ ኣለዎ ደብዳበ ሰይዱለይ ገለ ኢልያስ መስዋእትስ በቃ ኣብ እዝና ኣብ ክሳያ ኣእተወቶን ኣሎ ጥራሕ እያ ትብል ዘላ። ሕጂ እሞ ኣብዚ ኣለዉ እንዳ 70 ወደይ ከዓ ኣሕውዮምለ እዮም ንዕና ይረኣዮም ትብለኒ። ትማሊ ምሻይ ኣምስዮም እዮም ምሳይ ስለ ዘምሰዩ ትማሊ እንታይ እሞ ክርእየሎም እየ ኖ ንወደይ እንድዮም ኣሕውዮሞ ንዕናይ ንዕናይ ትብለኒ። ኣንታ ትነግሮም እኳ ንዕናይ ሃና ኢለ ይኸይድ። ሕጂ ሰብኣይ ሓፍተይ ከዓ ኣብኡ ኣሎ ናይ ሃንደሳ ባ ናይ ስለያ ኣብኡ ኣሎ ሓላፊ ምስኣቶም። ሕጂ ንዑ ረኺብናዮም ምስኦም ንኸይድ ብሓንሳእ ከይድና ኣብቲ ገዛ ንኣቱ ከመይ ሓዲርኩም ኢልና ኣቲና። ስዒሙኒ ሱቕ ይብል ትወዲ ድሓን ስሙ ብዘየገድስ ገጊኻኒ ዲኻ ደኣ ይብሉ። ሕጂ ኣነ እዋእ ዘን ዓዲ ብዙሕ ዘይንፈልጠን ይብለኒ። ዋ ኣነ እኮ ዝመራእሰይ ትበሉ እዩ ይብሎ። ሕጂ ዋእ ኣበይ ኣሎ ደኣ ዝነብስኺ ሓሚቂ እንዲኺ ደኣ እንታይ ኮንኪ ይብለኒ። ሕጂ ቁሪ ናይዚ ዓዲ ምኽኣል ስኢናዮ ይብሎ። ሕጂ ቅብል ኢሉ እዋ ሓቅኺ እንዲኺ ናይ መሓሪ ከዓ ካብ ስራሕኪ ክዕንቅፈኪ የብሉን ይብለኒ። ሕጂ ዋይ ከዕንቅፈኒ ይኽእልን እዩ መሊሱ እዩ ዘባራትዓኒ ይብሎ። ሕጂ ኣነ ግን ሓዊ ተኣጒድና እዩ ሃና ከም ባሓ ይደልዩ ሃንደበት እዩ ሃንደበት እዩ መፂና። ነጥበኪ ዘሎ። እኳ ኣነ እኮ ኣይፈለጥኩን ኣምሓረይቲ እኳ እያ ትማሊ ምሸት ነጊራትኒ ይብለኒ። ሕጂ እታ ኣምሓረይቲ ምሳይ ኣምስያ እያ ትድሮ ፅቡቕ ኣምሲና ኢና ዕሊልና ኢና። እዋ ሓቅኻ ንስኻ ንሱ ባፅዕ ንስኻ ከዓ ኣብዚ ኣለኻ ኣበይ እሞ ክትፈልጥ ኢኻ ይብሉ። ሕጂ ከምዛ ዝፈለጥኩ ኮይንኪ ኢኺ ቀሪበዮ እምበር ኣይፈለጥኩን። ሕጂ ከምኡ ብለኒ ሱቕ ንብል እንጌራ ቀሪቦምልና እዮም። ኣብኡ ስዋ ድዩ ገለ ነይሩ ኣይጠዓምናየንን። እዚ ሰብኣይ ሓፍተይ ብዓይኑ ክበልዖ ይደልዩ ምሳይ ኣሎ ኮፍ ኢሉ እሱ ፈልጥ እዩ ፀቢቖም ሓንሳእ እዮም ነይሮም። ሕጂ ክልተ ሓለፍቲ መፁ ብደገ ሰጋእ ይብሉ። ሕጂ ፈሊጦምን እዮም፣ ፈልጦም እያ። ሕጂ ዋ ንዑባ ሰይቲ ፖሊስ እኮ እያ ሰላም በልዋ ይብሎም። ሕጂ ደሓን ፈሊጥናያ ኣለና እንደ ኢሎም ስዕም ኣቢሎምን ይኸዱ ንሳቶም። ሕጂ ጠጠው ኣይበሉ። ሱቕ ኢልና ሱቕ ኢልና ሃና ይብላ። ሕጂ እታ ዕለት ዝተሰዋኣላን እታ ቦታን እዩ ተሪፍዎ ዝወዲ። ንሰን ካይነገረና ከሎ ንኺድ ይብላ። ሕጂ ሕራይ ኢልና ንወፅእ። ምልስ ይብል ሕጂ ኣነ። ዋ ስማዕ እንዶ ይብላ፣ ናይ ፖሊስ ዝፈለጥካዮ ነገር ኣለካ ድዩ ይብላ። ሕጂ እንታይ ክፈልጥ ደኣ ኣነ ፈለጥኩን። ዋ ካበይ ተበጊስካ ዳ ተዛሪብካ? ካበይ ተበጊስካ ተዛሪብካ ኣለኻ? ደሓን በል። ሽዑ ሕጂ መሲኡ እዩ። ጽባሕ ንግሆ ግን ኣብቲ ቤት ጽሕፈትኩም የራኽበና ኢለዮ ይኸይድ ማለት እዩ። ከይድና ኣብቲ ጎልጎል በይንና ኮይንና ብኸይ ኣቢልና ገዛና ንኸይድ ናብቶም ብጾትና። ብጾትና ይፈለጣ። ብዛይካ ኣጸደ መስፍን ካልእ ትፈልጥ የለን። ኣጸደ መስፍን ቅድመይ ፈሊጣ እያ። ሕጂ ሱቕ ንብል ንኸይድ ገዛና። ተበጊሰን ስለ ዝጸንሓና ሱቕ ኢልና ተበጊስና። ተበጊስና ናበይ ንኸይድ? እዚ እንታይ ዝበሃል ወደይ በዚ ጥቓ ኳዕቲት እያ ከማን ምርጋጽ ዝብሎ ዓዲ ንኸይድ። ባረሲዐልኪ ቅድምኡ ነቦይ ባህታ ኣኮይ ኣሎ። እዚ ሕጂ ጠዓመ ዝበልኩ ካብ ዓዲ ቀይሕ ምሳሕ ኢሉ ዕድመና ነተን ባህሊ። ሕጂ ሓደ ሓሙሽተ ሽዱሽተ ኮይንናስ ናብኡ ከይድና። ሕጂ ሓትነይ ኣብኡ ትጸንሓኒ። ዓዲ ዓሰጣሕ ከይድና ነርና ገለ መለ ገለ ኢላስ ባዕላ ዕላል ተምጽእ። ዋይ እንታይ ክትገብሩ ኮንኩም ነሰጣሕ ዳ ካብ መኣስ ትኸዱ ይብላ። ሕጂ ኣነ ከይድና ሕጂ ንሳ ምቕሳን ከሊኣኒ። ሕጂ ንደገ ንዕና ኢለ ባዕለይ ከኣ መንቃም ንዕና ኢለ ይውጻእ ንደገ። እንታይ ኮንክን ኢኹም ደቂ ሰጣሕ ከይድኩም ኢለ። እንታይ ኮንኩም ካብ መኣስ ትኸዱ ነሰጣሕ ተኣኪብኩም እንታይ ኮንኩም? ዋይ ኣቲ ጓለይ ባዕልኺ ትፈልጢ ስቕ በሊ። ዞማይ ባህታ መይቱ ትብለኒ ሕጂ። እዋ ኣንቲ እንታይ ተወሳኺ እዩ? ናይ ኣቦኺ እዩ ዝኸውን ዘሎ። እወ እቲ ዘዕበየኒ ኣቦይ ዝፈትዎ። እወ። ሕርቕ ይብል መሊሰ። በቲ ከኣ ኣለኒ ንሱ። ኣዝዩ ከቢድ እዩ። ናይቲ ልዕሊ ኣቦ ኮይኑ ዘዕበየኪ፣ ኩሉ መሰልኪ ዝገበረልኪ ክቡር ወላዲኺ፣ ብደም እኳ ተዘይኮነ፣ ልዕሊ ኣቦ ኮይኑ ዘዕበየኪ ኣቦኺ፣ ኣቦይ ባህታን፣ ናይቲ መናብርትኺ ዝበልክዮ እሞ ግን ኣብ ገድሊ ዝፈላለየኩም ኣቦይ መሓሪ ምዕራፎምሲ ጥቓ ጥቓ እዩ ነይሩ። ንስኺ እውን ሃንደበት ኢኺ ብዘይ ኣገባብ ትፈልጢ ዘለኺ። ኣዝዩ ከቢድ እዩ። ከመይ ክኢልክዮ? ሃንደበት እየ ዝፈልጦ ዘለኹ። ናይ መሓሪ ኮን ዶ ኾን ምስ ውግኣት ህሉ ኮን ዶ ኾን እዩ እምበር ደሃይ ከም ዘይብሉ ፈሊጠ እየ። ናይ ኣቦይ ግን ሕማሙ ይሰማዕኹ፣ ገለ ይሰማዕኹ እየ። ደሓን ኣሎ ኢልኪ ኢኺ። በቃ ሕጂ ኣብቲ እንዳ ኣኮይ ምስ ከድና፣ እታ ሓትነይ ኣብኡ ምስ ጸንሐትኒ፣ ንዓድኹም ከማን ከይድና ንሳንደይ ርእየያ ገለ መለ እያ ኢላኒ። ዋ፣ እንታይ ክትገብሩ ከይድኩም? ካብ መኣስ ትኸዱ? ንሶም ቀብሪ እዮም ከይዶም። እወ፣ መኸዲኺ እስኪ ንገርኒ ኢለ ምስ ተኾተኽኩዋ፣ ስቕ በሊ በጃኺ፣ ዞማይ ባህታ መይቱ ትብለኒ። ሕጂ ንሳ ሕጂ ካብኡ ናብኡስ ኣጓኒ ኣቢላታ እያ ዘላ። ንዓስ ኣይብጽሓን እዩ ዝዓይነቱ እያ። እወ፣ ሕጂ ኣነ ሓሪቐ ሽዑ። ዋዕ ኢለ ስቕ ኢልና፣ ብዝኾነ ተመሊስና ንገዛና፣ ናብ ዝበልኩ ከዓ ዓዲ ምርጋጽ ንኸይድ መሊስና። ምርጋጽ ምስ ከድና ሰይቲ ሓወቦይ፣ ሰይቲ ሓሙታ ነደይ ኣብኡ ትጸንሓና። ሰብኣይ ጓላ ክትርኢ ኢላ መጺኣ፣ ጀምሃር ነይሩ። ዋ፣ ኣንቲ ኣዝመራ፣ እንታይ ትገብሪ? ደንጒኺ እንዲኺ ደኣ። እቲ ዳስ ከማንሲ እንቋዕ ደኣ ጓለይ መጸት እምበር፣ ኣፍርስዎ እዚ ዳስ። እንቋዕ ደኣ ገጽ ጓለይ ረኣኹ እምበር። ኢለንሲ ኣበራሽ እቲ ዳስ ኣፍሪሰንኦ። ናይቲ ሓዘን ማለት እዩ። ሕጂ ግን ንስኺ ደንጒኺ። ዋ፣ ኣንቲ ኣደ ዓባይ፣ ኣነ ደኣ ከመይ ኢለ ክመጽእ? ስራሕ እንድዩ። ኣብኡ ቢልና ምስ ቀረብና እንዳ ኣሎ ክመጽእ ዝኽእል። ኢለያ ከምኣ እንዳልኩ ከለኹስ፣ እሞ ሓሚመን እንድየን ደኣ ትብለኒ ሕጂ። እወ፣ ዋ፣ ኣደይ ከኣ ሓሚማ? እወ። ኦ፣ ሽዑ በቃ ነብሰይ ምቁጽጻር ስኢነ። ስቴጅ ከኣ ክንተክል ኢና ምሸት። ስቴጅ ከኣ ኖርማል ስቴጅ ኣይኮነን፣ ሓጻውን እዩ። ከምዚ ናይ ዳስ እዩ ዝትከል። ካብኣ ክድይብ ተለኹ ምድያብ ሰን ነብሰይ ቀጥቀጥ ኢልኒ። ኣታ ኣነ ይድይብን እየ ሎም ምሸት። ኣነ ስቴጅ ኣይተክልን እየ ሕጂ ይብለን። ሽዑ ኣጸደ ተረዲእዋ ግዲ ኮይኑ፣ ንዕናይ እስኪ በዚ ብልና ንናፈስ ኢላኒ ንኸይድ። ሓላፊትና እያ። እንታይ ኮንኪ ኣለኺ ኢላኒ። እንታይ ከ ዘይከውን ኢለያ ሽዑ። እንታይ ከ ዘይከውን? ኣነ ደኣ እንታይ ከ ዘይከውን? ክሕጎስ ኢለ መጽየስ እዛ ትርእያ ዘለኺ እያ ይብላ። እሞ ከ ደኣ ትብለኒ። እንዴ፣ ሕጂ ከ ኣደይ ሓይማ። ኣደይ ሓይማ ትብለኒ ሕጂ ንሳ ከኣ ትስንብድ። እወ። እሞ ትፈልጥዮ እንተኾይንኪ ቀረባ እንተኾይኑ ዶ በዚ ቢልኪ ኺዲ ትብለኒ። ሕጂ እቲ ዓድታት ኣግራብ እዩ። እሞ ኸዓ ኣለዉ ወደ ገባ መሊኦም። በዚ ደኣ ክጠፍእ ዶ? ከጥፍኡኒ? ኣይከይድን እየ በዚ ይብላ። እሞ ሓድሽ ዓዲ ብጉነ፣ እባ ሓድሽ ዓዲ ዝበሃል ጥቓኹም ድዩ ትብለኒ ሕጂ። ኣይ ናይ ሓድሽ ዓዲ እሞ ክብለ፣ ብዙሕ እንዳ ሓድሽ ዓዲ ኣብዚ ከባቢ ዘሎ ይብላ። ሓድሽ ዓዲ ብጉነ፣ እወ ቀረባና፣ ቀረባና። በሊ ጽባሕ ንከይድ ኢና፣ ካብኣ ክትከዲ ትብለኒ። ሕራይ። ካብኣ ናብኣ ንኸይድ፣ ንዕልቶ ዝብልዎ ዓዲ ኣሎ፣ ሓወይ ኣብኣ ነይሩ፣ ተጋዳላይ ክብሮም ሓወይ። ንዕኡ ሰብ ልኢኸሉ፣ ፍታ ክሳብ ጽንሓና፣ ኣደይ ሓሚማ ኣላ፣ ምሳና ክትከይድ ኢኻ ይብሎ። ኣብኣ ጸንሓና፣ ተሰሓሒዝና ሓድሽ ዓዲ ንኸይድ። ሓድሽ ዓዲ ኸይድና፣ ዕርፍትና ጽባሕ እያ ነይራ፣ ኪዲ ረኣያ ትብለኒ። ጽገ ስዩም ዝብልዋ ምሳና ኸይዳ ሓላፊትና እያ። ክብሮም ሓወይ ንኸይድ ምሸት ሰዓት 8 ኸውን ንኣቱ። ብእዋኑ ምሸት ኢና ተበጊስና እምበር ቀረባ እዩ። ሕማቕ ጸኒሓትና፣ ንማልዮት እያ ለሊሃና እዩ ዝበሃል፣ ተዛሪባና እምበር ኣይጸንሐን ህይወት። ምስኣ ሓዲርና ንግሆ ንብገስ፣ ንሕና ምርኢት ኣለና ምሸት። ነቲ ህዝቢ ከባቢ ኩሉ ብሓንሳእ ምርኢት ከነርኢ ምርኢት ንመጽእ ማለት ኣብቲ ሓድሽ ዓዲ ትምለሱ። ምርኢት ምስ ኣርኣና ንጽባሒታ ኪዲ ሕጂ ትብለና ኣጸደ። ኪዲ ትብለኒ። መሊሰ ኸይድ፣ በይነ እየ ሽዑ ክኸይድ። ናብ ኣደይ ተመለሲ እዋ። ናብ ኣደይ ተመሊሰ፣ ኣብኡ ዝነበሩ ደቂ ሓሙታ ገለመለ ሒዞም ኣልዒሎም ንንገላ ናብቲ ዓደና፣ ዓድና ንዓይ። ናብኡ ንኸይድ። ሓኪም ተጋደልቲ ነይሮም ሓኻይም ኣብኡ። ኣብኣ ንግሆ ሰዓት 6 ኢና ኣቲና። ሕጂስ ዓደይ ይበሊ። ስድራ እዮም ኣብኡ ዘለዉ። ካብታ ሕክምና ናይ ተጋደልቲ ኣይወጻኹን ኣነ። ኣርባዕተ መዓልቲ ገይረ ኣብኣ። ካይረኣዩኒ፣ ሓደ ሰብ ካይረኣየኒ ኣብታ ዓዲ። ኣብኣ ኣትየ ምስ ሓፍተየ ሕማቕ ስለ ዝነበረት ንፍለኻ ኣይደለኹን። ኣርባዕተ መዓልቲ ገይረ፣ ኣብ ኣርባዕተ መዓልቲ ንሓይዳ ዝብሎ ዓዲ መጻ ንሳተን ሕጂ። ምርኢት ከርእያ። እወ፣ ባና ሓርነት። እወ፣ ይድውላለይ። ምጽእ ምሸት ምርኢት ኣለና ኢለናኒ። እባ ይልእኻለይ ሰብ። ሰብ ተላኢኹኒ መጺኡ፣ ከምዘይተምስ ተረዲኣኒ ኣላ ኣደይ ሕጂ፣ ደኺማ እያ። ስራሕ ከኣ በቲኣ ከኣ ተገዲደ ኣለኹ። እንታይ ደኣ ክገብር እየ? ንመሓሪ ወደኩኡ ሰበይቱ ሓሚማቶ ኣብኣ ኣለዉ፣ ኣብ ሃንስ ባሻይ። ደሓን ኪዲ ኢሎምኒ። ፈሊጥኪ ኣለኺ፣ ግን ኪዲ ስራሕ ክስርሒ። እታ ትመጽእ ክትርእያ ኢኺ ባዕልኺ ይብሉኒ፣ ይኸይድ። እታ ዓዲ ካይረኣየኒ ወጽየ፣ ሓይዳ በጺሐ። በቃ። ኣብኣ ሓይዳ በጺሐ፣ ምርኢት ኣርኢና። ሕጂ እንታይ ይብሎ ወዲ በሊስ ዝብልዎ ነይሩ። ነዞም ጀምሃር ዝሕዞም ዝወሰደና ንስሓ ድዩ ከማን? ኣብኣ ረኽቦ ወዲ በሊስ ይብሎ እየ። ሓፍተይ ከኣ ጀምሃር ኣላ ምስኡ። ንኣበባ ኣይትንገራ። ኣደይ ሓሚማ ኣላስ እንገላ ገዲፈያ መጺአ ኣለኹ። ወታደራት ክትበና ኢኻ፣ ምስ ወዳእና ንንገላ ክንከይድ ኢና። ንኣበባ ከኣ ክወስዳ እየ ይብሎ። ሕራይ ይብለኒ። ግን ኣይትንገራ ሕጂ፣ ሕራይ። ምርኢት ወዲእና ንንገላ ክንከይድ ኢና ንሓስብ ዘለና። ክዳንና ከምዚኣ ገይረ ቅይር እንዳበልኩ ከለኹስ፣ እቲ ኣብ ገዝኦም ኣትየስ መሓሪ መጺኡ ርእዩኒ ክብለኪ ዝጸናሕኩ ትቕድም ወዶም ይመጻኒ። ኣዝመራ ይብለኒ፣ ኣቤት። ንዓድና ክትከዲ ይጥዕመኪ ዶ ሕጂ? ይብለኒ ሕጂ። ዋ፣ ንንገላ ዶ? ኣቐሚጠ ኢለ እንዴ? ንንገላ ዶ? ንዓድና እምበር። ዋ፣ እታ እዛ ኣደይ ዓሪፋ ድያ? ይብሎ ሕጂ። ከምኡ ይመስለኒ ይብለኒ። ከምዚኣ ገይሩ። ዋይ፣ ኣብኡ ድኻ ዘለኻ? ሕክምና እንተትወስድዋ እኮ ኣብዚ ኩሉ ኣይምበጽሐትን። ኣቢኹም ኣቐኒኹም ምሽ ኣሚትኩማ? ኣደይ ሪኣ ተራእያ እኮ እያ። ደቂ 15 ዓመት ቀቢርናዮም መጺና እንዲና። ዋላ ሓንቲ ጸገም የለን እንዳበልኩ ከለኹ ይሰምዕኦም እዞም ብጾተይ። ከነእስሮ ኢና ብላኒ ሕጂ። ከነእስሮ ኢና ዋይ። ካይተኣስረ እሱር እዩ። ንምንታይ ክትኣስራሉ ነዚ? ኣዲኡ እኮ እያ ንዕኡ። ንዓይ ኣይኮነትን ኣደይ። ንዕኡ ኸዓ ኣዲኡ እያ። እንተ ደኣ ኣእምሮ ኣልይዎ ኮይኑ። ደሓር ነዚ ወዲ ቦሊስ ኣደይ ዓሪፈ እያ ብሎ። ኣብ ክንዲ ንንገላ ንሰጣሕ ኢና ክንከይድ ሕጂ። ሕጂ ወታደራት ሃበና፣ ንኣበባ እውን ኣይንነገራን ኢና፣ ጥራሕ ንዕናይ ክንብላ ኢና። ሕራይ። እዘን ብጾትና ፍርቀን ሕጂ ምሳይ ይኸዳ። ንሕና ኣብታ ጥቓ ገዛና ክንበጽሕ፣ ንሳ ብእንገላ ኣቢላ ኣብታ ጥቓ ብሓንሳእ ተራኺብና ከምዚኣ ጌርና። ሬሳ ሒዞም ክመጹ ማለት እዩ። ኣየር ንግሆ ይብትብታኻ እየን ከም ሓቂ ተደሊኺ። ሕጂ መይታ ድያ ኢለዮም፣ እወ። በል ሰዓት 6 ንቕበራ። ኣየር ካይመጸ ከለዋ። ሕጂ ወዮ ረኣያ ኢለ ኸዓ ኣብዩኒ እዩ። እንገላ ኸዓ መጺኡ ነይሩ እዩ፣ እቲ ከይዓረፈት ከላ። ሕጂ ኣይትቐብራን ኢና፣ ፋዱስ ኢና ንቐብራ እብለኒ። ዋ፣ እንታይ ወይ ተኾይና ዳ ፋዱስ ትቐብራ? ኣዴኻ ድያ? ኣደይ ኣይኮነትን ኢልካ እንዲኻ ሕክምና ምውሳድ ኣቢኻ ቀኒኻ። እንተ ትወስድዋ እኮ እቶም ተጋደልቲ በይ ነርኩም፣ ምስ ደኸመት መፅያ እኮ ኢሎምን እየ። ዘይትወስድዋ ዳ ሽዑ? ሰብ ስኢና ዶ ኣይኮነትን እያ ሜታ? ይብሎ። ኖ፣ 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 ኖ ኢልኒ። ብዝኾነ ኣየር ኣይመፃናን፣ ፋዱስ ትቕበር ማለት እዩ። ፋዱስ ቀቢርና ሓድሽ ዓዲ ኢና ንምለስ ንሕና። ምርኢት ከነርኢ ኢና። እወ፣ ምርኢት ኢና ከነርኢ ሽዑ። እዞም ኮማንዶ ኣይረኣዩን እዮም ነይሮም ሽዑ። ምስ ህዝቢ ይርእዩን እዮም፣ ንሶም ከዓ ኣይረኣዩን እዮም። ባህሊ ክተርእዩ ምስ ተባህሉ ንሕና በይንና ኢና ንርኢ፣ ምስ ሓፋሽ ኣይንረአን ኢና ስለ ዝበሉና፣ ዓደበነ ዝበሃል ዓዲ እዮም ነይሮም። ካብኣ ንሶም መፂኦም እሞ ክንሰርዓልኪ ዶ ብምርኢትክስ ዋላ እንታይ ኢኺ ይብላኒ ሕጂ። ዋዕ፣ እዛይ ከም ህዝቦም እዮም መይቶም። ስርዖ ደሓን ኢለ። ምኽንያቱ ካይረኣኻ ሓያል እዩ። ምርኢትና ከዓ ኮማንዶ ክነርኢ ሓዲርና። ኣደይ ቀቢርናስ ምርኢት ኣርኢና ሓዲርና። ኣብ ሓንቲ መዓልቲ እያ እዚኣ? እዚኣ ኣብ ሓንቲ መዓልቲ ቀቢርናያ፣ ምሸት ምርኢት ኣርኢና። ማሚና ክትክምቶ ኣዝዩ እዩ ከቢድ፣ ኣዝዩ ከቢድ እዩ። ምኽንያቱ እዚ እውን ተወሳኺ ናይቲ ክንብሎ ዝፀናሕና እዩ። ናይ በዓል እንዳኽን ሓሊፉስ ኣቦኽን ዓሪፉስ ሕጂ ኸ ኣዴኺ ወላዲትኪ እሞ ጉዳይ ሃገር ኮይኑ ከዓ ምርኢት ክተርፍ የብሉን። እምበር ወላዲየ ኣቦይ 87 እዩ መይቱ። እቲ ወላዲየ ማዕረ። ብግቡእ ከዓ ሓፍተይ መፅያ ስለ ዝነበረት ካብ ዓዲ ብግቡእ ነጊርሃኒ ንዋይ ኣቦይሲ ሓሚሙ መይቱ ኢለስ ተነጊረ ስለ ዝነበርኩስ ደሓን እየ ንዕኡ ክስታይ ኣይገበርክዎ። እዚኣቶም ግን ናይ በዓል ኣቦይ ባንካ፣ ናይ በዓል ሰለስተ እዮም። ከቢድ እዩ ግን ንኣምላኽ ከዓ ነመስግኖ። እቶም ደቅና እውን ኣብቲ ድፋዕ እዮም ኣትዮም ነይሮም። ሰሎሞን ድፋዕ እዩ ነይሩ፣ በርሀ ብድፋዕ እዩ ነይሩ። እዚ ኩሉ መስገደል ተሳጊሮም እዮም ወፂኦም። ተመስገን ከዓ ንብሎ ንኣምላኽ። መቕሊ ከዓ ሂቡና። በር ካብ ደቁ ንሱ ንእስ እንዲ ከም ሓቂ ተሊኺ ግን ኣምላኽ ተሂቡካ ከዓ ጥዑም እዩ። ኣምላኽ ተጥዕዩ መቕሊ እንተሂቡካ መቕሊ ሃበኒ ኢኻ ትብል እምበር ወዲ መን መኽስዋ ኢዳ ናይ እንዳ መን መስዋእቲ እሞ ኢኻ ናፅነት ከተምፅእ ደኣ። ሃገር ከዓ ኩሉ እያ ትወስድ፣ ዕድመ ትወስድ፣ ደም ትወስድ፣ ንእስነት ትወስድ። ከቢድ እዩ፣ ከቢድ ኢና ሓሊፍና። ኢና እሞ ድሕሪ እዚ ኩሉ መስዋእትን ምርኢትን ሓዘንን ሃገራውነትን ኩሉ ዝተሓዋወሰ ዘለዎ ህይወት ናበይ ኢኽን ኣቢልክን ካብ ሓድሽ ዓዲ? እዎ፣ ሕጂ ካብ ሓዲዳ ንዓዲ ቀይሕ ኢና ተመሊስና። ንዓዲ ቀይሕ ምስ ተመለስና ብሓዳስ፣ ሩባ ሓዳስ ኣቢልና ንባፅዕ ወሪድና። በዓል ንፈሮ ኣስታዲ ገለመለ ዝበሃል ቦታ ኣሎ ብኡ ባፅዕ ኣርኢና። ሓያል ኢና ወርሕታት ጌርና ኣብኡ። ሕጂ ንዓድና ክንምለስ ኢና ትብለና ኣፀደ። በላ ኣፀደ ይብላ ሕጂ ኣነ። ንዓድና ምን ንምለስ ኣለና? ንሳሕል ዲና ንኸይድ ዘለና? እወ። ደቀይ ክርኢ እየ ይብላ ሕጂ። ሓደ እቲ ሰሎሞን ሕጂ እንታይ ነይሩ? ምልክት ናይ ውድብ እዩ ነይሩ። ዓዲ ቀይሕ ክፀንሓኒ እንዳተፀበኹ ባፅዕ ወሪዱ ፀኒሕኒ። ባፅዕ ክፀንሓኒ እንዳበልኩ ከለኹ ከቲቱ እዩ ፀኒሕኒ ሽዑ። ንባፅዕ ከይደ ምስ ሓተትክዎም ካብ ዓዲ ቀይሕ ንባፅዕ ወሪዱ እዮም ኢሎምኒ። ካብ ባፅዕ ከይደ እንዳ ምልክት ምስ ሓተትክዎም ከዓ ከቲቱ ኢሎምኒ ሽዑ። ኣበይ ኣሎ ደኣ እንተበልክዎም ሕጂ እዚ እንታይ እያ ክትበሃል ጓል እታ ዓዲ ጥቓ ኣፍዓበት እያ። እያ እታ ዓዲ እምበር ኣብኣ መዓልሞ ነይራ፣ ኣብኣ ኣሎ ኢሎምኒ ኣለዉ። በላ ኣፀደ ኢለ እያ። ኣፀደ ሕጂ ኣነ ደቀይ ካይረኣኹ ኣይከይድን እየ ይብላ ሕጂ። ኩሉ ፈሊጣቶን ሰሚዓቶን ስለ ዘላ ሕራይ ትብለኒ። ግን እታ ቆልዓ ኸ? ደቂ 4 ዓመት ኮይነን ቋልዑስ ተሪፈን ኣለዋ ኣብኡ። ደቂ 4 ተኮይነን ኣይዘራን እየን ምሳና፣ ኣይጎሽን እየን። በዓል ፍረወይኒ ማለት እዩ፣ ፍረወይኒ ጓልኪ። እወ። እታ ቆልዓ ኸ? ንሕና ኩልና ምስ ኣተናስ እንታይ ክስምዓ እዩ እታ ቆልዓ? ባዕላ ትፈልጥ። ኣይስምዓን ኢኻ፣ ቆልዓ እንድያ። ግን ኣብዛ ቦርሳ ኣለዋ ክዳንን ጫማን ሃብያ። ኣነ ግን ደቀይ ክርኢ እየ ይብላ። ኣበይ ኣለዉ ትብለኒ። በርሀ ግንባር ከረን ኣሎ ኢለያ። እወ፣ ሰሎሞን ከዓ ሕፂት ኣሎ ኢለያ፣ ዕለም ኣሎ ኢሎምኒ እዮም ኢለያ። ኪዲ በሊ ሕራይ ኢላኒ። ካብ ባፅዕ ነፍዓበት መፅየ። ካብ ኣፍዓበት ሕፂት ቀረባ እያ ካብኣ። ሕፂት ከይደ ንሰሎሞን ይረኽቦ ማለት እዩ። ሰሎሞን ሕጂ መስዋእቲ ብኡ ሰሚዑ እዩ። ሕጂ እንታይ ይብለኒ? ናይ ኣቦይ ደኣ ድሃይ ደለኪ ገለመለ ኢሉ ሓተኒ ባዕሉ። እዋ። ከጣልል ኢሉ ከምዛ ዘይፈለጠ። ኣለዎ ከምዚ ኢሉ እንዲ ደብዳበ ሰይድለይ ገለመለ ይብሎ እሞ ክምስ ኢሉ ሱቕ ይብል። ሕጂ ሱቕ ኢልና ኣነ ከዓ ሱቕ ይብል። ኣብ ናይ ካልእ ዕላል ንኣቲና ሱቕ ኢልና ንመጽእ። ምሸት ተመሊሰ ነፍዓበት ንግንባር ከረን ከይደ። ካብ ኣፍዓበት ከዓ ንከረን። ግንባር ከረን ከይደ ደው ኢሎም ፀዊዖም ነቶም ናይ ሃንደሳ ጋሻ ተቐበሉ ኢሎሞም እቶም ኣውቲስቲ። ወደይን ካልኣይን መፂኦምኒ ኣይፈለጡን ናይ መን ጋሻ ኢሎም እዮም መፂኦም። ወደይ ርኤ ምስ ወደይ ቀንየ። በርሀ እዩ ዝኸውን ዘሎ። እዚ ነፍዓበት መፅየ። ብድሕሪአን ሰሙን ዳርጋ ፀኒሐ እየ ነታ ቆልዓ ዝረኽባ ዘለኹ ንሳሕል ተመሊሰ። ሰብዓ ጠጣን ደሓን ፀኒሓ ኣይኮነትን። ኣብቲ ሽዑ እዋን ዝተወለዱ ቆልዑ ከዓ ደቂ ሓባር እዮም ነይሮም። ደቂ ሓባር እዮም ኣይፈልጥዋን እዮም። ክንዲ ገለ ትኸውን እያ ፀኒሓትኒ። ኩሉ እዩ ዘዕብዮም። በቃ ፅቡቕ ፀኒሓትኒ ብኸምኣ መፂና። ሕጂ ምስ መፃና ኣብኡ ምስ ኣተና ነቶም ማሕራ ጉዳይ ይኸዶ። ክዕርፍ ክመፅእ ከሎ ምስኦም እዩ ዘሕልፎ እቲ ዕላሉ። ሕጂ የማነ ይብሎ ይሄ ኣነ ከምዚ ሰሚዐ ሕጂ ንገረኒ ይብሎ። ይስንብድ ሕጂ እሱ ኣይመፆን ሽዑ። እንታይ ይዛረብ ኣለኺ ይብለኒ። ከምዚኣ ሰሚዐ። ኣበይ ሰሚዕኺ? ዓዲ ቀይሕ። ዋይ ማንዓይ ኣይመፃንን ይብለኒ። ኣይመፃካን ወድሓን ሕራይ ይብሎ። ሱቕ ይብል። ተበገሳ ይበሃል። ሕጂ ናፅነት ኮይኑስ 1 መስከረም ባህሊ ክተርእያ ነስመራ ክትከዳ ተባሂሉ። ሕጂ ይኸዶ። ኣንታ የማነ ሕጂ ኸ እንታይ ክደግም? ሕጂ ኸ መን ክነግረኒ ብደቂ ኣብ ኣስመራ? በጃ ኸባ ንገረኒ ይብሎ። ኪዲ ሽዑ መፂኡ እዩ ፈሊጥዎ እዩ መፂእዎ ኣሎ። ደሓን ኪዲ ኪዲ ደሓን ኪዲ እንደ ዝብለክ ዘለኹ ብለኒ። ሕራይ ኢለ ከዓ መፂና ባህሊ ርኢና 1 መስከረምስ እንደገና 6 ወርሒ ዝኸባቢ ዞባ ደቡብ ብምሉኡ ዜርና ክነርኢ ንመፅእ። ዜርናስ መፂና። ምስ መፃና ሕጂ እዚ መንግስቲ ነቶም በቲ ምሶራ ትሕቲ ዕድመ ዝነበሩ ናብ ኣዴታቶም ዝሃቦም ሽዑ መምሃሪኦም ንጥራዞም ኢሉ 150 ደሞዝ ገይሩሎም ነዞም ደቂ ስዋኣት። ሕጂ ክልተ ነይረን ኣንስቲ ስዋኣት ኣብ ሳሕል ዝተነግራ ማለት እዩ። ንሰን ይፅዋዓ ይኸዳ። ምስ ከዳ ፈለማ ስምኦን ይፅዋዕ ዝወዲ። ሕጂ ኩለን ኣይፈለጣን መስዋእቲ ናይ መሓሪ። ስምኦን መሓሪ ኢሉ እዮም ዝፅዋዓ። ይስንብዳ። ዋ እንታይ ትዛረብ ኣለኻ? እዛ ሰብ እዚ ኣይተነግረትን ይብልኦ። ሕጂ ዜና መስዋእቲ ናይ በዓል ቤትኪ ከይፈለጥክስ ወድኺ ወዲ ስዉእ ዝበሃል። እወ ካይተነገርና እምበር ሰሚዕና እንዲና ኣብ ዓዲ ቀይሕ ግቡኡ ግን ኣይተነገርና። እዛ ሰብ እዚኣስ ኣይሰምዐትን። ዋላ እቲ ኖርማል ሰሚዐ እየ መፅየ ዘለኹ እኮ ንሰን ኣይፈለጣን። ወላ እሱ ይነገርክየንን እዋ። ኣይነገርና። እዛ ሰብ እዚኣስ ኣይፈለጠትን መስዋእቲ። ዋ እሞ ንህልክን መስዋእቲ መፅኡ እሞ እዚ ቆልዓ እዚ ከዓ ክነትርፎ ኣይንኽእልን ኢና። እሞ ንሕና ደኣ ከመይ ጌርና ክንነግራ? ንገርኣ። ኣርባዕተ ስእሊ ናታ ኣርባዕተ ስእሊ ናቱ ሒዛ ትምፃእ። ዋ እሞ እዚ ደኣ ከመይ ጌርና ክንነግራ ንሕና? ኣይንነግራን ኢና ኢለን መፅአን ነተን ስድራና ነገርአን ነተን ናህና። ይስንብዳ ኩለን። ሃና ሰሚዓ ኣላ ምሳይ ተነጊራ እያ። ኣከብዳ እያ ገይራቶ እምበር። እሞ ሕጂ ዳ እንታይ ይኹን? ሕጂ ጓል ስዩም ክትርኢ እያ ክትመፅእ እያ። ጓል ስዩም ሕጂ እዋ እሞ ኣዝመራ ኣይሰምዐትን ኢልናስ ነዚ ቆልዓ ሰልዱ ከነትርፈሉ ባዕለይ ክወስዳ እየ ትብል። ሕጂ ሃና ዋ መንጋር ዶ ሰሚዓ እኮ እያ ዘይተነግረት ኮይና እምበር ዓዲ ቀይሕ እኮ ነጊሮምና እዮም ትብሎም። ሕጂ በቃ እሞ ክወስዳ እያ ኣነ። መሓራ ጉዳይ ይፅውዑ ከለዉ ትብለኒ ወይለይ ሕጂስ ክነግሩና እምበኣር ደልዮም ይብላ። ሕጂ ከይድና ሰንቢዶ ከማን ዋይ ስኺ ዲኺ ይብለኒ። ዋ ኣነ ዋ ኢሉ እሞ እዚ ቆልዓ ምስ ደቂ ስዋኣት ተፀዊዑ እዩ። ከነትርፎ ኣይደለናን። ኩሉ ነገርኪ ነጊረናን እየን ግን ከነትርፎ ኣይንደልን ኢና። ሕጂ እቲ ግቡእ ምንጋር ንህለ ቀሪቡ ከም ህዝቢ ክትሰምዒ ኢኺ። ሕጂ ግን ነዚ ቆልዓ ስእልኽን ስእሉን ሸሞንተ ስእሊ ምፅልና ኢኺ ይብለኒ። እቲ ግቡኡ ከይተርፎ። እቲ ግቡኡ ክነገረሉ ኢና ነዚ ቆልዓ ኢልና ኣፅቂጥና መፂና ኣብ ገዛና በኺና በኺና ኣፅቂጥና ስእልና ሒዝናሎም ከይድና። ቆልዓና ከዓ ብኸምዚኣ ሰልዱ ተቐቢሉ ንብለኪ። ብዙሕ ታሪክ እዩ ዘሎ። ብዙሕ ታሪክ እዩ። ኣዝዩ ይገርም እዩ። ብዙሕ ታሪክ እዩ ዘሎ። ኣብ ዝሓለፈ እውን ቁሩብ ክንትንክፎ ፈቲና ነርና ኣብቲ ብምኽንያት በዓል 8 መጋቢት ምስ ኩለን ኣባላትኪ ዝገበርክዮ። ኣዝዩ ዘደንቕ ታሪኽ እዩ። ክቡራትን ክቡራንን ተኸታተልትና፣ እዚ መደብ ትከታተልዎ እንድሕር ኣሊኹም፣ ክብርቲ ኣዴና ሓርበኛ ስነ ጥበበኛ ወይዘሮ ኣዝመራ ተስፋይ ኣብ ቃልሲ ንሓርነት ዘሕለፈቶ ኣዝዩ ጽንኩር ዝኾነ ታሪኽ ህይወታ እያ ክትዕለና ጸኒሓ። እዚ ዛንታኣ ነዚ ክትዕዘብዎ ዝጸናሕኩም እዩ ዝመስል። ዝተረፈ ሕቶታትን ዝተረፈ መደምደሚ ዛንታታትን ስለ ዘለና ግን ድሕሪ እዛ ሓጻር መሰጋገሪት ክንምለሰኩም ኢና። መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ ዘሎ ውፅኢት ክለኣሉ። ክቡራትን ክቡራንን ተኸታተልትና፣ ምሳና ኣብ ዛንታ ክትጓዓዙ ጸኒሕኩም ክትኮኑ ተስፋ እንዳገበርና፣ ናይ ኣደይ ኣዝመራ ዛንታ ኣብ ምዝዛሙ ገጹ እዩ። ዛንተን እኳ ዘይዛዘም እንተኾነ፣ እቲ ኣብ ግዜ ገድሊ ወይ ከዓ ኣብ ግዜ ቃልሲ ዝነበረ ታሪኸን ግን ነዚ ክንሰምዖ ዝጸናሕና እዩ ዝመስል። ኣደይ ኣዝመራ፣ ኣብ እዋን ምምጻእ ናጽነት ኢና ዘለና እሞ፣ ናጽነት ክትመጽእ ከላ ኣበይ ኢኽን ነይርክን? ናይ ነዊሕ ዓመታት ዝተቓለስክናሉ፣ ንስኽን ደቅኽን ስድራ ቤትክን ሙሉእ ዝተቓለስክናሉ፣ ጻማኽን ዝረኣኽናሉ መዓልቲ እዩ እሞ ነይሩ። ኣበይ ኮንክን ኢኽን ተበሲርክኖ? እወ፣ ካብ ዓራርብ ዕንጨይቲ ሰውራ ዝበሃል ኣሎ። ዕንጨይቲ ክትኣሪ ትኸይድ ኢኻ። ሕጂ ነቲ ዕንጨይቲ ቅድም ኢኻ ኣጽኒዕካዮ ትጸንሕ፣ እቲ ዕንጨይቲ ቦታ ዘለዎ። ሕጂ ኣነን ሂማን ሰይቲ ወልድሽን ንናቕፋ ከይድና ዕንጨይቲ ክንርኢ ማለት እዩ። ቦታ ዕንጨይቲ ዘለዎ እሞ ደሓር መፅየን ንሳተን ከዓ ምሳና ክኣርያ እተን ብፆትና። ሕጂ ብኡ ምስ ከድና፣ ሕጂ ካብ ዓራርብ ዕንጨይቲ ረኣያ ኢለናና ንናቕፋ ኢና ከድና። ናቕፋ ምስ ከድና ሕጂ ናብ ኣዜብ፣ ናብታ ሳባ ጓል ሓኪም፣ ናብ ጓል ሓኪም ኣቲና። ጓል ኣደይ ግደ፣ ጓል ኣደ ምሳና ባህሊ ዝነበረት እያ ኣዴና ከዓ ኣደይ ግደ። እንጂ ኮፍ በላ ኣብዚኣ ባዕለይ ዕንጨይቲ ኣጽንዑለን ኢለ ባዕለይ ክርእየልክን እየ። ኮፍ በላ እስኽን ኣዕርፋ ትብለና። ሕራይ ኢልናዮም። ክንመጽእ ከለና ኣብቲ ዓራርብ ባረ ሲዕልኪ ቱታ ተኸዲኖም እዞም ተጋደልቲ ሲ በቃ ዕልልልልል ይብሉ። እንታይ ደኣ ኮይኖም እዞም ተጋደልቲ እንዳበልና ኢና ከድና። ሕጂ ናቕፋ ምስ ኣተና ሓዲርና ውዒልና፣ መስፉን ሰብኣይ ብጸይትና እዮም፣ ሳሳ ተሰዊኦም እኳ ክልቲኦም። ረድዮ ገብር ናብ ሳባ፣ ናብ ኣዜብ፣ ናብ ሳባ ሓቀይ። ናጽነት ኮይኑ ዕንጨይቲ ምእራይ ይትረፈን ስደድየን ኢኺ ይብላ። ዋ፣ እንታይ እሞ ክብለኪ እየ? ክትነግረና ከላስ ደንጺና እዩ። እንታይ ይዛረብ ኣለኺ? ናጽነት ኮይኑ። በቃ። በቃ። ከማ ገይራ፣ እዋ። እሞ ኸዳ ኪዳ ንዓራርብ ክትኣትዋ ኢኽን ነስመራኽን ኢላሃና ማንኪና ኣስቂላ ንዓራርብ እንተኣተና ሆ ክብል ጸኒሕና ሰብ። ከመይ ነይሩ እቲ ህሞት እስከ ከመይ ትዝክርዮ? ኣይክእልን እየ ንዑስ። ሰብ ተሓዋዊሱ እዩ ብሆ ዕልልታ ብጓይላ። ሕጂ ኣብቲ እዋን ምልስ ኢልካ ዝኾነ ዝሓተትካዮ ሰብ ተጸሊልና ጥራይ ድበል ስምዒታቱ መግለጺ ኩሉ የርኢ። ዘይዓበደ ከማን እግዚኣብሔር ይግበረሉ ሰብ። ናይ ብሓቂ ተሓጒስና። ደሓር ጉንበት ናጽነት ዝኾነት ንመስከረም ከኣ ባህሊ ከነርኢ 1 መስከረም ኣቲና ንሕና። ኣይ ናጽነት ምስ መጸት ቀልጢፍክን ነስመራ ኣተኽነን? ኣተናን። ኩነታት ደቅኽን ከ ደኣ እሞ? እዞም ኩሎም ተጋደልቲ ደቅኽን እዞም ኩሎም ተጋደልቲ ደኣ እሞ ተጋደልቲ ኮይኖም እዮም። ኣትዮም እዮም። ዋ፣ እዋ ኣትዮም እዮም። ንስኽን ኢኽን ተሪፍክን? ንሕና ኢና ተሪፍና። ኣተውን ከኣ ኣብ በረኻ በረኻ ኣብቲ ናይ ሃድኦምስ ኣብ በቦትኦም እዮም ዘለዉ እኮ። ሕጂ ንሕና ኣቲና በረ ሽዑ ሃንደሳ በዓል ከረን ፈንጂ ወፅእ ነይሩ። ንኸረን እዮም መፂኦም ሃንደሳ። ከረን እዩ ነይሩ ሽዑ እቲ ወዲ። ሶሎሞን በዚ ግንባር ናይ ደቂ ኣምሓረ ድዩ ገለ እዩ ነይሩ። ደሓር ኢና፣ ደሓር ኣብ ኮማንዶ ተሳሒቡ ንኮማንዶ ኮይኑ። ንሕና ኸዓ ምስ ኣተና ኸዓ ወርሕን ክልተ ቀነን ዲና ገለ ብቃኘው ጌርና እንዳ ኣብርሃ ባህታ ቋልዑትና ገዲፍና፣ እዚ እንዳ ኣብርሃ ባህታ እንዳ ዓይነ ስውራን ቋልዑ ገዲፍና 6 ወርሒ ነዛ ዞባ ደቡብ ስጋብ ቆሓይ እኒአው ኩሉ ባህሊ ከነርኢ ከይድና። ምርኢት እያ። በዓል ፍረወይኒ ሕጂ ገዲፍክየን ዘለኺ ኣብ ኣብርሃ ባህታን ደቂ ካልኦት? ዋላ ስምኦን ሕጂ ካብ በትን ሶራ ስለ ዝመፀ ዓወት ንናቕፋ ተመሊሱ እንዳ ኪነት። ስምኦን ግን ንእሽቶ እዩ፣ ትሕቲ ዕድመ ንእሽቶ እዩ ከዓ ምስ ኣዴታቶም ይኹን ኢሎም ገዲፎምና እዮም፣ ሂቦምና እዮም። ሕጂ ስምኦን ከዓ ኣሎ ምስ ፍረወይኒ ተሪፉ። ሕጂ ዜርና ዜርና ድሕሪ 6 ወርሒ ከዓ መፂና። ኣብኣ ንነብር ንነብር ነርና። ሕጂ እዚ ሰምበል እዚ ተዋሂብናዮ ዘለና ገዛ ንሱ ሓሓደ ገዛ ከዓ ሂቦምና ኣብኣ ኣቲና። እዚ ይመስል። ብኸምኡ ከዓ ፋብሪካ ኣቲና ነርና ንሰርሕ፣ ስራሕ ጀሚርና ነርና። ንሰርሕ ንሰርሕ ነርና። ደሓር ግን ደቅና እኽል ምስ በሉ ከዓ ገዲፍናዮ ፋብሪካ። ኣብዚ ኣለና ሕጂ መስገን ኣምላኽ። ደቅና ከዓ ኣብልዑና ኣሊና ኣለዉ። መንግስትና ከዓ ኣልየልና ኣሎ፣ ደሞዝ ኣለና። ገዛና ሂቡና፣ ደሞዝና ከዓ ኣለና። ኣዝዩ ዘደንቕ ዛንታ እዩ ክትፀውዩና ፀኒሕኩሞ። ብኣዝዩ ደስ ደብል ኣፈፃፅማ እዩ ከዓ ተፈፂሙ። ምክንያቱ ክትከስር መስዋእቲ ዘሎ እዩ፣ ግን ብኩሉ ተተደቢስካዮ ድሓር ከዓ ኣይከሰርናን ኢኻ ትብል እሞ፣ እስከ እዞም ብንእስነቶም ዝተላለናዮም ደቅኸን ካብ ዝዓበየ ጀሚርና፣ ሰለሙን፣ በርሀ፣ ዓወት፣ ስምኦን ኢልና፣ ብድሕሪኡ እውን ስዒባ ተወልደት ፍረወይኒ ኢልና እሞ፣ ድሕሪ ናፅነት ናበዮም ኣቢሎም? ኣብዚ እዋን እዚ ኸ ኣበይ ኣበይ ኣለዉ? እዋ፣ ድሕሪ ናፅነት ገለ እቶም ክልተ ስምኦን ዓወትን ተማሂሮም ብዲግሪ ተመሪቖም እዮም። ፍረወይኒ እውን ተግባር ኢድ ተማሂራ ብዲፕሎማ ተመሪቓ እያ። ዳርጋ ሰብ ሓዳር ከዓ ኮይኖም እዮም። ፈርዮም ዶ? ሰሎሙንን ከምኡ በርሀ ከዓ ኣለዉ ምሳይ። ዕድመን ጥዕናን ይሃበልኪ። ገይሮም እዮም፣ ወሊዶም እዮም፣ ተመስገን። ደቂ ደቀይ ርእየ እየ፣ ተመስገን እየ ዝብሎ ንኣምላኽ። ተመስገን፣ ተመስገን። እሞ ኣደይ ኣዝመራ፣ ካብቲ ክቡር ወርቃዊ ግዜኺ ወፊኺ፣ ታሪኽክን ታሪኽ ኩለን ሓርበኛታት ኤርትራውያን ኣዴታት ወኪልኪ ኣብዚ ምሳና ብምውዓልኪ ኣዚና ኢና ነመስግን። ንንውሕ ዝበለ እዋን ኢና ሒዝናኪ። ታሪኽና እኳ ብፍላይ እዚ ሃብታም ታሪኽኪ ብሓንቲ መደብ ዝውዳእ ኣይኮነን። ምስቲ ዘለና ግዜ ክነተኣኻኽሎ ስለ ዘለና ግን ካብቲ ብዙሕ ውሑድ ገለ ኣመሓላሊፍና ክንከውን ተስፋ ይገብር። ቅድሚ መደብና ምዝዛምና፣ ናይ ምስጋና ወይ ናይ የውሃና ዕድል ክበኪ። ወዘም ደቀይ፣ ንስኻትኩም ንኸምዚ ንምፅዋዕኹም የቐንየለይ፣ ዓፅምኹም ትኽበር። ከምዚ ኢልኩሞ ዘለኹም ከዓኒ ኣብ ዓዲ ዘሎ ይኹን ኣብ ደገ ዘሎ ይኹን ኩሎም ዋላ ደቅና ይኹን ኩሎም ሓበራ ህዝቢ ኤርትራ፣ ምክልኻል፣ ሓይልታት ምክልኻል፣ ንኹሉ ህዝቢ ኤርትራ የውሃና። ርሑስ ኣውደ ዓመት ይግበረልና። ንዓመት ኣብዚ እዋን ብሰላም ብረሃዋ ከዓ የፅንሓና። የቐንየልና፣ የቐንየልና። እዞም ደቀይ ብርኻት ዘርኢ የቐንየልና እየ ዝብለኩም። ዓፅምኹም ትኽበር፣ ወፊርኩም እተዉ። ኣሜን። ክቡራትን ክቡራንን ተኸታተልትና፣ እዚ ኣብ ህድሞና ነባሪት ምስ ክብርቲ ኣዴና ወይዘሮ ኣዝመራ ተስፋይ ከነካይዶ ዝወዓልና ዕላል ወይ መደብ ነዚ ዝመስል እዩ ነይሩ። ተማሂርኩም፣ ተዘናጊዕኩም፣ ተመሲጥኩም ክትኮኑ ተስፋ እንዳገበርና ናይ ሎሚ መደብና ኣብዚ ወዲእና ኣለና። እዚ ተኸዲነዮ ዘለኹ ኣልባሳት ገሪመ ክውዕል ዝገበረትኒ ኣብ ዱባይ ትርከብ ሮዛ ቤላ ሽፎን እያ። ከምዚ ዓይነት ክዳን ምስ ትደልዩ እዝን ካልእ ዝተፈላለየ ዓይነት ክዳውንትን ትቕርብ እያ እሞ በቲ ኣብ ታሕቲ ንገድፈልኩም ኣድራሻ ረኺብኩም ክትውከስዋ ትኽእሉ ኢኹም። ዝተረፈ ንሎሚ ዝበልናዮ መደብ ኣብዚ ወዲእና ኣለና። ኣብ ዝመጽእ ብኻልእ ክሳብ ንራኸብ፣ ክሳብ ሽዑ ሰሰናዩ። መገረምቲ ኸመይ ኢኽን ትኸላሉ?